ኢና ነመስግኖ። ኩሉ ደሓን ኢላ፣ እግዚኣብሔር ይመስገን። ኩሉ ደሓን እዩ እስከ በሉ፣ ሃሌሉያ። ነገራትና ኣይሓዘና፣ ሃሌሉያ። ንኸዶ ኩነታት ኣይሓዘና፣ ሃሌሉያ። ኩሉ ደሓን እዩ፣ ሃሌሉያ። ሃሌሉያ፣ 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 ሃሌሉያ። ኩሉ ደሓን እዩ፣ ሃሌሉያ፣ ሃሌሉያ። ዝሞተ ነገርና ሎሚ ትንፋስ ክሰኹዓሉ እዩ እግዚኣብሔር፣ ሃሌሉያ፣ ሃሌሉያ። ንዝኣመነ እዩ ዝኾነሉ፣ እስከ ከምኡ በሉ። ዝሞተ ነገረይ ሎሚ እግዚኣብሔር ትንፋስ ክሰኹዓሉ እዩ፣ ሃሌሉያ። ትምሉእ ለይቲ ዘብከየኒ፣ ሃሌሉያ። ደሊና ክንስእኖ ኢና፣ እግዚኣብሔር ይመስገን። ደልየ ክስእኖ እየ እስኪ በልዎ፣ ሃሌሉያ። ሃሌሉያ፣ ሃሌሉያ። ቅድሚ ናብ ምስጋና ምኻድና እስኪ ግዲ ዝኾነ ክብደት ኣሎ ክንጽሊ ኢና፣ እግዚኣብሔር ይመስገን። ክንገንሖ ኢና፣ እግዚኣብሔር ይመስገን። ሃሌሉያ። ምስጋና ናይ እግዚኣብሔር ዘይፈቱ ክፉእ ጸላኢ፣ ሃሌሉያ። ምስጋናና ዝዓግት ዘበለ ኩሉ ብሽም የሱስ ክርስቶስ፣ ብሽም የሱስ ክርስቶስ ልቐቕ ካብ ህዝቢ ኣምላኽ በኢየሱስ ክርስቶስ፣ በኢየሱስ ክርስቶስ ስም፣ በኢየሱስ ክርስቶስ ስም ንነቕለካ ኣለና ብሽም የሱስ። ኣጽዋር ሰይጣን ዘበለ ብሽም የሱስ ክርስቶስ፣ ሕልቅነትን ስልጣናትን ክፉኣት መናፍስቲ በኢየሱስ ክርስቶስ ስም፣ ምስጋናና ዝዓጹ ክፉእ መንፈስ፣ ኣብ ኩነታትና ዘጠምት፣ ኣብ ዝሞተ ነገራትና ዘጠምት ክፉእ መንፈስ ብሽም የሱስ ገናሕክዎ። በኢየሱስ ክርስቶስ ስም ገናሕክዎ ብሽም የሱስ። ናይ እግዚኣብሔር መንፈስ ክብርኻ የንጸላሉ፣ ሃሌሉያ። ዝናብካ የንጸናኑ፣ ሃሌሉያ። ሃሌሉያ። ህዝብኻ ብምስጋና ይፈታሕ፣ ሃሌሉያ። ማኬቴ ቤተለበዲያላ ባሃንቱራባዳ በናዝሬቱ በጌታ በኢየሱስ ክርስቶስ ስም ሕልቅነት ስልጣናት ዘበለ ብሽም የሱስ፣ ክብደት ዘበለ ኣብ ከባቢና ኣብ ኣየር ዝዝንቢ ዘበለ ክፉእ መንፈስ ብሽም የሱስ ነቐልክዎ። ሃሌሉያ። ምስጋናና ኣምልኾና ዝዓግት መንፈስ ብሽም የሱስ፣ ክብደት ጽቕጠት ዘበለ በኢየሱስ ክርስቶስ ስም ገናሕናዮ። ብሽም የሱስ ክርስቶስ፣ ሃሌሉያ። ብሽም የሱስ። ሃሌሉያ፣ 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 ሃሌሉያ። ነገራትና እስኪ ብምስጋና ክነፍስሶ ኢና። ሃሌሉያ። ንኣምላኽ ኣብ መቕደሱ ኣመስግንዎ ክንብል ኢና፣ ዓቢ ስለ ዝኾነ። ክነመስግን ኮለና ነገራትና ክፍታሕ እዩ። እግዚኣብሔር ይመስገን። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ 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 ሃሌሉያ። እስከ ብእልልታን ብጣቕዒትን ንእግዚኣብሔር ክነመስግኖ ኢና። ሃሌሉያ። ብምስጋና ኣብ ደጌታቱ፣ ሃሌሉያ። ኣብ ኣጸዱ እውን ብውዳሴ እተው ኢሉ ኣሎ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። መቕደሱ ኣመስግንዎ፣ ኣብ ጠፈር ስልጣኑ ኣመስግንዎ፣ ንኣምላኽ ኣብ መቕደሱ ኣመስግንዎ፣ ኣብ ጠፈር ስልጣኑ ኣመስግንዎ። ዓብዩ ባርኽዎ፣ ምስጉን እዩ ክብሪ ሃብዎ። ዓብዩ ባርኽዎ፣ ስልጡን እዩ ክብሪ ሃብዎ። ዓብዩ፣ ዓብዩ፣ ዓብዩ ባርኽዎ፣ ምስጉን እዩ ክብሪ ሃብዎ። ምስጋና፣ ምስጋና ንየሱስ ጎይታና። እልልታ፣ እልልታ፣ እልልታ ነቲ ዝሞተልና። ምስጋና፣ ምስጋና ንየሱስ ጎይታና። እልልታ፣ እልልታ፣ እልልታ ነቲ ዘድሓን። ምስጋና፣ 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 ምስጋና ንየሱስ ጎይታና። እልልታ፣ እልልታ ነቲ ዝሞተ። ሃሌሉያ። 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 ንኣምላኽ ኣብ መቕደሱ ኣመስግንዎ፣ ኣብ ጠፈር ስልጣኑ። ንኣምላኽ ኣብ መቕደሱ፣ ንኣምላኽ ኣብ መቕደሱ ኣመስግንዎ፣ ኣብ ጠፈር ስልጣኑ። ዓብዩ፣ ዓብዩ ባርኽዎ፣ ምስጉን እዩ ክብሪ ሃብዎ። ዓብዩ ባርኽዎ፣ ስልጡን እዩ ክብሪ። ዓቢ፣ ዓቢ፣ ሃሌሉያ። ዓብዩ ባርኽዎ፣ ምስጉን እዩ ክብሪ። ምስጋና፣ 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 ምስጋና ንየሱስ ጎይታና። እልልታ፣ እልልታ ነቲ ዝሞተልና። ሃሌሉያ። ምስጋና፣ ምስጋና ንየሱስ ጎይታና። እልልታ፣ እልልታ ነቲ ዝሞተልና። ምስጋና፣ ምስጋና ንየሱስ ጎይታና። እልልታ፣ እልልታ ነቲ ዝሞተልና። ጭብጨባ ንጎይታ፣ ሃሌሉያ። ጭልጭል ብዝብል ጸናጽል ኣመስግንዎ። ትንፋስ ዘለዎ ኩሉ ንእግዚኣብሔር የመስግኖ። ጭልጭል ብዝብል ጸናጽል ኣመስግንዎ። ትንፋስ ዘለዎ ኩሉ ንእግዚኣብሔር የመስግኖ። ብኸበሮን ሳዕስዒትን ኣመስግንዎ። ትንፋስ ዘለዎ ኩሉ ንእግዚኣብሔር የመስግን። ጭልጭል ብዝብል ጸናጽል ኣመስግንዎ። ትንፋስ ዘለዎ ኩሉ ንእግዚኣብሔር የመስግን። ብኸበሮን ሳዕስዒትን፣ ብኸበሮን ሳዕስዒትን ኣመስግንዎ። ትንፋስ ዘለዎ ኩሉ ንእግዚኣብሔር የመስግን። ብጣቕዒትን እልልታን፣ ብጣቕዒትን እልልታን ኣመስግንዎ። ትንፋስ ዘለዎ ኩሉ ንእግዚኣብሔር የመስግኖ። ምስጋና፣ ምስጋና ንየሱስ ጎይታና። እልልታ፣ እልልታ ነቲ ዝሞተልና። ምስጋና፣ ምስጋና ንየሱስ። ሃሌሉያ፣ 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 ኦ፣ ሃሌሉያ፣ ሃሌሉያ፣ ሃሌሉያ። ኦ፣ ሃሌሉያ፣ ሃሌሉያ፣ ሃሌሉያ። ኦ፣ ሃሌሉያ፣ ሃሌሉያ፣ ሃሌሉያ። ኦ፣ ሃሌሉያ፣ ሃሌሉያ፣ ሃሌሉያ። እስከ ምስ በዓል በገና ሃሌሉያ። ሃሌሉያ። ሃሌሉያ፣ ንጉስ ኢኻ በልዎ። ሃሌሉያ። ሃሌሉያ፣ ንጉስ ኢኻ። ሃሌሉያ፣ ፍጡር ኢኻ። ሃሌሉያ፣ ንጉስ ኢኻ። ሃሌሉያ፣ ክቡር ኢኻ። ብጽላል ብርሃን ተኸሊልካ፣ ብግርማ ክብርን ተኸቢብካ። ኣሃ፣ ኣሃ፣ ሃሌሉያ፣ ፍጡር ኢኻ። ሃሌሉያ፣ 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 ኦ፣ ሃሌሉያ፣ ሃሌሉያ፣ ሃሌሉያ። ኦ፣ ሃሌሉያ፣ ሃሌሉያ፣ ሃሌሉያ። ኦ፣ ሃሌሉያ፣ ሃሌሉያ፣ ሃሌሉያ። ኦ፣ ሃሌሉያ፣ ሃሌሉያ፣ ሃሌሉያ። እስከ ንጎይታ ክብሪ ሃብዎ። ሃሌሉያ። እልልታ ኣምጽሉ። ሃሌሉያ። እሰይ። ሃሌሉያ። ክቡር ኢኻ፣ ሓያል ኢኻ ክንብሎ ኢና። ሃሌሉያ። ሃሌሉያ። ክቡር ኢኻ። ሃሌሉያ። ሓያል ኢኻ። ሃሌሉያ። ክቡር ኢኻ። ሃሌሉያ። ሓያል ኢኻ። ኣብ ልዕሊ ኩሉ ልዕል ኢልካ፣ ኩሉ ትገዝእ ኣምላኽ ኢኻ። ኣሃ፣ ኣሃ፣ ሃሌሉያ። ልዑል ኢኻ። ሃሌሉያ፣ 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 ኦ፣ ሃሌሉያ፣ ሃሌሉያ፣ ሃሌሉያ። ኦ፣ ሃሌሉያ፣ ሃሌሉያ፣ ሃሌሉያ። መን ኣሎ ከማኻ? መን እዩ ዝመስለካ? መን ኣሎ ከማኻ? የለን ዝመስለካ። መን ኣሎ ከማኻ? መን እዩ ዝመስለካ? መን ኣሎ ከማኻ? የለን። ዝመስለካ፣ መን ኣሎ ከማኻ? የለን ድገምዎ፣ ዝመስለካ። ሃሌሉያ። መን ኣሎ ከማኻ? የለን ዝመስለካ። መን ኣሎ ከማኻ? የለን ዝመስለካ። ሃሌሉያ፣ ስልጡን ኢኻ። ሃሌሉያ፣ ፍኑን ኢኻ። ሃሌሉያ፣ ስልጡን ኢኻ። ሃሌሉያ፣ ፍኑን ኢኻ። ትማልን ሎምን ንዘላለም ኢኻ ኣይልወጥን። ሃሌሉያ፣ ስልጡን ኢኻ። ሃሌሉያ፣ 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 ኦ፣ ሃሌሉያ፣ ሃሌሉያ፣ ሃሌሉያ። ንጎይታ ሃሌሉያ። እስከ ብሽብሸባ ምሕረት ዝበዝሓሉ ሃሌሉያ፣ ፍቕሪ ዝበዝሓሉ ሃሌሉያ። ምሕረት ዝበዝሓሉ ሰብ እየ እስኪ በሉ ሃሌሉያ። ምሕረት ዝበዝሓሉ፣ ጸጋ ዝተቐበለ፣ ምሕረት ዝበዝሓሉ፣ ጸጋ ዝተቐበለ፣ ኣብ ቅድሜኻ ዝቐርብ ሞገስ ዝረኽብ፣ መን ኣሎ ከማይ ዝተዓደለ? መን ኣሎ ከማይ እስከ ዝተዓደለ? ሃሌሉያ። መን ኣሎ ከማይ ዝተዓደለ? መን ኣሎ ከማይ? መን ኣሎ ከማይ? መን ኣሎ ከማይ ዝተዓደለ? መን ኣሎ ከማይ? ዝተዓደለ። ምሕረት ዝበዝሓሉ፣ ጸጋ ዝተቐበለ፣ ምሕረት ዝበዝሓሉ፣ ጸጋ ዝተቐበለ፣ ኣብ ቅድሜኻ ዝቐርብ ሞገስ ዝረኸበ፣ መን ኣሎ ከማይ? መን ኣሎ ከማይ? ዝተዓደለ። መን ኣሎ ዝተዓደለ? ዝተዓደለ። መን ኣሎ ከማይ? ዝተዓደለ። መን ኣሎ ከማይ? ዝተዓደለ። መን ኣሎ ከማይ? ዝተዓደለ። ክብሪ፣ ክብሪ፣ ክብሪ። ክብሪ ንዓኻ። ንጉስ፣ ንጉስ፣ ንጉስ። ንጉስ ንዓኻ። ስብሓት፣ ስብሓት፣ ስብሓት። ስብሓት ንዓኻ። ዕቤት፣ ዕቤት፣ ዕቤት። ክብሪ፣ ክብሪ እንደገና። ሃሌሉያ። ክብሪ፣ ክብሪ፣ ክብሪ። ክብሪ ንዓኻ። ንጉስ፣ ንጉስ፣ ንጉስ። ንጉስ ንዓኻ። ስብሓት፣ ስብሓት፣ ስብሓት። ስብሓት ንዓኻ። ዕቤት፣ ዕቤት፣ ዕቤት። ይግብኦ፣ ሃሌሉያ። ይግባካ እዩ። ይግባካ። ይግባካ እዩ። ይግባካ። ይግባካ እዩ። ይግባካ። ይግባካ እዩ። ይግባካ። ይግባካ፣ ይግብኦ። ይግባካ። ይግባካ እዩ። ይግባካ። ይግባካ እዩ። ይግባካ። ይግባካ እዩ። ይግባካ። ሃሌሉያ። ሪኹሞ ዶ ኣምላኽ ኣምላኽ ናተይ መመሊሱ ሰናይ ክገብረላ ነዛ ቤተይ። ርኢኹሞ ዶ ኣምላኽ ናተይ መመሊሱ ሰናይ ክገብረላ ነዛ። ርኢኹሞ ዶ? ርኢኹሞ ዶ? ኣምላኽ ናተይ መመሊሱ ሰናይ ክገብረላ ነዛ። ርኢኹሞ ዶ? ርኢኹሞ ዶ? ኣምላኽ ናተይ መመሊሱ ሰናይ ክገብረላ ነዛ ቤተይ። ተጀሚሩ ዘሎ ናይ መወዳእታ ኣይኮነን፣ እቲ ኣምላኽ ሰማይ ስሌና ዘዳለው ካብ ክብሪ ናብ ክብሪ እናሰጋገረ ከውርሰና እዩ ስሌና ዝተጻሕፈ። ተጀሚሩ ዘሎ ናይ መወዳእታ ኣይኮነን፣ እቲ ኣምላኽ ሰማይ ስሌና ዘዳለው ካብ ክብሪ ናብ ክብሪ እናሰጋገረ ከስግረና እዩ ስሌና። ገና፣ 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 ገና። እንታይ፣ እንታይ? ክንዝምረሉ ኢና። ገና፣ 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 ገና። ንመን፣ ንመን? ንእግዚኣብሔር ገና። ገና፣ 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 ገና። ክንዝምረሉ ኢና። ገና፣ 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 ገና። ንእግዚኣብሔር ገና። ኣብ በረኽቲ ቦታ ክንዝምረሉ ኢና። ገና፣ ገና፣ ገና። ክንቃንየሉ ኢና። ኣብ በረኽቲ ቦታ ክንዝምረሉ ኢና። ገና፣ ገና፣ ገና። ክንቃንየሉ ኢና። ገና፣ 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 ገና። ንእግዚኣብሔር ገና፣ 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 ገና። ንእግዚኣብሔር ገና። ርኢኹሞ ዶ ኣምላኽ ናተይ መመሊሱ ሰናይ ክገብረላ ነዛ ቤተይ? ርኢኹሞ ዶ ኣምላኽ ናተይ መመሊሱ ሰናይ ክገብረላ ነዛ ቤተይ? ሃሌሉያ፣ ክብሪ እስከ ኣምጽኡ። ሃሌሉያ፣ ሃሌሉያ። ሰናይና ዝፈቱ፣ ጽቡቕና ዝፈቱ ኣምላኽ። ርኢኹሞ ዶ ኣምላኽ ናተይ መመሊሱ ሰናይ ክገብረላ ነዛ ቤተይ? ጽቡቕ ምግባር ልማዱ ዝኾነ እግዚኣብሔር ስሙ ይባረኽ። ሃሌሉያ። ሃሌሉያ። መመሊሱ ሰናይ ዝገብረልና። ሃሌሉያ። እንታይ ኢሉ ሃዋርያ ጳውሎስ? እቲ ኣባና ዝገብር ሓይሊ ኢሉ። ሃሌሉያ። ካብቲ ንሕና እንልምኖን እንሓስቦን ኣዕዚዙ ዝገብር። ሃሌሉያ። ኣብ ኒው ይር ነዛ ጥቕሲ ሂበኩም ነይረ። ሃሌሉያ። ናይ ሎሚ ዓመት ቃለይ ንሳ እያ። እግዚኣብሔር ይመስገን። እቲ ኣባይ ዝገብር ሓይሊ ካብቲ ኣነ ዝልምኖን ዝሓስቦን ንላዕሊ እምብዛ ኢሉ። ሃሌሉያ። ኣዕዚዙ ክገብር። ሃሌሉያ። ከምዚ ኣምላኽ ኢና ነምልኽ። እስከ ከኣለ ኣምላኽ እየ ዘምልኽ በሉ። ሃሌሉያ። ህያው ኣምላኽ ሞይቱ ዝተንስአ። ሃሌሉያ። ግኡዝ ኣይኮናን ነምልኽ፣ ንሰባት ኣይኮናን፣ ጸማም ኣምላኽ ኣይኮናን ነምልኽ፣ ነቲ ዝርኢ ዝሰምዕ። ሃሌሉያ። ከምኡ እስከ በሉ። ሃሌሉያ። ሓደ ሓደ ግዜ ሰይጣን ሓሳዊ ስለ ዝኾነ እንታይ ኢልዎ ኣሎ? ኣቦ ኣነ ሓሰት ኢልዎ ኣሎ። ኣበይ ኣሎ እቲ ኣምላኽካ ክብል ከሎ፣ ሃሌሉያ፣ እቲ እናዞረ ዝገበረ፣ ጽቡቕ ዝገበረ ኣምላኽ እስከ ምሳይ ኣሎ በልዎ። ሃሌሉያ። ሎሚ እውን ህያው እዩ፣ ኣይተለወጠን። ሃሌሉያ። ሃሌሉያ። ከምኡ ኢልና እስኪ ክንዝምር ኢና። ሃሌሉያ። ህያው እዩ ንሱ። ሃሌሉያ። ንሰብ ኣይኮናን ነምልኽ። ሃሌሉያ። ነቲ ናይ ውሽጢ ዝፈልጥ። ሰብ ብደገ እዩ ዝርኢ፣ እግዚኣብሔር ግን ናይ ውሽጢ ይፈልጥ። ሃሌሉያ። ውሽጥን መዓሙቕን ዝፈልጥ ኣምላኽ። ሃሌሉያ። እቲ ዝተኣመንናዮ ኣምላኽ ካብ ንእስነትና ምሳና እዩ። እግዚኣብሔር ይመስገን። ሃሌሉያ። ኣጀሚሩ ኣይገድፈናን እዩ፣ ከወድኣና እዩ። ሃሌሉያ። እስከ ብሽብሸባ ኩልና ብእልልታ። ሃሌሉያ። ንጉስ ናይ ምድሪ ክኣቱ ከሎ ከመይ ጌርካ ኢኻ ትቕበሎ? ብእልልታን ብጣቕዒትን። እዚ ግዳ ንጉስ ነገስታት፣ ሰማይን ምድርን ዝፈጠረ፣ ኩሉ ብኢዱ ዝሓዘ እግዚኣብሔር ክንደይ ዘይግብኦ። ሃሌሉያ። ናባይ ዝገብር ሓይሊ ካብቲ ኣነ ዝልምኖን ዝሓስቦን እምብዛ ኣዕዚዙ ክገብር ዝከኣሎ። እቲ ኣባይ ዝገብር ሓይሊ ካብቲ ኣነ ዝልምኖን ዝሓስቦን እምብዛ ኣዕዚዙ ክገብር ዝከኣሎ። ከመይ ኣምላኸይ ዘምልኽ እስከ ብሽብሸባ። ሃሌሉያ። እቲ ኣባይ ዝገብር ሓይሊ ካብቲ ኣነ ዝልምኖ ዝሓስቦን እምብዛ ኣዕዚዙ ክገብር ዝከኣሎ። እቲ ኣባይ ዝገብር ሓይሊ ካብቲ ኣነ ዝልምኖ ዝሓስቦን እምብዛ ኣዕዚዙ ክገብር ዝከኣሎ። ከኣሊ ኣምላኸይ ዘምልኽ፣ ከኣሊ ኣምላኸይ ዘምልኽ፣ ኩሉ ዝኽእል እየ ዘምልኽ። ሰማዒ ኣምላኸይ ዘምልኽ፣ ኩሉ ዝኽእል እየ ዘምልኽ። ሰማዒ ኣምላኸይ ዘምልኽ፣ ኩሉ ዝኽእል እየ ዘምልኽ። ዘምልኽ፣ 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 ዘምልኽ። ህያው እዩ፣ ህያው፣ ህያው እዩ፣ ህያው፣ ህያው እዩ፣ ህያው፣ ህያው እዩ፣ ህያው፣ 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 ህያው። ሃሌሉያ። ንደግሞ ኢና። ሃሌሉያ። እቲ ኣባይ ዝገብር ሓይሊ ካብቲ ኣነ ዝልምኖ ዝሓስቦን እምብዛ ኣዕዚዙ ክገብር ዝከኣሎ። እቲ ኣባይ ዝገብር ሓይሊ ካብቲ ኣነ ዝልምኖ ዝሓስቦን እምብዛ ኣዕዚዙ ክገብር ዝከኣሎ። ከኣሊ ኣምላኸይ ዘምልኽ፣ ኩሉ ዝኽእል እየ ዘምልኽ። ከኣሊ ኣምላኸይ ዘምልኽ፣ ኩሉ ዝኽእል እየ ዘምልኽ። ሰማዒ ኣምላኸይ ዘምልኽ፣ ኩሉ ዝኽእል እየ ዘምልኽ። ሰማዒ ኣምላኸይ ዘምልኽ፣ ኩሉ ዝኽእል እየ ዘምልኽ። ሰብ ኣይኮንኩን ዘምልኽ፣ ዘምልኽ። ሃሌሉያ። ንሰብ ኣይኮንኩን ዘምልኽ እስከ በሉ። ሃሌሉያ። ንሰብ ኣይኮንኩን ዘምልኽ፣ ህያው ኣምላኽ እየ ዘምልኽ። ንሰብ ኣይኮንኩን ዘምልኽ፣ ህያው ኣምላኽ እየ ዘምልኽ። ዘምልኽ፣ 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 ዘምልኽ። ሃሌሉያ። ምስ ኮንኩ ሓደ ስጉምቲ ሓሊፉ ጸንሓኒ ብዕጽፊ። ምስ ኮንኩ ሓደ ስጉምቲ ሓሊፉ ጸንሓኒ ብዕጽፊ። እስከ ድገሞ፣ ሃሌሉያ። ምስ ኮንኩ ሓደ ስጉምቲ ሓሊፉ ጸንሓኒ ብዕጽፊ። ኣባይ ዝድለ ኣሄ ናይ እምነት ስጉምቲ ምስጋና ክህቦ ብዕጽፊ። ነዚ ናተይ ኣምላኽ ሰናይ ዝደሊ ምስጋና ክህቦ ብዕጽፊ፣ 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 ብዕጽፊ። ንሰብ ኣይኮንኩን ዘምልኽ፣ ህያው ኣምላኽ እየ ዘምልኽ። ግኡዝ ኣይኮንኩን ዘምልኽ፣ ህያው ኣምላኽ እየ ዘምልኽ። ንሰብ ኣይኮንኩን ዘምልኽ፣ ህያው ኣምላኽ እየ ዘምልኽ። ግኡዝ ኣይኮንኩን ዘምልኽ፣ ህያው ኣምላኽ እየ ዘምልኽ። ዘምልኽ፣ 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 ዘምልኽ። ሃሌሉያ፣ ህያው እዩ፣ ህያው፣ ህያው እዩ፣ ህያው፣ ህያው እዩ፣ ህያው፣ ህያው እዩ፣ ህያው፣ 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 ህያው ኩሉ ግዜ፣ ህያው ኩሉ ግዜ፣ ህያው ኩሉ ግዜ። ኣይልወጥን ምስ ግዜ፣ ኣይልወጥን ምስ ግዜ፣ ኣይልወጥን ምስ ግዜ። ህያው ኩሉ ግዜ፣ ህያው ኩሉ ግዜ፣ ህያው ኩሉ ግዜ። ኣይልወጥን ምስ ግዜ፣ ኣይልወጥን ምስ ግዜ፣ ኣይልወጥን ምስ ግዜ። ህያው እዩ፣ ህያው፣ ህያው እዩ፣ ህያው፣ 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 ህያው። ሃሌሉያ። ህያው ኣምላኽ ኢና ነምልኽ፣ ምዉት ኣይኮነን። ሃሌሉያ። ዘመን ዘይልውጦ፣ ግዜ ዘይልውጦ፣ ኣብ ጽባሕ ሓድሽ፣ ኩሉ ግዜ ሓድሽ፣ ሓድሽ እዩ ኣምላኸይ፣ ሓድሽ እዩ ሓድሽ፣ ንዓይ ዝሓስብ ኣብ ጸጽባሕ ሓድሽ፣ ኩሉ ግዜ ሓድሽ፣ ሓድሽ እዩ ሓድሽ፣ ንዓይ ዝሓስብ ሓድሽ፣ ሓድሽ፣ ሓድሽ። ሃሌሉያ፣ ሃሌሉያ። ህያው ኩሉ ግዜ፣ ህያው ኩሉ ግዜ፣ ህያው ኩሉ ግዜ፣ ህያው ኩሉ ግዜ፣ እስከ ብሽብሸባ። ኣይልወጥን ምስ ግዜ፣ ኣይልወጥን ምስ ግዜ፣ ኣይልወጥን፣ ኣይልወጥን፣ ኣይልወጥን ምስ ግዜ፣ ኣይልወጥን ምስ ግዜ፣ ኣይልወጥን ምስ ግዜ። ህያው እዩ፣ ህያው፣ ህያው እዩ፣ ህያው፣ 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 ህያው። ነቶም ዝፈርሕዎ ዝተዓቑረሎም ኣሎ። ሃሌሉያ። እስከ ዝተዓቑረሉ ኣሎ በሉ። ሃሌሉያ። ንዝፈርዎ ዝተዓቑረሎም፣ ንዝኣምንዎ ንዝፈርዎ ዝተዓቑረሎም፣ ንዝኣምንዎ ንዝፈርህዎ፣ ንዝፈርህዎ ዝተዓቑረሎም፣ ንዝኣምንዎ ንዝፈርህዎ፣ ንዝፈርህዎ ዝተዓቑረሎም፣ ንዝኣምንዎ ኣሎ፣ ኣሎ፣ ለውሃቱ ኣሎ፣ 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 ዝተዓቑረሎ ኣሎ፣ ኣሎ፣ ለውሃቱ ኣሎ፣ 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 ዝተዓቑረሎ ኣሎ፣ ኣሎ፣ ኣሎ። እስከ ዝሃለወ ይሃሉ፣ ዝተረፈ ይትረፍ። ንሕና ግን ኩሉ ግዜ ብጎይታ ንሕጎስ። ሃሌሉያ። ሃለዋ ሃሉ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይርጉም። ዝሃለወ ሃሉ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይርጉም። ዝሃለወ ሃሉ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይሕጎስ። ዝሃለወ ሃሉ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይሕጎስ። ናብራይ ጥዒሙ ኣሎ ብኣኻ፣ ናብራይ፣ ናብራይ ጸቢቑ ኣሎ ብኣኻ። ናብራይ ጥዒሙ ኣሎ ብኣኻ። ናብራይ፣ ናብራይ ጥዒሙ ኣሎ። እስከ ብስብሰባ። ዝሃለወ ሃሉ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይሕጎስ። ዝሃለወ ሃሉ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይሕጎስ። ካብቶም እኽሎምን ወይኖምን ምስ በዝሓሎም ዝሕጎሱ። ኣብሊጽካ፣ ኣብሊጽካ፣ ሓጎስ ኣብ ልበይ ኣንበርካ። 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 ካብቶም እኽሎምን ወይኖምን ምስ በዝሓሎም ዝሕጎሱ። ኣብሊጽካ፣ ኣብሊጽካ፣ ሓጎስ ኣብ ልበይ ኣንበርካ። ኣብሊጽካ፣ ኣብሊጽካ፣ ሰላም ኣብ ልበይ ኣንበርካ። ኣብሊጽካ፣ ኣብሊጽካ፣ ሓጎስ ኣብ ልበይ ኣንበርካ። ኣብሊጽካ፣ ኣብሊጽካ፣ ሰላም ኣብ ልበይ ኣንበርካ። ናብራይ ጥዒሙ ኣሎ ብኣኻ። ናብራ፣ ናብራይ ጸቢቑ ኣሎ ብኣኻ። ናብራ፣ ናብራይ ጥዒሙ ኣሎ ብኣኻ። ናብራይ፣ ናብራይ ጥዒሙ ኣሎ ብኣኻ። ናብራ፣ ዝሃለወ ሃሉ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይሕጎስ። ዝሃለወ ሃሉ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይሕጎስ። ዝሃለወ ሃሉ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይሕጎስ። ዝሃለወ ሃሉ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይሕጎስ። ዝሃለወ ሃሉ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይሕጎስ። ንሰብ ኣይኮንኩን ዘምልኽ፣ ህያው ኣምላኽ እየ ዘምልኽ። ግኡዝ ኣይኮንኩን ዘምልኽ፣ ህያው ኣምላኽ እየ ዘምልኽ። ንሰብ ኣይኮንኩን ዘምልኽ፣ ህያው ኣምላኽ እየ ዘምልኽ። ግኡዝ ኣይኮንኩን ዘምልኽ፣ ህያው ኣምላኽ እየ ዘምልኽ። ህያው የሱስ፣ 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 ህያው ይበሎ፣ ህያው የሱስ። ሃሌሉያ። ኩሉ ግዜ፣ ያው ኩሉ ግዜ፣ ህያው ኩሉ ግዜ፣ ኣይልወጥን ምስ ግዜ፣ ኣይልወጥን ምስ ግዜ፣ ኣይልወጥን ምስ ግዜ። ያው ኩሉ ግዜ፣ ህያው ኩሉ ግዜ፣ ህያው ኩሉ ግዜ፣ ኣይልወጥን ምስ ግዜ፣ ኣይልወጥን ምስ ግዜ፣ ኣይልወጥን ምስ ግዜ። ህያው ኩሉ ግዜ፣ ህያው ኩሉ ግዜ፣ ህያው ኩሉ ግዜ፣ ኣይልወጥን ምስ ግዜ፣ ኣይልወጥን ምስ ግዜ፣ ኣይልወጥን ምስ ግዜ። ሃሌሉያ። ሰይ። ሃሌሉያ። ሃሌሉያ። ክብሪ ንኣምላኽ። ሃሌሉያ። እሱ ኸመይ ከም ዝሰርሖ ኣይንፈልጥን ኢና። ሃሌሉያ። ምንም እኮ ተስፋታትና ዘቆርጽ ተመሰለ፣ እግዚኣብሔር መዓስ ከም ዝፈትሖ ግን ኣይንፈልጥን። ሃሌሉያ፣ ሃሌሉያ። እስከ ሃዲና ሓያል ዓቢ ኣምላኽ ኢልና ክነምልኽ ኢና። ሃሌሉያ፣ ሃሌሉያ። ኣብቲ ውሽጢ ቅድስተ ቅዱሳን ክንኣቱ ኢና። ሃሌሉያ። ክነምልኾ ኢና ደስ ኢሉና። ሃሌሉያ። ሃሌሉያ። ከመይ ከም ትሰርሖ እንተዘይፈለጥኩካ፣ ስልጣንካ ኣሚነ መስዋዕተይ የዕርገልካ። ተስፋታተይ ዘቑርጽ ጸገመይ እንተበዝሐ፣ እስኻ ከም ትፈትሓለይ ኣርጊጸ ይኣምን። እስከ ከምኡ በልዎ። ሃሌሉያ። ከመይ ከም ትሰርሖ እንተዘይፈለጥኩካ፣ ስልጣንካ ኣሚነ መስዋዕተይ የዕርገልካ። ተስፋታተይ ዘቑርጽ ጸገመይ እንተበዝሐ፣ እስኻ ከም ትፈትሓለይ ኣርጊጸ ይኣምን። ሓያል ዓቢ ኣምላኽ እስከ በልዎ። ሃሌሉያ። ሓያል ዓቢ ኣምላኽ፣ ተኣምራት ትገብር፣ ይኣምነካ፣ ይኣምነካ፣ ይኣምነካ። ማሕተም ዝተገብሮ ከም ብሓድሽ ትጅምር፣ እሙን ኢኻ፣ እሙን ኢኻ፣ እሙን ኢኻ። ስለዚ ነብዝሖ ምስጋናና፣ ሃሌሉያ። ስለዚ ነዕብዮ ኣምልኾና፣ ሃሌሉያ። ባህ ኢሉና ነቕርበልካ፣ ሃሌሉያ። ይብጻሕ ኣብ ዙፋንካ እስከ ማርያም ስቲ ቅዱይ ሽቶ ኣብ እግሩ ሴራቶ፣ ሃሌሉያ። ይሰተ መቕደስካ እቲ ንዓኻ ኢለ ዝሰበርክዎ ክቡር ሽቶ ክንብሎ ኢና፣ ሃሌሉያ። ይብጻሕ ኣብ ዙፋንካ እቲ ንዓኻ ኢለ ዘቕረብክዎ ክቡር ሽቶ፣ ይሽተት ኣብ መቕደስካ ንኽብርኻ ኢለ ዝሰበርክዎ ናይ ልበይ ሽቶ። ይብጻሕ ኣብ ዙፋንካ እቲ ንዓኻ ኢለ ዘቕረብክዎ ክቡር ሽቶ፣ ይሽተት ኣብ መቕደስካ ንኽብርኻ ኢለ ዝሰበርክዎ ናይ ልበይ ሽቶ። ኣምሊኸካ ኣለኹ ባህ እናበለኒ፣ እሰግደልካ ኣለኹ ተረዲኡኒ። ይፈሰልካ፣ እፈሰልካ ኣለኹ ውሽጠይ መሊኡኒ፣ ውሽጠይ መሊኡኒ። የዕብየካ፣ የዕብየካ ኣለኹ ማለተይ ኮይኑኒ፣ ማለተይ ኮይኑኒ፣ ማለተይ ኮይኑኒ፣ ማለተይ ኮይኑኒ። ተረዲኡኒ፣ ተረዲኡኒ፣ ውሽጠይ መሊኡኒ፣ ውሽጠይ መሊኡኒ፣ ውሽጠይ መሊኡኒ። ማለተይ ኮይኑኒ፣ ማለተይ ኮይኑኒ፣ ማለተይ ኮይኑኒ። ተረዲኡኒ፣ ተረዲኡኒ፣ ውሽጠይ መሊኡኒ፣ ውሽጠይ መሊኡኒ፣ ውሽጠይ መሊኡኒ። እስከ ፍሰስሉ፣ ሃሌሉያ። ኣይበጽሖን ዘሚረ፣ ሰፊሕ ውዕለትካ፣ ምቑጻሩ ይስእን፣ ምቑጻሩ ይስእን፣ እንተጀመርኮ እኳ፣ ኣይበጽሖን ዘሚረ፣ ሰፊሕ ውዕለትካ፣ ምቑጻሩ ይስእን፣ ላዕሊ ደይበ ታሕቲ ወሪደ፣ ላዕሊ ደይበ ታሕቲ ወሪደ፣ ኣይበጽሖን እየ ንዕቤት ሰፊሕ ሰፊሐ፣ ሰፊሕ ሰፊሐ ወይ እውን ሰፊረ፣ ኣይገልጾን እየ ንተግባር ላዕሊ ደይበ፣ ላዕሊ ደይበ ታሕቲ ወሪደ፣ ኣይገልጾን እየ ንዕቤት ሰፊሕ ሰፊሐ፣ ሰፊሕ ሰፊሐ ወይ እውን ሰፊረ፣ ኣይገልጾን እየ ንተግባርካ። ኣምልኸካ፣ ኣምልኸካ ኣለኹ። እስከ ፍሰስሉ፣ ሃሌሉያ። ባህ እናበለኒ እሰግደልካ፣ እሰግደልካ ኣለኹ። ተረዲኡኒ፣ በሰልካ፣ እበሰልካ ኣለኹ። ውሽጠይ መሊኡኒ፣ ውሽጠይ መሊኡኒ። የዕብየካ፣ የዕብየካ ኣለኹ። ማለተይ ኮይኑኒ፣ ማለተይ ኮይኑኒ፣ ኦ ማለተይ ኮይኑኒ፣ ማለተይ ኮይኑኒ፣ ኦ ማለተይ ኮይኑኒ። ተረዲኡኒ፣ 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 ውሽጠይ መሊኡኒ፣ ውሽጠይ መሊኡኒ፣ ውሽጠይ መሊኡኒ። Hallelujah. We give you glory. Hallelujah. We praise you, Jesus. Hallelujah. We worship you. Hallelujah. መዓስ ይበዝሓካ እንተዘመርኩልካ፣ መዓስ ይበዝሓካ፣ መዓስ ይበዝሓካ እንተሰገድኩልካ፣ እንተሰገድኩልካ፣ መዓስ ይበዝሓካ ኣባየ እንተዘመርኩልካ፣ መዓስ ይበዝሓካ እንተሰገድኩልካ። ኣንታ ደራዚ ንብዓተይ የሱስ፣ እዚ እኳ ክውሕደካ። ኣንታ ሰማዒ ጸሎተይ የሱስ፣ ክበረሉ እምበር ኣቕርበልካ። ኣንታ መዕረፊ ልበይ የሱስ፣ እዚ እኳ ክውሕደካ። ኣምልኸካ ኣለኹ ባህ እናበለኒ፣ ባህ ሰጊደልካ ኣለኹ። ኦ ተረዲኡኒ፣ ተረዲኡኒ። ይበዘልካ፣ ይበዘልካ ኣለኹ። ውሽጠይ መሊኡኒ፣ ውሽጠይ መሊኡኒ። የዕብየካ፣ የዕብየካ ኣለኹ። ኦ ማለተይ ኮይኑኒ፣ ማለተይ ኮይኑኒ፣ ማለተይ ኮይኑኒ፣ ማለተይ ኮይኑኒ፣ ማለተይ ኮይኑኒ ኣባዬ። ማለተይ ኮይኑ፣ ማለተይ ኮይኑ፣ ማለተይ ኮይኑኒ፣ ማለት ተረዲኡኒ። ሃሌሉያ። ተረዲኡኒ፣ ተረዲኡኒ፣ ውሽጠይ መሊኡኒ፣ ውሽጠይ መሊኡኒ፣ ውሽጠይ መሊኡኒ። እስከ ፍሰስሉ፣ ሃሌሉያ። ፈውሲ ኣሎ ኣብዚ ቤት፣ ሃሌሉያ። ኣብዚ ኣምልኾ ሓይሊ ኣሎ፣ ፈውሲ ኣሎ፣ ሃሌሉያ። ኣብቲ ናትካ ህላውነት ምሉእ መዓልቲ ክውዕል ክንደይ ከይጥዕም ብትርኢት ገጽካ እጸግብ። ኣብቲ ናትካ ህላውነት ምሉእ መዓልቲ ክውዕል ክንደይ ከይጥዕም ብትርኢት ገጽካ ይዓግብ። ኣብቲ ናትካ ህላውነት ምሉእ መዓልቲ ክውዕል ክንደይ ከይጥዕም ብትርኢት ገጽካ ይጸግብ። ኦ ሃላባንቶ ራጋባ ኢሃላባንቶ ላባካ። ማለተይ ኮይኑኒ፣ ማለተይ ኮይኑኒ፣ ተረዲኡኒ፣ ተረዲኡኒ፣ ውሽጠይ መሊኡኒ፣ ውሽጠይ መሊኡኒ፣ ተረዲኡኒ፣ ተረዲኡኒ፣ ማለተይ ኮይኑኒ፣ ማለተይ ኮይኑኒ፣ ማለተይ ኮይኑኒ፣ ውሽጠይ መሊኡኒ፣ ውሽጠይ መሊኡ፣ ባህ እናበለኒ፣ ባህ እናበለኒ፣ ባህ እናበለኒ፣ ይፈሰልካ፣ ይፈሰልካ ኣለኹ። ውሽጠይ መሊኡኒ፣ ኣዕብየካ ኣለኹ። ማለተይ ኮይኑኒ፣ ማለተይ ኮይኑኒ፣ ሰብሬ ኮንኮን ዘምልኸካ። ሃሌሉያ። ደስ ኢሉኒ ማለተይ ኮይኑ፣ ዝገበርካለይ ብዙሕ ስለ ዝኾነ። ሃሌሉያ። ብምድሪ ኣጻምእ እናሕለፍካ፣ ሃሌሉያ። ብዘይስገር እናስገርካ፣ ሃሌሉያ። ዓቕሚ እንዳኾንካ፣ ጉልበት እንዳኾንካ፣ ሃሌሉያ። ኣስጊርካኒ ኢኻ። ይግባእካ እዩ፣ ኣምልኸካ፣ ኣምልኸካ። ባህ እናበለ። ሃሌሉያ፣ we give you glory. We worship you, Lord. I worship you from my heart joyfully. ቀጽሎ። ሃሌሉያ፣ ሃሌሉያ። ጎይታ ባርኽኩም። ክብሪ ንእግዚኣብሔር ኣምላኽና ይኹን። እግዚኣብሔር ንኣምላኽና ዓብዪ እዩ፣ ምስጋና ኸኣ ይግብኦ እዩ። ኣብ መዝሙር ዳዊት ከምዚ ኢሉ ተጻሒፉ ኣሎ፣ ንዑ ኢሉና ንእግዚኣብሔር ብሓጎስ ንዘምር፣ ንኸውሒ ምድሓንና ዕልል ንበለሉ፣ ብምስጋና ኣብ ቅድሚኡ ንብጻሕ፣ ብመዝሙር ዕልል ንበለሉ ኢሉና። ክብሪ ንኣምላኽ ይኹን። ዕልልታ የለን ዲዳ? መጽሓፍ ቅዱስ ክዛረብ ከሎ ዕልልታ ዝፈልጥ ህዝቢ እንታይ ኢልዎ? ብፁዕ እዩ። ሃሌሉያ። ስለዚ ቀደም ኣነ ጎይታ ምስ ተቐበልኩ፣ ቅድሚ ጎይታ ምቕባለይ ዕልልታ ንደቂ ኣንስትዮ ጥራይ ኮይኑ ይስምዓኒ ነይሩ። ጎይታ ምስ ተቐበልኩ ኣብ ቤተ ክርስቲያን ዕልልታ ተማሂረ ማለት እዩ። ኣብ ቤተ ክርስቲያን ኢኻ ዕልልታ ጀሚረ። ክሳዕ ሕጂ ኸኣ ዕልልታ ንጎይታ ህብ ኣለኹ። ክብሪ ንስሙ ይኹን። ንኣምላኽ ስብሓት ይኹኖ። እንኳዕ ብሰላም ብደሓን ናብ ቤት እግዚኣብሔር መጻኹም። ኣብ ቤት እግዚኣብሔር ኢና ዘለና። ንመጀመርያ ግዜ ናብዚ ቦታ እዚ ዝመጻኹም እንተ ደኣ ሃሊኹም ግን ሰላምታ ክንብለኩም ስለ ንደሊ፣ ከምቲ ኩሉ ሳዕ ንገብሮ ጋሻ ክመጸና ከሎ ካበይ ከም ዝመጻኹምን ሽምኩምን ትላለዩና። ንሕና ድማ ካብ ማሕበር ከኣኒ ሰላምታ ንብለኩም ማለት እዩ። ስለዚ ኣጋይሽ ድሕር ደኣ ሃሊኹምና በዚ ወገን ማይክ እንድሕር ደኣ ሂብኩምለይ ጽቡቕ ነይሩ። ኦ፣ ብዙሓት ኣጋይሽ ሰላም እግዚኣብሔር ምስ ኩላኻትኩም ይኹን። ኣሜን። ሜሮን ዓጽመ ገርግሽ ይበሃል፣ ካብ ካምፓላ። መን ኢልካኒ ሽም? ሜሮን ዓጽመ ገርግሽ። ኦኬ፣ እንኳዕ ደሓን መጻኻ። ኣዝዮም ብዙሓት ንርኢ ኣለና ሎማዓንቲ። ክብሪ ንኣምላኽ ይኹን። ተስፋሃንስ ይበሃል፣ ካብ ኣዲስ ኣበባ ምስ ስድራ ቤተይ እየ። እንኳዕ ደሓን መጻኻ። ኣብዚ ቤት እዚ ኩሉ ሰብ ክዛረብ ኢና ንደልዮ። ስለዚ ስምኩምን ካበይ ከም ዝመጻኹምን ኣጆኹም ካብ ዘለኹም ተስኡ እሞ ሰላምታ ሃቡና። ሽምኩም ከዓ ክንፈልጠኩም። My name is Wagahta. I'm from Chilliwack. ኦ፣ እንኳዕ ደሓን መጻኻ። ደሓን ድሕር እንኳዕ ደሓን መጻኹም። ሓንቲ ፎርም ክህቡኹም እዮም። ንሳ ድማ መሊእኹም ድሕር ደኣ ቴሌፎን ሃልዩኩም ጽቡቕ፣ ተዘይብልኩም ግና ናይቶም ዘለዎም፣ ምሳኹም ዘለዉ መሊእኹም ሃብዎም ኢኹም ነዞም ኣሕዋት። ሓይለ ኣባለ ምበሃል ካብ እስራኤል። እንኳዕ ደሓን መጻኻ ሓይለ ኣብ። ካልኦት እንተ ደኣ ሃሊኹምና? እሺ፣ ካልእ ኢድ ኣይርእን እየ ዘለኹ በዚ ወገን። እሺ፣ ንኣምላኽና ክብሪ ይኹኖ። እግዚኣብሔር ኣምላኽና ምስጋና ዝግብኦ ኣምላኽ እዩ። እዚ ዘለናዮ ቅንያት ብቐንዱ ከኣኒ ጽባሕ ናይ ምስጋና መዓልቲ እዩ፣ ምሽ ሓቀይ? ታንክስጊቪንግ ሃፒ፣ ማለት ታንክስጊቪንግ ደይ እዩ ማለት እዩ። ብዛዕባ ታንክስጊቪንግ ደይ ክዝረብ እንከሎ፣ መበቆሉ ከመይ ኢሉ ከም ዝመጸ ገለ ብዙሕ ነናቱ ታሪኽ እንዲ ዘለዎ፣ ከምዚ ብዙሕ ግዜ ዝበሃል። ግን ንሕና ከም ክርስትያናት ክንሓስቦ ከለና፣ ይመስለኒ ከኣኒ እዚ ታንክስጊቪንግ ደይ ብክርስትያናት ዝተጀመረ እዩ ማለት እዩ። ንምንታይ እዩ? ብዙሕ ምኽንያታት ኣለዎ። ገሊኦም ናብዚ ሰሜን ኣሜሪካ ምስ መጹ ካብ ኤሮጳ፣ ብጥሜት እዚኦም ክሞቱ ክብሉ ከለዉ እዛ ታኪን ንብላ ወይ ከዓ እዛ ታርኪ ንብላ ምስ ረኣዩ እግዚኣብሔር ሂብና ኢሎም ዘመስገኑሉ፣ ገሊኦም ድማ እዚ እንታይ ኢና ንብሎ ዱባ ከዓኒ ግዜ ፍርያት ኢሎም ከዓ ንኣምላኽ ዘመስግኑሉ ማለት እዩ። እዚ ሎሚ ንሪኦ ዘለና ዱባ መፃወቲ ኮይኑ ዘሎ ብኸምኡ ይኮነን ታንክስጊቪንግ ደይ። ኦነስትሊ ዱባ ምስ ረኸቡ ንኣምላኽ ኢዶም ኣልዒሎም ዘመስግኑሉ ቅንያትን ግዜን እዩ እሞኒ ንሕና ድማ ንኣምላኽ ብዝተፈላለየ መንገዲ ከነመስግኖ ግቡና እዩ ማለት እዩ። ኣምላኽ እትዋትና ይህበና፣ ኣምላኽ ይባረኸና፣ ኣምላኽ ይፅግወና። ኣምላኽ እሞ እንታይ ዘይገብረልና? ወኣምላኽ ሓሳባትካ ንዓይ ክንደይ ክቡር እዩ ኢልዎ፣ ቁፅሩስ ክንደይ ብዙሕ እዩ። ስለዚ ናይ ኣምላኽ ሓሳባት፣ ናይ ኣምላኽ ነገር ኣብ ህይወትና ፅቡቕ ስለ ዝኾነ ንኣምላኽ ብኩሉ ዘለና ዓቕሚ ከነመስግኖ ፅቡቕ እዩ ማለት እዩ። ምናልባት እንተ ደኣ ዘየሸጊረኩም ማለት እዩ፣ ካብቲ ኣምላኽ ብዙሕ ዝሃበና ነገር እዛ ኣብ ጎንና ዘሎ ሓውና፣ እዛ ኣብ ጎንና ዘላ ሓፍትና ኣምላኽ ሂቡና እዩ። ሓቀይ ሰብ ውህበት እዩ። ስለዚ ነቲ ኣብ ጥቓኹም ዘሎ ንኣምላኽ ስለኻ የመስግኖ ኣለኹ እስከ በልዎ። ሓቂ ኾንኩም፣ ናይ ሓቅኹም ኮንኩም። ክብሪ ንኣምላኽ ይኹን። እግዚኣብሔር ክፈትወካ ከሎ ሰብ ሂበካ፣ ማሕበር ሂበካ፣ ኣሕዋት ሂበካ። ግዜ ከይወሰድኩ ናብ መተንባህታይ ክኸይደ። ቅድሚኡ ግን ስለ ከምቲ ኩሉ ሳዕ ንገብሮ፣ ስለ እቲ ቤት ኣምላኽ ሒዝናዮ ዝመጻና ክንጸሊ ኢና። ኣሕዋትና ክትጽልዩልና እዮም። ኢየሱስ ክርስቶስ ጎይታ እዩ። ኣምላኽ ይመስገን። ስለ ሞባን ዕሽርን ክንጽሊ ኢና። ቅዱስን ህያውን ዘለኣለማውን ዝኾንካ እግዚኣብሔር ኣምላኽና ነመስግነካ ኣለና። እስኻ ኣብ ዘይቅረብ ብርሃናት እትነብር ዓብዪ መፍርህን ኣምላኽ ኢኻ እሞ፣ ሕጂ እንሆ ኣብ ቅድሜኻ ቅዱስ ቅዱስ እናበልና ንቐርብ ኣለና። እግዚኣብሔር ኣቦ፣ ክብሪ ኩሉ እስኻ ውሰዶ። ኣምልኾና ኩሉ እግዚኣብሔር ኣቦ፣ ትሕዝቶና፣ ሓይልናን ኩሉ ክብረትናን እስኻ በይንኻ ክበረሉ ንብል ኣለና። ኣምላኽና ሆይ፣ እስኻ ናይ ዘለኣለም ኣምላኽ ኢኻ እሞ፣ እንሆ ከምዚ ዝበለ ግሩም ግዜ ስለ ዝሃብካና ክብሪ ንስምካ ይኹን። ኣቦ፣ ስለዛ መዓልቲ እዚኣ ተመስገን። ጎይታ ሆይ፣ እንሆ ሕጂ ድማ ካብቲ ዝሃብካና ክንህብ ንልብና ስለ ዘለዓዓልካዮ ተመስገን። ኣቦ፣ እስኻ ድወሃብ ስኢንካ ዘይኮንካስ፣ እግዚኣብሔር ኣቦ፣ ንሕና ንዓኻ ንኽብርኻ ክንከውን ኢልካ እቲ ዝሃብካና ንዓኻ ክንህብ ስለ ዝረዳእካና ነመስግነካ ኣለና። ጎይታ፣ እስኻ ብምንም ዝወሃብ ስኢንካ ኣይትፈልጥን ኢኻ እሞ፣ እጂ እንሆ ነቶም ዝህቡ እግዚኣብሔር ኣቦ ካብቲ ዘለዎም ዕጽፊ ጌርካ ስለ ትባርኽ ነመስግነካ ኣለና። ኣምላኸይ ሆይ፣ ነቶም ክህቡ ዝደልዩ ድማ እስኻ ልብን ኮላሊትን ትምርምር ዓቢ ኣምላኽ ኢኻ እሞ፣ እንሆ ሎሚ ብዝጎደሎም ዘበለ እስኻ ጎደሎኦም ትርኢ ኣምላኽ ኢኻ እሞ፣ ኩሉ ዝተዓጽወ ኣፍ ደገ ክትከፍት እግዚኣብሔር ኣቦ ብስም ወድኻ የሱስ ክርስቶስ ኣብ ቅድሜኻ ሒዝናዮም ንቐርብ ኣለና። ጎይታ ሆይ፣ ነቲ ዝዋጻእ መባእን ዕሽርን ኣብቲ ዝግባእ መዓላ ክውዕል ምእንታን ነቶም ንዑ ዘመሓድሩ ካባኻ ዝኾነ ጥበብን ምስትውዓልን ክወሃቦም ብስም ወድኻ የሱስ ክርስቶስ ንጽሊ። ጎይታ፣ ዝተረፈ ግዜና ቃልካ ኩሉ እንመሃሮ ዘበለ ንዓኻ ንኽብሪ ዝህብ፣ ንዓና ድማ እግዚኣብሔር ኣቦ ከም ዝኣተናዮ ክንወጽእ ስለ ዘይትሓድገና ነመስግነካ ኣለና። ኣምላኸይ፣ ሎሚ ንዓና ዝኸውን ሓድሽ ነገር ስለ ዘለካ ተመስገን። ግዜና፣ ሰዓትና፣ ኩሉ ዕድመ ዘመንና እስኻ ንበይንኻ ክበረሉ ብስም እቲ ኣዚኻ ትፈትዎ ወድኻ መድሓኒና ጎይታና ኢየሱስ ክርስቶስ ስም። ኣሜን። እሺ፣ ሞባእን ዕሽርን እናተዋፅኦ ከሎ መተንባህታ ክነግረ፣ መዘምራን ኣሕዋትና ከዓ እግዚኣብሔር ይባረኽኩም። ኣዝዩ ደስ ዘብል ኣገልግሎት ኣገልጊልኩምና። ንኣምላኽ ስለዞም መዘምራን ምስጋና ይግብኦ ዶ? እሞ ክብሪ ንኣቦ ዶ ንኣምላኽ? ኣሜን። ከምዚ ኢልኩም ወቂብኩም ስለ ዘገልገልኩምና ንዓኹም ከዓ እግዚኣብሔር ይባረኽኩም። ሞባእ እናተዋፅኦ ከሎ ኣብ ዝሓለፈ ግዜ ደጋጊምና ከም ዘተንባህናዮ ናይ መንእሰያት ካምፕ ቀኒና ማለት እዩ። መንእሰያት ካብ 13 ጀሚርካ ንላዕሊ ዘበለ ማለት እዩ። ካብ 13 ክሳብ 18 ዘለዉ ሓደ ግሩፕ፣ እቶም ካብ 18 ንላዕሊ ዘለዉ ድማኒ ኣብ ካምፕ ኣብ ቺሊዋክ ኢና ቀኒና። ሎሚ ዓመት ድሕሪ 3 ወርሒ ኣከባቢ ኢና ንገብራ ዘለና። እዚኣ ንመጀመርያ ግዜና እዩ፣ ግን ኣብዛ ካልኣይቲ ብዙሕ ዝኾነ ኣምላኽ ሰናይ ነገር ከዓኒ እናገበረልና እዩ ዘሎ ማለት እዩ። ካብ ዓርቢ ምሸት ጀሚሩ ሕጂ ሰዓት 11:30 ከባቢ ፋዱስ ኢና ወፂና ካብኡ መፂና። ኣብኡ ከገልግለና ዝቐነየ ሓውና ዳንኤል ተስፋይ ካብ ሂውስተን እዩ። መወዳእታ ንሱ ኢሎም መዓንቲ ከገልግለና ስሊኡ ንእሽተይ ክነግረኩም እየ። ኣብ ዝፀንሐ ኣገልግሎት መንእሰያትና ንኣምላኽ ዝኸውን ድሌት፣ ንኣምላኽ ዝኸውን ባህጊ ኣዝዩ እናሓደሮም ይመጽእ ኣሎ። ናባይ ኣቕልቡ፣ እሶም እናሰርሕዋ ከለዉ፣ ናይ ሓቂ እየ ዝነግረኩም ዘለኹ። እቲ ንኣምላኽ ዘሎ ልብ ንድሌት፣ ንኣምላኽ ዘለዎም ድሌት ኣዝዩ እናወሰኸ እዩ ዝኸይድ ዘሎ። ጸሎት ኣዝዮም ይፈትዉ። ኣብኡ ዝመሃርዎ ቃል ኣምላኽ ንሕና ብዘይንመሃሮ እዩ። ቲክነሱ ማለት ብዛዕባ ብዙሕ ዝኾነ ነገር እዮም ዝመሃሩ ዘለዉ። ቃል ኣምላኽ እዮም ዝመሃሩ ዘለዉ። ሓውና ዳኒ ኣብዘን ዝሓለፋ ሰለስተ መዓልታት ኣዝዩ ብዙሕ ዝኾነ ንልቦም ከኣኒ ዘነቓቕሐ፣ ንልቦም ከኣ ኣምላኽ ኣምላኽ ክሳዕ ዘብሎም ማለት እዩ። ብሕልፊ ትማሊ ኣብ ዝነበረ ብዛዕባ ቤተ መቕደስ ኣብ ብሉይን ከምኡ ከኣ ብክርስቶስ ከመይ ጌርና ንሕና ናብ ቤተ መቕደስ ናብታ ሰማያዊት ከም ዝኣተና ተማሂሮም ብዙሓት ተደኒቖም ማለት እዩ። ኦነስትሊ እቶም ደቅኹም ዝሰደድኩም ሓንቲ ምሕጽንታ ክነግረኩም፣ ንደቅኹም ኮፍ ኣቢልኩም ስምዕዎም። ሎሚ ንግሆ ንሓቶም ኔርና፣ እንታይ ተማሂርኩም ኢልና ንሓቶም ኔርና። ዋው ማለት ናይ ሓቂ ዶ ኢና ኢልና ክሳዕ ንግረም ማለት እዩ። ዳና ሓወይ ንእግረ መንገደይ ማለት እዩ ስለ ዘይነበርካ ብኣ። ስለዚ ሎማዓንቲ ብዙሕ ጽቡቕ ነገር ነጊሮምና። ስለዚ ፕሊስ እቶም ዝሰደድኩም ደቅኹም ሕተትዎም፣ ጊቭ ደም ታይም። ኮፍ ኣቢልኩም ከምዚ ንቸክ እንታይ ተማሂርኩም ገለ ዘይኮነሲ ኮፍ ኢልኩም ስምዕዎም ዝተማሃርዎ። ናይ ሓቂ ተረዲእዎም ዘሎ ምርዳእ፣ ናይ ሓቂ ከመይ ውሽጦም ተሓጒሱ ከም ዘሎ፣ ልቦም ተፈቲሑ ከም ዘሎ ዝመስከርናሉ ኣገልግሎት እዩ እሞ በዛ ኣጋጣሚ ንደቅኹም ንምስዳድ ካልኦት ድማ ነዚ ኣገልግሎት እዚ ንምድጋፍ ገንዘብኩም፣ ሓይልኹም፣ ጉልበትኩም፣ ጸሎትኩም ዝሃብኩም ኩልኹም ቅዱሳን ከኣ እግዚኣብሔር ኣብዚሑ ይባርኽኩም። ካብኡ ቀጺልና ትማሊ ናይ ምሸት ናይ ቤተሰብ መደብ ነይርና። ኣብኡ እውን ኣገልጋሊ ሓውና ዳንኤል ኣገልጊልና ኣሎ ማለት እዩ። ሕጂ ድማ ሎማዓንቲ ኣብዚ ብቓል እግዚኣብሔር ከገልግለና እዩ። ከምኡ ድማኒ ሓንቲ ዝጸሓፍዋ፣ ብቤተሰብ ዝጸሓፍዋ ሓንቲ መጽሓፍ ኣላ። ብዛዕባ እታ መጽሓፍ ጽቡቕ ገይሩ ባዕሉ ደሓር ክዛረብ እዩ። ግን ንእሽተይ ደሓር ከኣኒ ምእንቲ ግዜ ስለ ዘለና፣ ድሕሪ ግዜ ስለ ነሕልፍ ማለት እየ። እዛ መጽሓፍ እዚኣ ሎማዓንቲ ክትሸየጥ እያ። እቲ ናይዛ መጽሓፍ እዚኣ ኣታዊ ነቶም ኣብ ኡጋንዳ ዝርከቡ ህጻናት ዝውዕል እዩ ማለት እዩ። ብዛዕባ እታ ኣገልግሎት ጽቡቕ ገይሩ ክነግረና እዩ ማለት እዩ። ግን ሕጂ ንሕና ነዚኣ ክንገዝኣ ከለና ዋጋ 15 ካናድያን ዶላር እዩ። ክንገዝኣ ከለና ንዓና ጥራይ ዘይኮነት ንኻልኦት ከኣ ጊፍት ክንህቦም ኢልና ንግዝኣ እያ። ንደቅና ኢልና ንግዝኣ እያ። ንብጾትና ኢልና ንግዝኣ እያ። ክልተ ሰለስተ እውን ከይተረፈ ንግዝኣ እያ። እዚኣ ንገዝኣ ጥራይ ደይኮንና ዘለና፣ እንኮላይ ንኻልኦት ከኣኒ ነቶም ኣብ ኡጋንዳ ዘለዉ ህጻናት ዝውዕል ኣገልግሎት ስለ ዝኾነ ሓደራኹም በዚ ከኣኒ ንቤት ኣምላኽ ንደግፍ። እዚ ማሕበር እዚ ብምሃብ ዘይሕፍር ማሕበር እዩ፣ ሓቂ ንምዝራብ። ስለዚ እግዚኣብሔር በዚ መሊሱ ክባርኸና እንጽሊና። መወዳእታ ዘለና መደብ ኣይንረስዓዮ። ኣምልኾና ቃል ኣምላኽ ምስ ወዳእና እቲ ናይ ሕብረት ግዜና ናይ ምስጋና ግዜ ክህልወና እዩ። ኣብዚ መኣዲ ክንካፈል ኢና ኩላትና። ስለዚ ንሓድሕድና ድማኒ ሰላም እናተባሃልና እናተላለና ንኣሕዋትና እግዚኣብሔር ስለ ዝሃበና ንኣምላኽ እናመስገና ጽቡቕ ግዜ ክነሕልፍ ተስፋ ይገብር። ሎማዓንቲ ብቓል እግዚኣብሔር ዘገልግለና፣ ተወዲኣ ድያ እዚኣ? እወ፣ ብቓል እግዚኣብሔር ዘገልግለና ሓውና ኣገልጋሊ ዳንኤል እዩ። ንዳንኤል ተስፋይ መቸም ዘይፈልጥ ሰብ የለን። ግን ከነላልዮ ኸዓ ጽቡቕ ስለ ዝኾነ ሓውና ዳንኤል ተስፋይ ብዙሕ ኣብ ሂውስተን ከተማ እዩ ዝነብር። ምስ ቤተሰቡ ንእግዚኣብሔር ዘገልግል ሰብ እዩ። ብብዙሕ ነገር እግዚኣብሔር ባሪኽዎ እዩ። ቅርብ ኢልና ክነዕልሎ ከለና ንሕና ካብቲ ንፈልጦ ንላዕሊ ብዙሕ እግዚኣብሔር ኣብ ህይወቱን ኣብ ቤተሰቡን ኣብ ኣገልግሎቱን ዝገብር ዘሎ እዩ። ብሕልፊ ከዓኒ ኣብ ኣገልግሎት መንእሰያት ብብዙሕ ነገር ዝሽገሩ፣ ካብ ብዙሕ ዝኾነ ሓደጋ ዝመልኦ ህይወት ንምውፃእ እግዚኣብሔር ዝተጠቀመሉ፣ ዝጥቀመሉ ከዓ ዘሎ። እዞም መንእሰያት ደቅና ባባ ዳንኤል ኢሎም እዮም ዝፅውዕዎ። ናይ ሓቂ ከዓ ኣቦኦም እዩ፣ ይሓቕፎም፣ ይፅልየሎም፣ ይሰምዖም። ብዙሕ ኣገልግሎት እግዚኣብሔር ብኡ ዝገብር ዘሎ ሓውና እዩ። ስለዚ ሎማዓንቲ ቃል እግዚኣብሔር ንኸካፍለና ኣብዚ ምሳና ብምርካቡ ንኣምላኽ ኣዚና ነመስግኖ። ዳኒ ሓውና ኣብዚ ክፅውዓካ። ሓደ ክልተ ይስማዕ ኣሎ? ስማዕ ዶ ኣሎ? ኣነ እየ ዘይሰምዓኩም ዘለኹ። ስማዕ ዶ ኣሎ? ስማዕ። ናይ መጀመርያ ግዜ እዩ ናብ ቫንኩቨር ክመጽእ። ብዛዕባኹም እፈልጥ፣ ብዛዕባኹም እሰምዕ። ገለገለ ድፈትዎም ድቐርቦም ኣሕዋት ኣለዉ ኣብ ማእኸል። እግዚኣብሔር ግን ከምዚ ገይሩ ኣብታ ራይት ታይም፣ እግዚኣብሔር ኣብታ ዝደልያ ሰዓት ከምዚ ክንራኸብ ስለ ዝገበረና ንእግዚኣብሔር ኣምላኽ ኣዝየ ኣመስግኖ። ዝገርመኩም እዩ፣ ሕጂ ንጆን ሓወይ፣ ምስ ጆን ክንፋለጥ ጥልያን ይኣቱ ነይሩ ዶ ወይስ እንግሊዝ? ኣብ ግዜ ጥልያን ድዩ እንግሊዝ? ገለ ኣብ ኩታት፣ ኣብኡታት ናይ ዘበን እንእኒ እዩ። ንጆን ክፈልጦ ከለኹ ምናልባት ቅድሚ 30፣ ኖ፣ 40 ዓመት ይገብር። ግን ኣነ ዕድመይ 22 እዩ። ማለት ንኻልኦት እውን ብዛዕሚ ዝቐርቦም ኣለውኒ። ዝያዳ ቀሪበ ድማ ዝረኸብክዎም ደቅኹም እዮም። ሓቂ ዘረባ ምስ ደቅኹም ዘለኒ ፍቕሪ፣ እግዚኣብሔር እንታይ ዓይነት ውሉዳት ሂቡኩም ኣሎ ክርኢ ከለኹ ድሕጎሶ ሓጎስ ወሰን የብሉን። ካብ ልበየ ምስኦም ዝነበረና ግዜ ዝገርም እዩ። እግዚኣብሔር ይመስገን። ኣብ ብዙሕ ቦታ ንቆልዑ መንእሰያት ከገልግል እኸይድ እየ። ንምግናን ኣይኮንኩን ዝዛረብ ዘለኹ። ኣብዚ ዘለውኹም ጀጋኑ ይገርመኒ እዩ። ከመይ ትሕዝዎም ወሳናይ እዩ እምበር፣ ንኤርትራውያን ጥራይ ዘይኮነስ ንኻልእ ዓሌት ኩሉ ክንቀሳቐሱ ዝኽእሉ መንእሰያት ከም ዘለኹም እርኢ ኣለኹ ኣነ። ከምዚ ንእሽተይ ቆልዓ ክወሃበካ ከሎ፣ እታ መክሊት ትብል መጽሓፍ ክጽሕፋ ከለኹ፣ ክምህር ከለኹ ዝጀመርኩ ሓሳብ ኣለኒ። ንእሽተይ ቆልዓ ክወሃበካ ከሎ፣ ንስኻ ትሪኦ ዘለኻ ሓደ ህፃን እዩ። እዚ ህፃን ግን ጽባሕ እንታይ ከም ዝኸውን ኣይትፈልጥን ኢኻ። ምናልባት ናይ ሃገር መራሒ ድዩ ክኸውን፣ ምናልባት ዓቢ ኢቫንጀሊስት ንዓለም ዝነቓንቕ ድዩ ክኸውን ኣይትፈልጦን ኢኻ። ኣብ ማእኸልኩም ዘለዉ ወርቂ ዝኾኑ ጀጋኑ ደቅኹም ጽባሕ እንታይ ይኾኑ ኣይትፈልጡን ኢኹም። ከምኡ ጌርና እንተ ንሪኦም መን ክህብ ዓይነት ኣረኣእያ ወሳናይ እዩ። ምኽንያቱ ኣለዉ ኣብ ማእኸልኩም፣ ወይለይ ለካ ተረፍ ኣሎ እትብሎ ኣብ ማእኸልኩም ኣለዉ። እግዚኣብሔር ይባረኽ። ኣሜን። ሎሚ መጽአ ዘለኹ ንዕኦም ድሕሪ ምምሃረይ፣ ምስኦም ድሕሪ ግዜ ምሕላፈይ፣ ኣለዉ ድዮም እቶም ምሳይ ዝነበሩ? ምሳይ ዝቐንኹም መንእሰያት ኣለኹም ዶ? እስኪ ሓንሳብ ሓፍ በሉ፣ ክርእየኩም ደልየ ኣለኹ። እቶም ምሳይ ዝነበርኩም እስኪ ሓፍ፣ ሓፍ፣ ሓፍ በሉ እስኪ። ወይለይ፣ ሪኹም፣ ሪኹም፣ ተሓቢኦም ጸኒሖም። ኦኬ፣ ሓፍ በሉሎም። ጎይታ ይባረኽኩም እስኪ በልዎም፣ ናይ ልቢ፣ ጎይታ ይባረኽኩም። ፈሊጠ ሓፍ ኣቢለዮም። ሕጂ ነቶም ዓበይቲ ኮንኩን ድርኢ፣ ንዕኦም እናረኣኹ እየ ዝሰብኽ። ምኽንያቱ ምስኦም ናተይ እዮም ንሶም። ንእግዚኣብሔር ኣምላኽ ኣዝየ የመስግኖ። ሎሚ ዘካፍለኩም ካብዛ ዝጸሓፍናያ መጽሓፍ እያ። ይረኣየኩም ዶ ህሉ? ጽቡቕ ደሓን ይረኣየኩም ድዩ? እዚኣ ብእንግሊዝ እያ ተጻሒፋ። ኣነ ምስ በዓልቲ ቤተይ ምስ ሰለስተ ደቀይ ኮይንና ጽሒፍናያ። ክንጽሕፋ ከለና 3 ዓመት ወሲዱልና። 3 ዓመት ወሲዳትልና። ኣብቲ ኮቪድ ግዜ ኢና ጀሚርናያ። ካብ ባይብል ስታዲና ነይሩና። ካብቲ ባይብል ስታዲ ክንጅምሮ ከለና ሓንሳብ ነይሩ መዓልትታት ሰዓታት ነጥፍኣሉ። ሓንሳብ ነይሩ መዓልትታት 2 ሰዓት፣ 3 ሰዓት ነጥፍኣሉ። ሓንሳብ ድዋ ሓደ ድማ 1 ሰዓት ኣጥፊእና። 3 ዓመት። ንምንታይ ብእንግሊዝ ኣጽሒፍናያ? ምእንቲ ምስ ደቅኹም ኮይንኩም ከተጽንዕዋ። እቲ ዕላማና ደቅና ክርድኦም ብዝኽእል ቋንቋ ጌርና፣ ሲምፕል ብዝኾነ እንግሊዝ ጌርና ጽሒፍናያ። ስለዚ ናታ ሎሚ ምናልባት ካብቲ ድሓስቦ ትምህርቲ መጥዓሚ ክህበኩም እየ። መጥዓሚ፣ ኣፐታይዘር፣ ከምዚኣ እስኪ ጣዕምዋ ኢለኩም ሲ እንታይ ክብለኩም ምእንቲ? ውሰድዋ ክብለኩም። ሓጻር ጸሎት ንጸሊ፣ እግዚኣብሔር ክዛረበና። ኣዒንትኹም ዓምቱ እሞ ድንን ኢልኩም ንጎይታ ከም ዝበልዎ፣ ሎሚ ተዛረበኒ እስኪ ንዓይ። ሎሚ ተዛረበኒ። ናይ ሓቂ ክመሃር ደልየ መጽየ ኣለኹ፣ ጎይታ ተንክፈኒ። ንእዝነይ ዘይኮነስ ንልበይ ተዛረብ እስኪ በልዎ። ጎይታ ድማ ይዛረብ እዩ። እግዚኣብሔር ይመስገን። እስኪ ንጸሊ፣ ንጸሊ። እግዚኣብሔር ኣምላኽና፣ ነመስግነካን ነኽብረካን ኣሎና። ከምዚ ኮይንና ክንራኸብ ስለ ዘፍቀድካልና፣ ብፍቓድካ ተራኺብና ኣለና እሞ ነመስግነካ። ብዕላማኻ ተራኺብና ኣለና እሞ ነመስግነካ። ሎሚ ድማ ጎይታዬ፣ ገለ ክትዛረበና፣ ገለ ክትትንክፈና እጽሊ ኣለኹ። እግዚኣብሔር ኣምላኸይ፣ ክትትንክፈና፣ ንውሽጥና ክትትንክፍ፣ ንውሽጥና እግዚኣብሔር ኣምላኽ ንእዝንና ዘይኮነስ ኣብ ልብና ዝተርፍ ሓቂ ክትነግረና እልምነካ ኣለኹ። ብኢየሱስ ክርስቶስ ስም ኣሜን። ሓደ ግዜስ ኢሉ ኣብ መጽሓፍ ቅዱስ፣ ኣብ ልበይ ዝመጽእ ሓሳብ እየ ዝነግረኩም። ሓደ ግዜ ካብታ መጽሓፍ ወጻኢ እየ ዝጅምር ዘለኹ። ሓደ ግዜ ሲ ሰባት ብዙሓት ነይሮም ንጎይታ ይስዕብዎ። ዝክርዎ እቲ ታሪኽ? ድሓር ጎይታ ከምዚ ኢልዎም፣ "መን ዳ እዩ ተንኪፉኒ?" ኢሉ። ክደግሞ እየ፣ ክደግሞ እየ። ኣታ ኣለኹም ዲኹም ምሳይ? ብዙሕ ሰብ እኮ እዩ ድጓናነጾ ዘሎ። ርኢ ኣቢሉ ሲ፣ "ሓደ ሰብ ተንኪፉኒ" ኢልዎ። ዋ፣ እንታይ ትብል ኣለኻ? እዚኦም ኩሎም ይጻውኻ ኣለዉ፣ ንስኻ እንታይ ትብል ኣለኻ ኢሎሞ። ኖ፣ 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 ካልኦት ይዳፍኡ እዮም ዘለዉ። ሓደ ሰብ ግን ተንኪፉኒ ኢሉ። ምድፋእ ካሊእ እዩ። ምስቲ ህዝቢ ምኽያድ ካሊእ እዩ። ምትንካፍ ካሊእ እዩ። ገለ ዓይነት ምትንካፍ ተንኪፍካ እንድሕር ወጺኻ ካሊእ ኢኻ ትኸውን። ሎሚ እንታይ ደሊኹም መጺኹም ኣይፈልጥን። ሎሚ ክዛረብ ከሎ እግዚኣብሔር ንልብና ግና ተንኪፍና፣ ገለ ነገር ተለዊጥና ክንወጽእ ውሳኔ እዩ። እታ ሰበይቲ ኣብ ገዝኣ ከላ እያ ወሲና ወጺኣ። ከምዚ ኢላ ድማ፣ "ክኸይድ እየ፣ ክትንክፎ እየ።" እናተንቀጥቀጠት እያ፣ ፈራሕ እያ ነይራ ኣብቲ፣ ምኽንያቱ ደም ዛሕዛሕ ስለ ዝብላ ክትንክፍ ኣይፍቀዳን እዩ። ተሓቢኣ፣ በቃ መድሃኒት እያ ደልያ። ወሲና እያ ካብ ገዝኣ፣ ክሓዊ እየ ኢላ እያ ካብ ገዝኣ። ተንኪፋቶ። ተንክፎ ከላ ሓይሊ ወፂኡ። ካባይ ሓይሊ ወፂኡ ኢሉ። ምድፋእ ግደፍዎ። ሎም መዓልቲ ገለ ነገር ተቐይርና ክንወፅእ ናትና ዲሲዥን እዩ። ውሳኔኻ እዩ ዝቕይረካ። እግዚኣብሔር ይመስገን። እዛ መጽሓፍ ገለ ነገር ትንክፈና እያ። ከምዚ ድትንክፈና ነገር ክህሉ እዩ እሞ፣ ነቲ ድትንክፈና ነገር ሓቂ ሒዝናዮ ተቐይርና ክንወፅእ እደሊ ኣለኹ። ክንቅጽል ኢና። ኣንብቡ ክብለኩም ከለኹ ዓው ኢልኩም ኣንብቡ። ብእንግሊዝ ገይረ ኣለኹ ነቶም ትግርኛ ዘየንብብዎ እምበር፣ ብትግርኛ ኢና ክንገብሮ ብምሉእ ናይ ሎሚ ኣገልግሎትና። እቲ ትግርኛ ነንብብ። ሓደ፣ ክልተ፣ ሰለስተ። ነቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር የርሕቆ። ነቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ኸፈሪ የጽርዮ። ከምዚ እዩ ዝብል ዘሎ ጎይታ። እዚ ኣብ መወዳእታ ዳርጋ መጨረሻ ድሕሪ እቲ ሆሳዕና ምባሎም እዩ ምሂርዎ። እዚ ክሰናበቶም ከሎ፣ ሞት ክቐርብ ከሎ እዩ ነጊርዎም። ስለዚ ኣብታ ኣብ መጨረሻ እዩ ከምዚ ኢልዎም። እንታይ ኢልዎም መሲልኩም? ኣነ ምንታይ እየ? በሉ እባ። ናይ ሓቂ ጉንዲ ወይኒ እየ ኣነ። ናይ ሓቂ ዘይኮነ ጉንዲ ወይኒ ኣብ መጽሓፍ ቅዱስ ነይሩ። ብጉንዲ ወይኒ እተመሰለ ነገራት ነይሩ። ንኣብነት እስራኤል ጉንዲ ወይኒ ተባሂላ ተጸዊዓ ኣላ። የሱስ ግን ክብል ከሎ፣ ኣነ ግና እቲ ናይ ሓቂ፣ the authentic፣ እቲ ሓቂ ዝኾነ ኣነ፣ the true እየ ኢሉ። ዝገርመኩም ድማ ኣቦይ እዩ ግን ተተኻሊኡ። ስላሴ ዝብል ነገር ኣብዚታት ብዙሕ ኣሎ። ኣነ ኣለኹ፣ ኣቦይ ግን ኣሎ። እቲ ሓረስታይ፣ እቲ ኣቦይ ግን ንሱ ኣሎ። ንሱ እዩ ድማ እቲ ተኻሊ። ድሓር ክልተ ዓይነት ጨንፈር ኣሎ ኢሉ። ኣብዚኣ ክልተ ዓይነት ጨንፈር ኣሎ። ካብቲ ጨናፍር ንስኹም እንዲኹም እንዲ ኢሉና፣ ኣባይ ዘሎ ኢሉ መጀመርያ። ግን ፍረ፣ እስከ እታ መጀመርያ ዘላ፣ ነቲ ኣባይ ዘሎ ፍረ ዘይፈሪ። እስኪ ፍረ ዘይፈሪ በሉ። ረኣዩ ኣሕዋተይ። ኣብኡ ኣሎ። ኣብኡ ኣሎ። ኣብ ክርስቶስ ኣሎ። ግን ፍረ ዘይፈሪ ኣሎ። መን እዩ እዚ? ሓደ ግና ፍረ ዝፈሪ እዩ። ነቲ ፍረ ዘይፈሪ እቲ ኣቦ፣ እቲ ሓረስታይ እንታይ ይገብሮ ኢሉ? ይቆርጾ፣ የርሕቆ። ርሒቑ ድማ ናበይ እዩ ዝኸይድ? ናብ ምንዳድ እዩ ዝኸይድ እዩ ድብል። ሓቀይ? ብዛዕባኡ ኣብዛ መጽሓፍ ጽሒፍና ኣለና። ሎሚ ግን ኣይክትንክፎን እየ። ሕጂ ንግዜ ምእንቲ ኣብኡ ከተንብቦ። እቲ ሓደ ግን በዚ ደቂ ቀሚጠዮ ዘለኹ ጨንፈር ኣሎ። እንታይ ዝኾነ ጨንፈር እዩ እዚ? ፍረ? ኣታ በሉለይ እንዶ። በሉለይ እንድሕር ኢለ በልዎ። እንታይ? ዝፈሪ። እቲ ዝፈሪ ጨንፈር ምእንቲ ኣዝዩ ከፍሪ እንታይ ይገብሮ? የጽርዮ። እዚ ይቁረጽ እዩ። እዚ ግን ይጸሪ እዩ። ክጸሪ ከሎ ትቁረጽ ኣላቶ። ፕሩኒንግ፣ ብእንግሊሽ ፕሩኒንግ ይበሃል። ዝቁረጽ ነገር ኣለዎ። ሓቂ ሓቶኩም እየ፣ በጃኹም ባመልሱለይ። እዚኣ ትሕምም ዶ ኣይትሕምምን? ኣታ ኣልበልዎ፣ ትሕምም ዶ ኣይትሕምምን? ትሕምም እያ። ኣሕሚሙ ግና ብዙሕ ፍረ ክትፈሪ የጽርያ። ከመይ ገይሩ የጽርየና ክንዛረብ ኢና ሎሚ መዓልቲ። ንሕና በዚኦም ዘይፈርዩ ከይኮንና በዚ ድፈሪ ክንከውን፣ ግን ብዙሕ ክንፈሪ እየ ደልየ። እዛ መጽሓፍ ክንጽሕፋ ከለና ወላ ስእላ ትርእይዎ ኣለኹም፣ ብዙሕ ፍረ። ብዙሕ ፍረ እንታይ ማለት እዩ? እስኪ ትፈትዎ ፍረ ሕሰቡ። ትፈትዎ ፍረ እንታይ ይህሉ ኸውን? ኣነ ገሊና ገለ ንፈቱ፣ ገሊና ገለ ንፈቱ ኢና። ኣባና ግን ብዙሕ ሓቂ ክዛረብ እየ። ክንዓቢ ከለና ብዙሕ ፍሩታ ስለ ዘይነበረና ንጸልኦ ፍሩታ የብልናን። ዋ፣ ኣታ ኣነ ሓቂ እየ ዝዛረብ። ኣብ ክንደይ ዲኻ ትረኽቦ? በናና ሜለ ኣብ ክንደይ ትረኽቦ? ዋ፣ ኣብ ከመይ ኢልካ ክትጸልኦ? ኣብ ደቅና ግን ክነግረኩም እየ። ኣብዚ ኣብ ቫንኩቨር ዘለዉ ቆልዑ ደቅኹም፣ ሓደ እንታይ ትፈቱ ተልካዮ፣ ከምዚ ከምዚ። እዚ ኸ ስትሮበሪ ትፈቱ? ኖ፣ ኣይፈቱን እየ ድብሉ ኣለዉ። ወይኒ ኣይፈቱን እየ ዝብሉ ኣለዉ። በናና ኣይፈቱን እየ ዝብሉ ኣለዉ። ሓቀይ? ግን ኣዚኻ ትፈትዎ ፍሩታ ኣሎ። ኣነ ኣዝየ ዝፈትዎ ፍሩታ ማንጉስ ይበሃል። ብማንጉስ ኣብነት ክህብ ብጣዕሚ እየ ዝደሊ። ኣብ ኤርትራ ገሊኹም ምናልባት ዓበይቲ ዝኾንኩም ትፈልጥዎ ትኾኑ። እንዳ ኣርቶላ ዝበሃል እንዳ ጥልያን ነይሩ ኣብ ከረን። እስኪ ድፈልጥ ዶ ይህልኹን? እንዳ ኣርቶላ ድፈልጥ? ሓደ ሰብ፣ ክልተ ሰብ፣ ኦኬ። ስድራይ እንዳ ኣርቶላ ይወስዱኒ ነይሮም። ንእሽተይ ከለኹ። ነቶም ዘይፈልጡ ከነቕንኦም ኢና፣ ስቕ በሉ። እንዳ ኣርቶላ ምስ ከድካ፣ I don't know ክንደይ ይኸፍሉ ነይሮም ስድራይ ኣይፈልጥን። ባፌ እዩ፣ በቃ ቡፌ፣ ከምዚ በቃ ክንዲ ድላይካ ፍሩታ ብላዕ እዩ። ከፊሎም የእትዉኒ። ምስ ኣተና ብዙሕ ዓይነት ፍሩታ ኣሎ። ዘይቱን ኣሎ፣ ኣራንቺ ኣሎ፣ መንደሪኒ ኣሎ፣ ወይኒ ገለ ነይሩ መስለኒ። ኣነ ምንም ኩሉ ኣይግደሰሉን እየ። ናብ መን እየ ድኸይድ? ኣብታ ናብ ማንጉሰይ። ናብታ ማንጉስ ክኸይድ ከለኹ፣ ተን ማንጉስ ድማ ተር ድበላ እየን። ሕጂ ዝሰርሑ ቆልዑ ኣለዉ ብኡ። ካብዚ ሃበኒ ትብሎ እሞ ይህበካ። ኣቐዲሙ ኸዓ ኣብቲ መሬት ከኣ፣ ኣብቲ እንታይ ዝበሃል ከኣ ትረኽቦ ኢኻ። እቲ ማንጉስ ናይ ከረን ክንዲ ምንታይ ይኸውን? ከክንዲ ርእስኻ ይኸውን። ድሓር ናይ ከረን ኣባላልዓ ማንጉስ ነይራ፣ ኣታ ክትጠምዩ ኢኹም ሎም መዓልቲ። ከምዚ ክትገብራ ከለኻ ኣለስልስ ተብላ እሞ፣ ኣትዝክርዋ? ንእሽተይ ጣዕ ኣቢልካ፣ ኣታ። ድሓር ነዚኣ ማንጉስ እዚኣ ጥዕም ኣብላ። ሕጂ ገረብ ሙሉእ እዩ ዘለኒ። ገረብ ሙሉእ እዩ ዘለኒ። ጥዕም መብላ ነታ ዝፈተኽዋ ካባኺ ኣይከይድን እየ እብላ። ድሓር ነቲ ኣብሎ ኣምፂኡ እዮም ተቐምጠለይ። ኣነ ነዛ ማንጉስ እዚኣ ክነግረኩም እየ ሎም መዓልቲ። እዛ ገረብ እዚኣ ንባዕላ ድያ ብዙሕ ፍረ ኣፍርያ ትበልዖ? ኣታ በሉ እንዶ። በልዎ። ኣይኮነን። እንታይ ከም ትገብር ክነግረኩም። ዳንኤል ክትበልዓኒ ዲኻ ደሊኻ? እናታይ ክትበልዕ? እንካ ብዙሕ ፍረ እንካ ኢላ እያ ትበካ። ሓደ። ካልኣይ ብዙሕ ፍረ ከተፍሪ እዛ ገረብ እዚኣ። ውይ፣ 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 ሕጂ ፍረ ከምጽእ እየ ማንጉስ ክወልድ እየ ኢላ ድያ ትጭነቕ? እወ ዶ ኖ? ሓደ ሰብ ጥራይ በዚ ዘለኒ ጅግና መን እዩ ዝዛረብ ዘሎ? ጆኒ ድዩ? በቃ እቶም ካልኦት ስቕ እዮም ትብሉ። ክልተ ሕቶ እየ ሓቲተ። ክልተ ሕቶ እየ ሓቲተ። እተን ዝሓተትክወን ሕቶ እዚአን እየን። መልሰን ድማ ከምዚ እዩ። እታ ገረብ ፍረ እተፍርዮ ንባዕላ ኣይኮነን። እታ ገረብ ተፍርዮ ተጨኒቓ ኣይኮነትን። ብዙሕ ፍረ ምፍራይ ማለት ዝገርም እዩ። ኣብ ገዛና ሓንቲ ፔር ኣላትና። ክንኣቱ ከለና ድሕሪ ቁሩብ ዓመት ተኺልናያ። እዛ ፔር ብትግርኛ ይፈልጦን እየ ፔር። ፔር ድማ ንሕና ብዙሕ ግዲ የብልናን መስለኒ፣ ወላ ግን ንፈትዎ ኢና። ክትጥዕም ገለ እያ። መሰውፀአት ሓንቲ ንእሽተይ ገረብ እያ ትመስል። መሰውፀአት እቲ ግዜ በፂሑ ምስ ወፀ ክንውድኦ ኣይንኽእልን ኢና። ሕጂ ከይባላሾ እንታይ ትገብሮ? ንቤተሰብ በጃኹም ባ ኣታ ባልዑና። ቤተሰብ ይበዝሖም። ኣብ ፍሪጅ ኣቐሚጥና ነቐንዮ። ነቶም ጎረባብቲ ዶ ክንበኩም፣ ኣብ ቸርች ዶ ክንህብ ንብል። ገሊአን ድማ ነተን ኣዕዋፍ እስኪ ብልዕኦ ንብለን። እቲ ላዕሊ ላዕሊ ዘሎ ይውሰድኦ ንብል። ምክንያቱ እንታይ ኮይና ኢና እታ ገረብና? እንታይ ክንደይ ፍረ ኣለዋ? ሕጂ ተዘይልኩም ኣይቅፅልን እየ። ክንደይ ኣለዋ? ከም ብሓድሽ ክንደይ ኣለዋ? ብዙሕ ፍረ ኣለዋ። እዚ እዩ ብዙሕ ፍረ እንተፈሪኹም ኣቦይ በዚ ይኸብር ዝብሎ ዘሎ ጎይታ። እተፍርዮ ሓደ ንእሽተይ ኣይኮነን። ብዙሕ ፍረ ከተፍሪ ከለኻ እዩ ኣቦ ዝኸብር። ከተፍሪ እንተ ደኣ ኮይንካ ንባዕልኻ ኣይኮንካን እተፍርዮ። ነው ንኻሊእ ኢኻ እተፍርዮ። ሳልሳይ ተጨኒቕካ ኣይኮንካን ተፍርዮ። መንፈስ ቅዱስ ኣባኻ ኣትዩ እዩ ፍረ ዝህበካ። ብእንግሊሽ produce fruit ማለት you produce ማለት ባዕልኻ ትገብሮ እዩ። ከምኡ ኣይበሎምን ጎይታ። Bear the fruit እዩ ዝብል። ኣብ ውሽጥኻ መፂኡ መንፈስ ቅዱስ እዩ ዘቐምጦ። ተፃዒራ ኣይኮነትን ፍረ ትህብ። እዚኣ ከምዚኣ ዝበለት ናይ ባዕላ ኣይትበልዖን እያ። ዝገርመኒ እዩ፣ እዚ ኣብ መንፈሳዊ ህይወትና ኢና ንኣቱ ዘለና። እቲ ጎይታ ብዙሕ ፍረ እንተፈሪኹም ዝብል ክነግረኩም እየ። ኣብዚ ቤተ ክርስቲያን ኣለዉ ብዙሕ ፍረ ዘለዎ እሞ ንኻልኦት ዘብልዕ ሰብ ኣሎ። ንሱ እዩ ሽዑ ጎይታ ዝኸብር፣ ኣቦይ በዚ ይኸብር ዝበሃል። ንሱ እቲ ሰብ ድማ ከይፀዓረ እዩ ስቕ ኢሉ ዝመፀሉ፣ ኣብ ልዕሊ ቡፍ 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 ዝብል ነገር ኣለዎ። እግዚኣብሔር ይመስገን። To bear, not produce። እዚ ግን ትእዛዝ እዩ። ብዙሕ ፍረ እንተፈሪኹም ክብል ከሎ ትእዛዝ እዩ። እንተ ጥዒሙኩም ኣፍርዩ ኣይበለናን። ክንገብሮ ዝግባአና ዓብዪ ፍረ እዩ። ግን እዚኣ ከተፍሪ ትኽእልን እያ። ሓቀይ ዶ? እዚኣ ፍረ ከተፍሪ ትኽእልን እያ። እንታይ እያ ኮይና? በሉ ለይባ። ንእሽተይ እያ። ንእሽተይ ገረብ እዛ ፔር ናትና ንእሽተይ ኣብ ዝነበረትሉ ግዜ ንሳ ኣይኮነትን ንዓና ተብልዓና። ንሕና ኢና ንዓኣ ክንሕሉ መከራና ንርኢ ነርና። ማይ ከይመፅእ ብርቱዕ ማይ እንድሕር መፂኡ ክንሽፍና፣ ቁሪ ክኸውን ከሎ ክንሽፍና ኣለና። ምክንያቱ ንሳ ንእሽተይ እያ። ከተፍሪ እንተ ደኣ ኮይንካ ክትዓቢ ኣሎካ። ዘይዓበየ ፍረ ኣይፍርን እዩ። ናምበር 1፣ ኣብቲ ንእሽተይ ከለኻ ንዓኻ ኢኻ ትሓስብ። ኩሉ ንዓኻ ኣታ ከምዘይገበሩለይ፣ ገሊኹም ከምዚ ትኹርዩ ትህሉ ኣብዚ ቸርች፣ ንዓይ እኮ ኣይድውሉለይን እዮም፣ ንዓይ እኮ ኣይዝክሩን እዮም፣ ንዓይ ከምዚ ገብሩለይ፣ ከምዚ ወይ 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 ወይ፣ ኣበይ ዲኻ ዘለኻ? እዚ ንዓይ ኣይብልን እዩ። ንዓይ ደይተደወለለይ፣ ንዓይ ደይሓተቱኒ፣ ንዓይ ከምዚ ሃቡኒ የለን። ኣብዚ ኣነ ዝህበኩም እዩ ዝብል። እግዚኣብሔር ይባረኽ። ይህብ ኣይቅበልን። ኣፍርዩ ንኻልእ እዩ ዝህብ። ኣብኡ ክትበፅሕ ግን ምዕባይ ዝበሃል ፕሮሰስ ኣሎ። ገሊና ግና ነዊሕ ግዜ ተቃሊስና ኣሎና። ጳውሎስ ንሰብ ቆሮንቶስ ክዛረቦም ከሎ ዝክሮ ዲኹም? ዝክሮ ሓቀይ? ኣብቲ መጀመርያ ምዕራፍ ክፅሕፈሎም ከሎ ብብዙሕ ነገር በሲልኩም ከም ዘለኹም እናበለ ይዛረቦም ፀኒሑ፣ ድሓር ተመሊሱ ግን ንስኻትኩም ግና ቆልዑ ኢኹም ዝበሎም ንዕኡን ክንትንክፍ ኢና። እምበኣር ወደ መዝሙረይ ትኾኑ ኢልዎም ሽዑ። ብዙሕ ፍረ እንተፈሪኹም ደቀ መዛሙርተይ ትኾኑ። እዚ ወደ መዝሙር ምዃን ናይ ባዕሉ ዝገርም ታሪክ ኣለዎ። ብዙሕ ፍረ እንተፈሪኹም ኣቦይ በዚ ይኸብር፣ ደቀ መዛሙርተይ እውን ክትኮኑ ኢኹም። ብዙሕ ፍረ ዘየፍሪ ወደ መዝሙር ኣይኮነን። እቲ ዘይዓበየ ወደ መዝሙር ደረጃ ደቀ መዝሙር ኣይበጻሕናን። ጎይታ እዩ ዝብሎ ዘሎ፣ ኣነ ይኹንኩን ዝብል ዘለኹ። ብዙሕ ፍረ እንተፈሪኹም መጀመርያ ሽዑ ኣቦይ ዝኸብር ማይንድ እዩ። ኣብዚ ብዙሕ እንተዘመርኩም ኣይበለናን። ኣብዚ ዕልልታ እንድሕር ኣድሚቕኩምለይ ኣቦይ ይኸብር ኣይበለን፣ ኣይበለን፣ ኣይበለን። ብዙሕ ፍረ ምዝማርና ኣይኮነን እቲ ጸገም። መዝሙርና እንድሕር ፍረ ኣለዎ እዩ። እቲ ምዝማረይ እንድሕር ዘረባ ኮይኑ ካልእ ታሪኽ እዩ። ምዝማረይ ግን ፍረ እንተ ደኣ ኣለዎ ንኻልእ ዘብልዕ እሞ ኣብ ካልኦት ዝትንክፍ መንፈስ ቅዱስ ዘለዎ እንተ ደኣ ኮይኑ ግን ንሱ ግን ብዙሕ ፍረ እዩ ይፈሪ። በዚ ድማ ኣቦ ይኸብር። ሽዑ ድማ ኢኹም ደቀ መዛሙርተይ ትኾኑ። ናይ ደቀ መዛሙርቲ ምዃን ክነግረኩም እዩ ሓደ ኣብነት። ድፈትዋ ታሪኽ ክነግረኩም። ትማሊ ነቶም ሰብ ሓዳር ትማሊ ዲና ነዕልል ነርና፣ ብዛዕባ GPS ገለ ንዛረብ ነርና። ዝክርዋ ኣለኹም ምሽ? ኣለኹም ዶ ተኢለኩም ተለኹም ወበሉ። ኣለኹም ዶ? እወ፣ ይሓይሽ፣ ይሓይሽ። ከም ብሓድሽ ኣለኹም ዶ? እወ፣ ትሕሹ። ሕጂ ከማን ትሕሹ። ገሊኹም ግን ደቂስኩም ኣለኹም፣ የለኹም። ሰብኣይን ሰበይትን፣ ባዕሉ እቲ ፓስተር እዩ ነጊርዋ እዚኣ ታሪኽ። ሰብኣይን ሰበይትን፣ ፓስተር እዩ እቲ ሰብኣይ። ኣገልግል ቀኒዩሲ ንዓዱ እዩ ክምለስ። ሕጂ ንዓዱ ክምለስ ማኪና ተኻርዮም እዮም ነይሮም። ነታ ማኪና ክመልሱ ንኤርፖርት መንገዲ እናኸዱ ከለዉ እታ ሰበይቲ ትሪኦ ነይራ። "ኣንታ ንጠፍእ ኣለና" ኢላ። "ስቕ በሊ፣ ኣነ ፈልጦ እንድየ" ኢለያ ኢሉ። "ኣንታ ንጠፍእ ኣለና። ደሓር፣ ኣብዚ ጋዝ ስቴሽን ዘይንሓትት" ኢላቶ። እዚ GPS ኣይመፀን። ደሓር ኣብቲ ጋዝ ስቴሽን "በሊ ሕራይ፣ ኮርዩ እንድዩ፣ ሕራይ ሓቲተ እዮም ክመፅእ" ኢሉ ከይዱ ሓቲቱ መፅኡ። "ስማዕ፣ እንታይ ኢሉካ?" ኢላቶ። ገና ክኣቱ ከሎ፣ "መገዲ ሓቢሩኒ" ኢላ። "ክንደይ ደቂቕ ኣለኩም ኢሉካ?" ኢላቶ። "40 ደቂቕ ተሪፉኩም ኣሎ ንኤርፖርት።" "እሺ።" "ኖ፣ ኖ፣ 20 ደቂቕ ተሪፉኩም ኣሎ ንኤርፖርት።" "ኦ፣ ሕራይ፣ ፅቡቅ ኢና ዘለና። እሞ ዘኪርካዮ ኣለኻ እቲ ዳይሬክሽን?" ኢላቶ። "ዋ፣ ሒዘ እንደ ዘለኹ" ኢሉ ሰብኣይ። ከምታት ኣይንፈቱን ኢና ሰብኡት። "ዋ፣ ኣነ ሓቂ እየ ዝዛረብ፣ ነጊረኩም ክኸይድ።" ደሓር ማኪና ኣትዩ ይዝውር፣ ይዝውር፣ ይዝውር ሰብኣይ ወያ ሰበይቲ ሕጂ ድማ ዝያዳ ፈሪሓ። "ኣንታ ንጠፍእ ኣለና" ኢላቶ። "ነግረክ እንደ ዘለኹ፣ ስቕ ኢልክ ትሰምዒ፣ እፈልጦ ኣለኹ" ኢልዋ። ተኳራርዮም እዮም ደኸው ደሎ። ምናልባት ገሊኹም ተኳራሪኹም መፂኹም ዶ ትኾኑ ኣብ መገዲ ሎም መዓልቲ ማኪና? ኦይ፣ እግሪ መገደይ። ሰብኣይን ሰበይትን ተኳራርዮም ይመፁ እዮም ኣብ ማኪና። ኣብ ማኪና ተኳራሪኻ ተለኻ እውን ሕጂ ግደፎ እሞ። እዚኦም ተኳራርዮም መገዲ ኸዱ ኣለዉ፣ ድሓር ከም ዝጠፍኡ ተረዲኦም። ናይ ሓቂ ሰንቢዳ፣ ምክንያቱ ንጠፍእ ኣለና ኢላ። 20 ደቂቕ ሓሊፉ፣ 30 ደቂቕ ሓሊፉ የለናን። ሽዑ ገለ ኢሎም ታክሲ ንሕተቶ ኢሎም። ሓደ ታክሲ ረኺቦም፣ "ታክሲ፣ ታክሲ ጠጠው በል" ኢሎም። "ኤርፖርት ክንደይ ርሑቕ ኣሎ ካብዚ?" ተበሉ። "ኦ፣ 45 ደቂቕ" ኢሎም። "ወይለይ፣ ኣይበልኩኻን ዶ?" ገለ መለ ባእሲ ውግእ ተላዒሉ። ድሕሪኡ "ሕጂ ንስማዕ በል፣ ቤን ቤንና ንኸይድ" ኢሎም እሞ፣ "በዚ ትኸዱ፣ ክንዲዚ ብድሓር ናብ ከምዚ ክትከዱ ኢኹም፣ ሃይወይ ከምዚ ክፀንሓኩም እዩ፣ ናብ ዝተጠወዩ" ገለ መለ። ጀሚሮም ማታ መገዲ። ቁሩብ ምስ ከዱ፣ "ኣብዚኣ የማን እዩ" ክትጥዎ ክብል ከሎ፣ እሱ ጸጋም ክትጥዎ ከሎ፣ "የማን እዩ" ኢሉ ሰብኣይ ኢላቶ። "ኖ፣ ጸጋም፣ የማን" ተባኢሶም። "ኣነ ድየ ሒዘያ ዘለኹ ማኪና ዋላ ንስኺ?" ከይዱ። ሰብኡት ከዓ ኣይንሰምዕን ኢና። እግሪ መገደይ፣ ኖ፣ ኖ፣ መብዛሕትኡ ግዜ ሰምዑኻ ኣለኹም፣ ድሓን ከይትበኣሱኒ፣ ትሰምዑኻ ኣለኹም። ኦ፣ ኦ። ድሓር ከይዶም፣ ከይዶም፣ ከይዶም ግብ ዝበለ ቦታ ሰብ የብሉ፣ ገለ የብሉ፣ በታ በፂሑ። "ሕጂ ካብዚ ክትዝውር ኣይፈቕደልካን እየ፣ ጠጠው ኣብላ" ኢላቶ። ጠጠው ኢሎም፣ ካብታ ማኪና ወሪደ ኢላታ ሰበይቲ። በቃ ኣብኡ ጥራይ ትመላለስ፣ ጥቓታ ማኪና ሰብ እያ ትፅበ ዘላ። ከም ገለ ክብል ሓደ ሰብኣይ መፂኡ፣ "ጠጠው በል፣ ጠጠው በል፣ ጠጠው በል" ኢሎሞ። "በይኒ ደሎ ኤርፖርት?" "ውይ፣ ሰዓትን 20 ኣለኩም" ኢሎም። ሕጂ ውግእ ኣይኮነን። ሕጂ እታ በቃ ኣይሮፕላን ክትሚስ ትገብርዋ እያ። ብሰርኻ ኮይ፣ ብሰንክኻ፣ ስኻ ኣጥፊእካ እናገልመ ባእሲ። "ኣይበልኩኻን ዶ የማን ተጠወ፣ ጸጋም ተጠወ?" ኤኒወይ፣ ድሓር ሰብኣይ ርእይዎም ባእሶም። እንታይ ከም ዝበሎም፣ እዚኣ እታ ዓባይ ምስጢር ንዓይ። "ጋይስ" ኢልዎም፣ "ኣነ ናብ ኤርፖርት ኣይኮነን መገደይ። ኣነ ናብ ካሊእ እየ ዝኸይድ ነይረ። ንዓኹም ክጠቕመኩም ግን follow me." ዋው፣ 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 ተተረዲእኩም። ሕጂ እዚኣ እታ ትምህርትና ኣብ መጽሓፍና። ወደ መዝሙር ማለት follow me ማለት እዩ። በዚ ተጠወ ከምዚ ክኸይድ ገለ ኣይኮነን። ኣነ ዝኸዶ ዘለኹ መንገዲ ሰዓበኒ ማለት እዩ። ኦ፣ ወደ መዝሙር እንተ ደኣ ኮይንካ፣ እንድሕር በሲልካ፣ እንድሕር ዓቢኻ፣ ንደቅኻ ከምዚ ኢኻ ትብሎም። ደቀይ ጸልዩ፣ ደቀይ ኣንብቡ እስኪ ገለ ኣይኮነን። ከምቲ ኣነ ድጽልዮ ዘለኹ፣ ከምቲ ኣነ ኣብ ቅድሚ ጎይታ ዝቐርቦ፣ ከምቲ ኣነ መጽሓፍ ቅዱሰይ ዘጽንዖ፣ ከምቲ ኣነ ንጎይታ ዝነብሮ፣ ከምቲ ኣነ ብዙሕ ዘፍርዮ፣ ኣፍሪ ወደይ፣ ንዓይ ኣርኣያ ሒዝካ ቀጽል። እዚ እዩ ወደ መዝሙር ማለት። ናብዚ ግበሩ ከምዚ ገብል ኣይኮነን። ትገብሮ ካልኦት ከዓ ንደቅኻ ጀሚርካ ከዓ ተርእዮ። ብሓቂ ወደ መዝሙር ዲና፣ ደቂ መዝሙር ዶ ኢና? ሰባት ዝስዕበካ ኣሎ ዶ? ሕጂ እዚኣ ሕሰቡለይ። ብሓቂ ክሓተኩም እየ። ዝስዕበካ ሰብ ኣሎ ዶ? ኖ፣ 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 ክነግረኩም እየ ከም ብሓድሽ። ኣሎ ዶ ዝስዕበካ? ካብ ደቅኻ ጀምር። ኣሎ ዶ ጓልካ ትስዕበካ ዶላ? ኣሕዋትካ ኣብ ቤተሰብካ ይስዕቡኻ ዶ ኣለዉ? ኣብ ስራሕካ ምልክት ኣሎካ ዶ ናይ የሱስ ክርስቶስ ሰባት ዝስዕብዎ? ወይስ በይንኻ ኢኻ ጥልጥል ትብል ዘለኻ? እንታይ እዩ እዚ ብዙሕን ነባርን ፍረ? ክነግረኩም፣ እቲ ኣብ ስቴጅ ነገልግሎ ኣገልግሎት ዶ እዩ? ገለ ካብኡ ክህልዎ ይኽእል ይኸውን። ንሱ ግን ኣይኮነን። እቲ ኸይድና ንነብሳት ደምፃናዮ ዶ እዩ? ክኸውን ይኽእል። ንሱ ግና ጥራይ ኣይኮነን። እንታይ ደኣ እዩ ድሕል? ወላ እቲ ጸብሒ ክትሰርሒ ከለኺ ንደቅኺ ትገብርዮ ዕዮ፣ እቲ ንደቅኺ ከተዕብዪ ከለኺ ኣብኡ ብዙሕ ፍረ ኣለዎ። ኣብቲ ስራሐይ ክኣቱ ከለኹ ንግሆ ኣብ ስራሐይ ኖርማል ናይ ዓለም ስራሕ ኣለኒ። ናይ ዓለም ክብሎ ምኽንያቱ ናይ ክርስቶስ፣ ናይ ክርስትና ኣይኮነን፣ ግና ናይ ጎይታ እዩ እቲ ቦታ። ኣብኡ እውን ክትኣቱ ከለኻ፣ ኣብቲ ስራሐይ ክኣቱ ከለኹ ንሱ እውን ፍረ መንፈስ ቅዱስ ኣለዎ። ኣብኡ ብዙሕ ፍረ ንኻልኦት ክኸውን ይኽእል እየ። ኣብቲ ምእታውካን ምውፃእካን ኤቭሪ ሲንግል ደይ እንገብሮ እዩ እቲ ብዙሕን ነባርን ፍረ ክህልወና ተፀዊዕና ዘለና። ነግሮም ነይረ፣ ምናልባት ኣብቲ ቅድሚ 2 ወርሒ ድዩ ኣብ መፂና ከለና ኣብ ካምፕ ነቶም መንእሰያት እነግሮም ነይረ። ስቕ ኢላ ኣብ ልበይ መፂኣ፣ ሕጂ እውን ክደግመልኩም ንዓኹም ስለ ዘይሰማዕኹሞ። እዋን ኣለዎ፣ ሓደ ሓደ ግዜ ውሽጠይ ይዝከረኒ፣ ከምዚ ትነቅሕ ምሽ ኣሎ። ወይለይ ኣነ ኣምባሳደር ናይ ጎይታ እየ ኢለካ ኢለ ንግሆ ይጅምር። ንግሆ ክትስእ ከለኹ ኣነ ኣምባሳደር ጎይታ እየ፣ ሎሚ ጎይታ ኣብ ድበልካኒ ለኣኸኒ ክዛረብ እየ ገለ ኢለ ዝስኣሉ እናጸለኹ ድኸደሉ መዓልቲ ኣሎ። ሓፂር ገይረ ክነግረኩም፣ ኣብ ሓንቲ ኣይሮፕላን ክኸይድ ከለኹ፣ ንኤርፕላን ክስቐል ከለኹ ኣሎ ከምኡ ድልምኖ፣ ጎይታ ምሳይ ኮፍ ድብል ገለ ነገር እስኪ ሃበኒ እብል። ድሓር ኣብ ጎነይ ሓንቲ መን መፅያ መሲልኩም? ዩናይትድ ኤርላይንስ ይኸይድ ነይረ። ናይ ዩናይትድ ኤርላይንስ ጓል ነይራ ኣብዚ ሰራሕተኛ። ሽዑ እሰርሕ ነይረሲ ላፕታፐይ ባትሪ ሞይታ። ላፕታፕ ባትሪ ምስ ሞተት ኣብቲ ታሕቲ ቻርጅ ክገብራ ኢለስ ዓይኒ ኣብዩ። ምርኣይ ኣብዩኒ። ሕጂ እቲ ቀዳድ ክረኽቦ ኢለስ ስኢነዮ። ድሓር ክሕግዘካ ኢላትኒ። ቅድሚኡ ኣነ ሰርሕ ንሳ ትሰርሕ እያ ነይራ። እጽሊ ነይረ ግን ሕራይ ኢለያ። ምስ ኣእተወታ ብያ ኣቢላትኒ። ባዕላ ጀሚራታ። ኣበይ ትኸይድ ኣለኻ? ኣብ ሂውስተን ዲኻ ትቕመጥ ወይስ ኣብቲ ዝነበርካዮ ኢላትኒ። ኖ፣ ኖ፣ ኣነ ሂውስተን እዩ ዓደይ ኢለያ። እንታይ ደኣ ክትገብር ቀኒኻ ኢላትኒ። ክምህር ቀኒ ኢለያ። ዋ፣ ሕጂ ባዕላ she was asking፣ እንታይ ትምህር ኢላትኒ። ኣነ ቃል ኣምላኽ እምህር። ንመን ትምህር ኢላትኒ። ንመንእሰያት ከማኻ ዓይነት እምህር። ድሓር እንታይ ምሂርካዮም ኢላትኒ። እቲ ብሉእ ኣርእስተይ ነቶም መንእሰያት ዝነበረ ብዛዕባ ዲፕሬሽን፣ ብዛዕባ ጸቕጥን ብዛዕባ ህይወት ምሕላፍን እዩ ነይሩ ቀንዲ። ካብኡ ከመይ ገይሮም ደቅና ብርእሰ ተኣማማንነት ይነብሩ እየ ድምህር ነይረ እሞ ከምዚ ዓይነት ነገር እምህሮም ነይረ። ኣብ ኣፍሪቃ እየ ዓብየ። ኣብ ኣፍሪቃ ተጻዋርነት ኣሎና። ብሽግር ክንሓልፍ ከለና ንጻወር ኢና። ኣብዚ ዘሎ ቆልዓ መንእሰይ ግን ንእሽተይ ሽግር ተሰብሮ ገለ መለ ክብላ ከለኹ ቆልዓ ክትበኪ ጀሚራ። ጓል 22 ዓመት እያ። ክትበኪ ምስ ጀመረት ኣባኻ ኸኣ ሲሪየስ ነይሩ። ጠጠው ከብል ዘረባ ኢለያ። ፕሊዝ ሂውስተን ክሳዕ ንበጽሕ ጠጠው ከይተብል ኢላትኒ። ኣታ ኣነ ክነግረኩም ኣይኽእልኒ። እቲ ዝሓለፈ ከማን ኣጣዒሱኒ። ኣብዚ ውሽጠይ ሓጎስ እናመፀ ክነግራ ጀሚረ። እነግራ፣ እነግራ፣ እነግራ። እንታይ ከም ትኾነ ክነግረኩም። ኣነ ንርእሰይ ከጥፍእ እየ ዝደሊ ኢላትኒ። ትዛረበን ዘለኻ ብዕላማ ኢኻ ትዛረበን ዘለኻ። እግዚኣብሔር መሪሑካ ኢኻ ትዛረበን፣ ማይ ጉድነስ። እንታይ እሞ ክብለኩም እየ፣ ንእሽተይ ጓል 20 ገለን ቆልዓ። ሕጂ እውን ንራኸብ ኣሎና፣ ንደዋወል፣ ቴክስት ንገባበር። ብዙሕ ፍረ እትፈርዮ ኣብ ኣይሮፕላን ክትኣቱ ከለኻ እዩ። ብዙሕ ፍረ እትፈርዮ ኣብ መገዲ ክትከይድ ከለኻ እዩ። ኣብ ባስ ኮፍ ክትብል ከለኻ ብዙሕ ፍረ ኣሎ። ምስ ጎይታ እንድሕር ኮይንና፣ እግዚኣብሔር ይመስገን፣ ስሙ ብሩኽ ይኹን። ምሳና ክዓይ ዝደሊ ጎይታ ኣሎ። እምበኣር ብዙሕ ፍረ ከነፍሪ ንደሊ ኢና። እዛ ብዙሕ ፍረ ብዘይካ ምጽራይ ኣይትመጽን እያ። እንታይ ኢለ? ኣታ በሉ እንዶ፣ እንታይ ኢለ? ምጽራይ ኣሎ። እዛ ምጽራይ ድማ እንታይ የድልያ ኢለ? ምቑራጽ ኣሎ፣ ትሕምም እያ። ቆርጨም ደብለካ ነገር ኣሎ። ኦይ፣ ክትከብደኩም እያ እዚኣ ክብላ እየ ግን። ብመን ከም ዘጽርየካ ዶ ክነግረካ? እታ ሰብኣይ መጀመርያ ደጽርየካ ብሰበይትኻ እዩ። ኦ፣ ኣቲ ትስሕቂ ዘለኺ ሰበይቲ ክነግረኪ ዶ? መጀመርያ ደጽርየኪ እግዚኣብሔር ድልእኾ ክትጸሪ ድሰደኪ ሰብኣይኪ እዩ። ምናልባት ደቅና እዮም። እቲ ጥዑም ክኸውን ከሎ ኣይኮነን፣ የሕምም እዩ። እዚ ነገር እዚ ኣሎካ፣ እዚ ክቁረጽ ኣለዎ ክብል ከሎ መንፈስ ቅዱስ ብኦም ክጥቀም ይኽእል እዩ። ግን ከሕመና ኣይንደልን ዲና ንሃድም? ኖ! ገለ፣ ገለ፣ ኖ፣ ኖ፣ ኖ። ስምዓኒ፣ ስምዓኒ ሎሚ። ክትጸሪ ትደሊ ዲኻ? ብዙሕ ከተፍሪ ትደሊ ዲኻ? ስማዕ። ተቐበሎ። ንዒ ከመይ ከም ዘለና ኣይፈልጥን። ወርቂ፣ ወርቂ ዝገብሮ ሓዊ እዩ። እዚኣ ወርቂ ብሓዊ እንድሕር ዘይሓሊፋ ወርቂ ጽርይቲ ኣይትኸውንን እያ። ዘጽርየና ምጽራይ ዝብል ቃል ዝመጽእ ክንጸሪ ዝገብረና ብመከራ ብገለ ነገር ሓሊፍና እዩ። ስለዚ ምእንቲ ናብቲ ሓሳባተይ ክኸይድ፣ ሓደ ካብቲ ጎይታ ዝበሎ ብዙሕ ክንፈሪ ዝሕግዘና ምቕምቃም እዩ። ተቐበልዋ በጃኹም፣ በጃኹም፣ በጃኹም። ክትቅበልዋ ደልየ። ኣታ ሰብኣይ፣ የቐንየለይ፣ ትቕምቅምኒ ስለ ዘለኺ እስኪ በል ብልብኻ። ኖ፣ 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 ገሊኹም ሲሪየስ ርእየኩምኒ ዘለኹ ዓይንኹም። ኣነ ኸኣ ክትብላ ኢኻ። ኣብ ልቢ እየ ድብል ዘለኹ፣ ናይ ልቢ ደሓን እያ። ወይ፣ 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 ቴንክ ዩ፣ ኣንቲ መዓረይ፣ ለካ ተጽርይኒ ኢኺ ዘለኺ። እስኺ ድማ፣ ኣቲ እስኺ ድማ፣ ኣቲ ክዳን ሓበሻ ጌርክን ዘለኽን፣ ብኣኽን ክጅምር እየ። እግዚኣብሔር ደጽርየክን፣ ምናልባት እቶም መንእሰያት እግዚኣብሔር ደጽርየኩም ብወለድኹም እዩ። እቲ ቃል ኣምላኽ ከምዚ ይብል እንድዩ፣ ሓጺን ንሓጺን ከም ዝስሕሎ፣ ሰብ ንብጻዩ ከምኡ ገይሩ እንድዩ ዝስሕሎ፣ ደጸብቖ፣ ሓቀይ? ሓጺን ንሓጺን ዝሰሓል ኣብ ጣውላ ስለ ዘቐመጥካዮ ኣይኮነን። ክልተ ካራ ኣብዚ ኮፍ ኢሉ ኣይሰሓልን እዩ። ደግሞ እየ። ኣብ ገዛ ኮፍ ኢልካ እንድሕር ዘይትጋጮ ኮይንካ ሓሶት እዩ። ክደግሞ እየ። ኣብ ገዛ ኮይንካ እንድሕር ዘይትጋጮ ኣለኻ ሓሶት ናብራ እዩ እዚ። ምኽንያቱ እቲ ሓቂ ዘለዎ ክትጋጮ ኢኻ። ግን ተጋጭኻ ግን መፍትሒ ከተምጽእ ኣሎካ። ሽዑ እዩ እቲ ሓዊ ሓጺን ንሓጺን ዝስሕሎ፣ ካራ ንካራ ዝስሕሎ ብፍሪክሽን እዩ፣ ብምግርጫው ኣለዎ። ስለዚ እታ መጀመርያ እታ ምቕምቃም እያ። እታ ምቕምቃም ካብ በልኩ እታ ካልኣይቲ ብዙሕ ፍረ ከነፍሪ ዝገብረና ነገር ክነግረኩም ደስ ይብለኒ። ብዙሕ ፍረ ከነፍሪ ትደልዩ ዲኹም? እስኪ ኣርእዩኒ። ብዙሕ ፍረ ክትፈርዩ ትደልዩ? እምበኣር እዚኣ ከይትርስዋ፣ ከይትርስዋ ኢድኩም ተውጻኹም። እታ ካልኣይቲ እዚኣ ሕብረት እያ ትበሃል። ሕብረት እዩ ብዙሕ ፍረ ክትፈሪ ዝገብረካ። ብዛዕባ ሕብረት ገለ ክዛረብ እየ። ድሓር ሳልሰይቲ ድማ ዓላማኻ ምፍላጥ። ኣብቲ ሕብረት ኮይንካ ግን ዓላማኻ ክትፈልጥ ከለኻ ኢኻ ብዙሕ ፍረ እተፍሪ። ጻዕሪ ዘይብሉ ብዙሕ ፍረ ድመጽእ ኣብቲ ናትካ ዕላማ ምስ ፈለጥካ እዩ። ስለዚ ብዛዕባ ምቕምቃም ንእሽተይ ተዛሪበ ኣለኹ። ብዛዕባ ሕብረትን ብዛዕባ ፍሉጥ ዕላማን ክዛረብ ንእሽተይ ፍቐዱለይ። ብዛዕባ ሕብረት ክንዛረብ ተኾይንና፣ እዚ እዩ ንዓይ ሕብረት ደስ ዝብለኒ። ኣብ ሕብረት ከምዚ እዚኣ ናይ ሓቂ እያ ትምህረኒ። ኦርኬስትራ ዓቢ ባንድ ዘለዎ ቦታ ከይድኩም ትፈልጡ ኢኹም፣ ሓቀይ? እስኪ ከይድኩም ዶ ኣለኹም? ኦርኬስትራ ክግበር ከሎ እዚኦም ኣብዚ ዘለዉ እዚኤን ነጥብታት ብስርዓት ስምዑኒ። ኣብዚ እንተወሓደ 100 ሰብ ኣሎ ንበል። ክጅምሩ ከለዉ ባዕሎም ክትኣቱ ከለኻ ኣብቲ ቦታ ኢ፣ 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 ይበሃሉ። ብጣዕሚ ዝጽልኣካ ድምፂ እዮም ዝገብሩ ዘለዉ። ይቓኒ እቲ ሓደ፣ እቲ ሓደ ፍትን በይኑ እዩ ዓይነት። ደሓር ኣብ ገለ እዋን ሓደ ሰብኣይ ኣሎ ድመጽእ። እዚኦም ኣብዚ ኣለዉ፣ ንሱ ኣብዚ ይመጽእ። ንሱ እቲ መራሒ እዩ። መራሒ ዘይብሉ ነገር ክዓወት ኣይኽእልን እዩ። ነዚ መራሒ ክሰምዕዎ ኣለዎም። እቲ መራሒ ኣብዚ ኮይኑ እዚኦም 100 ኣለዉ። እንተ ደኣ ኢሉ ጠጠው ንጀምር ክብሎም ከሎ፣ he is the conductor, he is the director, he is the leader። መራሒ እዩ። ኣብ ህዝብና ስኢናዮ ዘለና ዓብዪ ጸገምና እዚ እዩ። ሕብረት ንደሊ፣ እዝንና ኣይሰምዕን እዩ። ኣብነት ዶ ክብለኩም ኣይፈልጥን እየ እንዴ ናትኩም። ናይ ቫንኩቨር ሓንቲ ነገር ኣይፈልጥን እየ። ድፈልጦ ሕብረት ከም ዘለኩም ጥራይ ድፈልጥ። ኣምላኽ ምስክረ እዩ። ኣነ ኣምላኽ ምስክረ እዩ። ምናልባት ገለ ነገር ዝሰማዕኮ ንኣሽቱ ነገር ነይሩ፣ ግን ዲቴይል ኣይፈልጦን እየ። ኣብ ቤተ ክርስቲያናት፣ ኣብ ዝኸድኮ ቤተ ክርስቲያን ከም ዝሰምዕ፣ "ሻሂ ሒዝኩም ኣይትእተው" ክበሃል ከሎ፣ እንታይ ተባሂሉ? እንታይ ተባሂሉ? ብርጭቆ ሒዙ መጽእ። ንዓይ እዚ ዘይምእዛዝ እዩ። ስነ ስርዓት ምስኣን እዩ። ደቅኹም ካብዚ ኣይተምጽእዎም እንተ ደኣ ተባሂሉ፣ መን ወዲ ዓይኒ መዓር እዩ? ገለ ኣሎ ምሻ ወዲ ዓይኒ መዓር ዝበሃል፣ ወደይ ግን ክኣቱ ኣለዎ። መን ከእትዎ? መን ክኸልክለኒ? ኣታ ሓወይ፣ መራሒ ኣሎ ኣብዚ። እዚኦም ኩሎም ሓቢሮም ዘለዉ፣ እዚኣ ሕዝዋ። እዚኦም ኩሎም 100 ሰባት ጽቡቕ እናተጻወቱ ከለዉ፣ ሓደ ሰብ ነዚኣ ብሙላ ፋሕ የብላ። ሓደ ሰብ ነቲ ብሙሉእ ዘሎ 100 ሰብ ጽቡቕ እናተጻወቱ፣ ሓንቲ ስትሪንግ እንድሕር ኣባላሽዋ ብሙሉኣ እያ። ንሱ ይመስለኒ ኣብ ሕብረትና ሃርመኒ ንስእን ኣሎና። ብዙሕ ፍረ ከነፍሪ ኢድኩም ኣልዒልኩም። ሓሳባት እየ ዝዛረብ ዘለኹ። ኣብ ሕብረትና ንስኻ ዝደለኻዮ ኣይኮነን ዝኸውን። ኣላ ድያ እታ ስእሊ የላን ኣይፈልጥን። ሓንቲ መሳርያ ክነግረኩም እየ። እዚኣ መሳርያ ነቶም ሙዚቃ ዝርድኣኩም ብዙሕ ክትርድኣኩም እያ። ከምዚ ኢሎም ምሽ ኣለዉ እዚኦም 100 ኣብ ሓደ ቦታ ኣሎ ገለ ሰብ የለን ኣብዚ ኣይረኣየንን። ሓንቲ ኣላ ቻይም ትበሃል መሳርያ። እዛ ቻይም ትበሃል ከምዚ ኢሉ ምጽእ ኢሉ ርን ጥራይ ይደብላ። ንሶም ኮ ታራራራራራ ርን ናናናናናናናናና ርን። ናይ ልበይ ኣሕዋተይ እዚኣ እያ ስርሑ። ኣይጋጠመኩምን? ንሱ ሕጂ ረእይዎ ናይ ህዝብና ድመስለኒ ኣነ። እንድሕር ተጋግየ፣ I'm sorry። ኣነ ድመስለኒ። ንዚኦም ታራናና ጥርር። ኣነ ኸ ካብ መን ሓምቕ? ከስሕቐኩም ኢለ ኣይኮነን። ናይ ልበየ ከስሕቐኩም ኢለ ኣይኮነን። ኣብ ቤተ ክርስቲያን ዘይተባሃልናዮ ንገብር ብዙሓት ኢና። ኣብ ሕብረትና ምናልባት ኣብ ገለ ምሂረ ኣለኹ፣ ሓንሳብ ዶ ክብሎ፣ ኣልዒሉለይ ነይሩ ኤርሚ፣ ከምዚ ዝበልካያ ይብለኒ። ስበኽ እንድሕር ተባሂለ ኣነ፣ ዘሚርኩም ምሽ ሂብኩምኒ፣ ኣምልኾ ምሽ ተመሪሑ፣ ንስኹም ሰበኽቲ ተባሃልኩምን። ሓቀይ? ኣነ እንታይ ተባሂለ? ኣነ ስበኽ ተባሂለ። ኖ፣ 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 ኖ። ገና ኣብ መንፈስ ክንኣቱ ኢና ኢለ ከዘምረኩም ተድውዕል። ጥርር ኢና። እዚኦም ድማ ጀጋኑ ድማ መጽሓፍ ቅዱስ ኣምጺኦም ተድሰብኩ፣ ተድሰብኩ ጥርር እዩ ዝኻ። እንታይ እዩ እቲ ኮንዳክተር ሂቡካ? እንታይ ክትገብር ኢኻ ተሓቲትካ? እታ ትርር እንተ ደኣ ኮይና ትርር እናብል። ጠጠው። ኣብ ሕብረት ምስምማዕ ከመይ ከም ደድሊ እየ ዝዛረብ ዘለኹ፣ ክንደትሮ ኢና። ብዛዕባ ፈረስ ክነግረኩም እየ። ፈረስ ብሓይሉ እንድዩ ዝፍለጥ። ሓደ ፈረስ በይኑ፣ ሓደ ፈረስ እንድሕር ክጎትት ኮይኑ 80,000 ፓውንድ ይጎትት ንበሎ። ከምኡ እዮም ዝቑጽርዎ ዳርጋ። 80,000 ፓውንድ ይጎትት ሓደ ፈረስ። ውድድር ኣሎ፣ ክንደይ ከም ትጎትት ፈረስ። ኣነ እቲ ቁፅሩ ኤግዛክት ኣይዝክሮን እምበር፣ ኣብ ኤቭሪ የር ኣሎ፣ ኣነ ኣብ ቴክሳስ ውድድር ትገብሩ። ሓደ ሰብ ሓደ ፈረስ 80,000 እንድሕር ጎቲቱ፣ ክልተ ምስ ኮኑ ክንደይ ክጎቱ ኢኻ ትፅበዮም? ዳብል ምሽ 160 ክኸውን ወይ ገለ መለ። 8,000 ፓውንድ እዩ። 8,000 ፓውንድ እዩ፣ ሶሪ። 8,000 እዩ ሓደ፣ ክልተ 16 ኢኻ ትፅበ። ክገርመኩም፣ ክልተ እንድሕር ጎቲቶም 32 ይጎቱ። እንተ ደኣ ብሕልፊ ረምትኦም ሓደ ኮይኑ ትሬኒንግ ወሲዶም፣ ክንዲ ኣርባዕተ ዕፅፊ እዮም ድጎቱ። ሕብረትና ብዙሕ ከነፍሪ መሓገዘና። ስለዚ እዩ ቃል ኣምላኽ ከም ዝብል። ተንብቡለይ ዶ እዚ ኣንብቦ እስኪ፣ ሓደ፣ ክልተ፣ ሰለስተ። ድምፅኹም ዓው ኣቢልኩም ማለትኩም ኮይንኩም፣ ሓደ፣ ክልተ፣ ሰለስተ። ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ ተጋደሉ። ከም ብሓድሽ ክንብሎ ኢና፣ ከጥፍኣየ ክሓተኩም እየ። ሓፃር ጥቕሲ እያ። ሓደ፣ ክልተ፣ ሰለስተ። ንሓድሕድኩም ብፍቕሪ እናተፃወርኩም ነቲ ሕብረት መንፈስ ማእሰር ሰላም ጌርኩም ክትሕልውዎ። ከጥፍኣ ዶ? ከጥፍኣ? እሺ፣ ሓደ፣ ክልተ፣ ሰለስተ። ገሊኹም ከመይ ዲኹም ጌርኩማ? ርእየኩም ከለኹ ድምፂ ዘይወፅእ ዘሎ። ክንብላ ኢና ብሓንሳብ። ብሓንሳብ ክንብላ ኢና። ሓደ፣ ክልተ፣ ሰለስተ። ንሓድሕድኩም ብፍቕሪ፣ ብፍቕሪ፣ ከም ብሓድሽ ብፍቕሪ እናተፃወርካ። እዚ ካብ ውሽጢ ልበይ ክነግረኩም እየ። ምፅዋር ማለት ክትፃወሮ ኣለካ። ሰብኣይ ንሰበይቲ ክፀሮ ኣሎ። እዚ ብዙ ንጀምር። ኣብ ቸርች ባዕሉ ኣታ ስትሬት ክዛረብ እየ። ብዙሕ ፍረ ከነፍሪ ደሊና ኢልኩም ኣውፂኢኹም፣ ብዙሕ ከነፍሪ ንደሊ ኣለና። ኣብ ማእኸልና ግን እንድሕር ሕብረት ዘይብልና ከነፍሪ ንኽእል ኢና። ይህሉ ዶ ኾን ኣብዚ ተቐየምኩምሉ? ኣኾሪኩም ዘሎ፣ ተባኢስኩም ዘለኹም። ገለኹም ምናልባት ንዑ ሰላም ከይትብሉ ተሓቢእኩም ትሃድሙ ኣለኹም ዶ? እዚ ደኣ መዓስ ብፍቕሪ ምፅዋር ኮይኑ? ገሌና ንሰበይትና ምፅዋር ስኢና ኣለና፣ ሰበይቲ ንሰብኣያ ምፅዋር ስኢና ኣላ፣ ንደቅና ምፅዋር ስኢና ኣለና፣ ደቅና ነቦ ምፅዋር ስኢኖም ኣለዉ። ምፅዋር ማለት፣ make every effort, every effort to keep the unity of the Spirit through the bond of peace. እዚአን ስእሊ ናይ ሓቂ እየን ዝገርማኒ። እዚ ምስ ተጠምረ ክስበር ኣይክእልን እዩ። ሕብረትና ኣድላይ እዩ። ምስ ተጠምረ ክትሰብሮ ይትኽእል ኢኻ። እዚኣ በይና ግን ቆጫዕ መበልክዋ ኣነ። ምናልባት ብኢደይ ተኣብያትኒ ብእግረይ ከምዚ ገይረ። ነዚአን ግን ተጠሚረን ዘለዋ ከምዚ ገይረ ኣይክእሎን እየ። ካልእ ኣብነት ስእሊ ክነግረኩም እየ። እዚኣ ስእሊ ናይ ሓቂ እያ ትገርመኒ። እዚ ናይ ሓቂ ስእሊ እዩ። እዚኦም ኣብዑር እዮም፣ ናይ በረኻ ኣብዑር። ብዕራይ ኣብዑር ሲ ኣንበሳ ይህድሙ ኣለዉ። እዚኣ ክብላ እየ፣ ክብላ እየ፣ ክብላ እየ። ሰይጣን ድሌቱ ሓንቲ ነገር እያ። እዚ ኣንበሳ ድሌቱ ሓንቲ ነገር እያ። ክበልዕ እንዲ ደሊ እንታይ ከም ዝገብር ትፈልጡ? ናይ መጀመርያ ዝገብራ ዕዮ ምፍላይ። እንታይ ኢልና? እንታይ ኢልና? በልዎ እባ። ማለትኩም ኮይንኩም እባ። ካሕየና ይመጽእ ኣሎ። በበይንኻ ምስ ኮንካ ትሰማዓሉ ዘይብልካ፣ በይንኻ ክረኽበካ ከሎ፣ no matter how strong you are፣ ክንዲ ምንታይ ጅግና ኩን፣ ምግቡ ኢኻ። ምስ ሓበርካ ግና ክትንክፈካ ኣይክእልን እዩ። ስለዚ እዩ ጳውሎስ ብፍቕሪ እናተፃወርኩም ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልዎ ተጋደሉ ድብለና ዘሎ። ገድሊ የድልዮ እዩ ግን። እዞም ኔቸር ከንብብ ደስ ይብለኒ እዩ። ብዛዕባ ዓሳታት እውን ክርኢ ከለኹ ናሽናል ጂኦግራፊ ገለ መለ ደስ ይብለኒ፣ እንድሕር ሓንጎለይ ከዕርፍ ደልዮ። እቲ ክንዲ ገለ ድኸውን ሻርክ ዓሳ ክበልዖም እንድሕር ደልዩ ነቶም ዓሳ እንታይ ከም ዝገብሮም ትፈልጡ? ይፈልዮም መጀመርያ። ክበዝሑ ከለዉ የሰንብድዎ። ሕብረትና እዩ ሓይልና። እስኪ በልዎ ነቲ ጎንኹም ዘሎ። ማለትኩም ኮይንኩም በልዎ፣ በልዎ፣ ንገርዎ። ማለትካ ተዘይኮይን ከይትብል፣ ማለትካ ተኮይን ግን በል፣ ሕጂ ሕራይ። እደልየካ እየ በልዎ። ተድልየና ኢኻ በሎ እስኪ። ምሳኻ ምስ ዝኸውን ብርቱዕ እየ፣ ጅግና እየ። ይህሉ ዶ ኾን ካብ ማእኸልና ጽባሕ ድሳን? ድሳን ይህሉ ዶ ኸውን? የፍርሐኒ እዩ። ክትዛረቦ ቀሊል እዩ፣ ክትነብሮ ካልእ ዓለም እዩ። እዚኣ እታ ጥቕሲ ካብ ዘይድወስዳ ዘለኹ፣ ብፍቕሪ እንዳተጻወርኩም። እንታይ እዩ ፍቕሪ? ንእሽተይ ዶ ክዛረብ? ንፍቕሪ ሚዛኑ ብዙሕ ዓይነት ሚዛን ኣለኒ ድብሎ። እዚአን ክልተ መስትያታት ግን ክዛረበለን ኣብታ መጽሓፍ ጽሒፍናየን ኣለና። እቲ ሓንቲ ብእንግሊሽ እየ ድፈልጦ። እቲ ላዕሊ magnifying mirror እዩ። መስትያት ኣጉሊሑ ዘርኢ መስትያት እዩ። እዚ ግን magnifying lens እዩ እቲ ታሕቲ ዘሎ። እቲ ሓደ ኣግጂፉ ይርእየካ ነብስኻ ትርእየሉ። እቲ ሓደ ኸዓ ኣግጂፉ ንኻልእ ነገር የርእየካ። ፍቕሪ ዓይነይቲ ምሓዝ ምዃና እየ ክዛረብ ደልየ። መጀመርያ ነየንያ ተትሕዘካ ፍቕሪ? ሓደ ግዜ ሲ፣ ሓደ ግዜ ሓንቲ ሰበይቲ ክትዝሙ ተረኺባ። መጽሓፍ ቅዱስ ትፈልጥዎ ምሽ? ሕጂ እዛ ሕቶ እየ ክበኩም፣ መልሲ ኸዓ ክንምልሳ ኢና። ኣብ ዝሙት ተረኺባ ኢሎም ናብ ጎይታ ኣምፂኦማ። ኣየ እዚ ጎይታ ጥዑም። ኣነ ግርም እዩ ዝብለኒ፣ ናይ ጎይታ ከንብቦ ከለኹ ፈትው የብሎ። ከምዚ ኢሉ ይብል ቃል ኣምላኽ። እንታይ ይገብር ነይሩ? በልዎ እንዶ። ይጽሕፍ ነይሩ። እንታይ ከም ዝጸሓፈ ኣይንፈልጥን፣ ግን ይጽሕፍ ነይሩ። ምናልባት እንታይ ይብል ነይሩ፣ I don't know። ደሓር እንታይ ኢልዎም? ኦ፣ በዲላ ድያ እዚኣ? ኣብ ሓጢኣት ድያ ተረኺባ? እወ። በሉ፣ ናብኣ እምኒ ናይ መጀመርያ፣ ንመጀመርያ ጥራይ ትድድርቢ ሲ፣ ኣነ ሓጢኣት የብለይን ዝብል ንሱ ይደርቢ፣ ድሕሪኡ ግን ትቕጽሉ ኢልዎም። እንታይ እዮም ሒዞም መጺኦም? እንታይ እዮም ሒዞም መጺኦም? ቁጽሪ 1 ድዮም ሒዞም መጺኦም ወይስ ቁጽሪ 2? እስኪ ከም ብሓድሽ፣ ቁጽሪ 1 ድዮም ሒዞም መጺኦም፣ ቁጽሪ 2? ንሱ ግን እንታይ ይብሎም ኣሎ? መጀመርያ ኤርሚ ሓወይ ንዓ። ስለ ዝፈትዎ እየ ደምፅኦ ዘለኹ። ኤርሚዬ፣ እዚኣ ሌንስ እንድሕር ኮይና፣ ማግኒፋይንግ ሌንስ፣ እታ ታሕተወይቲ ቁፅሪ 2፣ ከምዚ ገይረ እንድሕር ሪኤሉ፣ ጌጋ ክረኽበሉ ዶ ይረኽበሉን? ኣታ በሉለይ፣ ይረኽበሉ ዶ ይረኽበሉ? ምርካብ ጥራይ ኣይኮነን፣ መሊኡ ጌጋ እየ ክረኽበሉ። በዚ ረኽበሉ፣ በዚ ረኽበሉ፣ በዚ ረኽበሉ፣ በዚ ረኽበሉ። እውይ፣ በቃ፣ ኣታ መሊእኻ እንዲኻ ደኣ። ጌጋ እኮ መሊእኻ ኢኻ። ሽማግሌ ናይ ቸርች እንዲኻ፣ እወ። ጌጋ ግን መሊኡካ፣ ኣይደልየካን። ኖ፣ ኖ፣ ኖ። መጀመርያ ጎይታ ከምዚ እዩ ዝብል። ፍቕሪ ማለት መጀመርያ ሚረር ሕዝ፣ እታ ቁፅሪ 1። ሚረር ምስ ሓዝኩ ንመን እየ ዝርኢ ዘለኹ? ኣታ ንመን እየ ዝርኢ ዘለኹ? ኣታ ንመን እየ ዝርኢ ዘለኹ? ንነብስኻ ክትርኢ ከለኻ እናዞርኩስ ንነብሰይ ክሪኣ ከለኹ ውዱቕ ሕማቕ ምዃነ እየ ዝርኢ። ድሕሪኡ ንሓወይ ክርኢ እኽእል። ሕጂ ኢኻ ትቀባበል። ሕጂ ከም ሓወይ ክሓቕፎ ዝኽእል። ሓቂ ዶ ክዛረብ? ኣብ ገለ ዓድታት፣ ብዙሕ ዓድታት እግዚኣብሔር ረዲኡኒ ጋሻ ኮይነ ኸይድ ምሽ? ክዛረቡ ከለኹ፣ "ውይ ዳኒ ሓወይ፣ ምሳና እንተ ትቕመጥ" ይብሉኒ። ንሱ ሓሶት እዩ። ምስ ተቐመጥኩ ምሳኹም ድማ ውፃልና ክትብሉኒ ኢኹም። ሓቂ እንተኾይንኩም ሰብ ቫንኩቨር፣ ኣብ ቅድሚ ኣምላኽ እየ ዝዛረብ ዘለኹ። ሓቀኛታት እንድሕር ኮይንኩም፣ ሓቂ ንዓይ ኣይኮነን ከተፍቅሩኒ ዘለኩም፣ ንዕኡ እዩ። እሱ እዩ ናትኩም። ንሶም እዮም ናትኩም። ኣብ ገለገለ ቦታታት ከምዚ ንህቦም ስራሕ እሞ ከይንሰምዖም፣ እዚ ኮንዳክተር ኣይከውንን እዩ፣ ክመርዓና ኣይክእልን እዩ። እንታይ ኮይኑ? ምክንያቱ እዚ ገሎ፣ እዚ ጌጋ ኣለዎ። እንታይ ኢኻ ትሒዝካ ዘለኻ? እሱ ይኮነን ፍቕሪ። ብፍቕሪ እናተፃወርኩም ማለት ጌጋ ኣለዎ ድዩ የብሉን? ትፃወሮ ጌጋ ስለ ዘለዎ እዩ። ነቲ ጌጉ ይኮንኩም ግሪዮ። መጀመርያ ድሪዮ ናተይ ጌጋ እዩ። ሽዑ እየ ንሓወይ ክፃወሮ ዝኽእል። ሙሴ ኸማን በደል ነይርዎ ዶ ይነበሮን? ኣታ በልዎ እንዶ፣ ሙሴ በደል ነይርዎ ዶ ይነበሮን? እቲ ክንቲ ጅግና ይደግፍዎ ነይሮም፣ ግና ደገፍቲ ግን ነይሮሞ። ዳዊት በደል ነይርዎ ዶ ይነበሮን? ድኻም ነይርዎ ዶ ይነበሮን? ንዳዊት እውን ዝድግፎ ጀጋኑ ነይሮምዎ፣ ተዋሕደ ሰለስተ ብጣዕሚ ዝፈትዎም። ንጳውሎስ ዝድግፍዎ ነይሮም። ጳውሎስ ጌጋ ስለ ዘይብሉ ኣይኮነን፣ የለን፣ መልኣኽ የለን። Thank you፣ ኤርምያስ። ሎሚ እንታይ ሒዝኩም ኣለኹም? እቶም መንእሰያት ክልምነኩም፣ ምሳይ ዝቐነኹም መንእሰያት፣ ወላ ካልኦት ዘይመጻኹም፣ ብዛዕባ ወለድኹም ክትርእዩ ከለኹም ብማግኒፋይንግ ሌንስ ከምዚ እንድሕር ርኢኹሞም፣ ኖ፣ ንወለድኻ ክትፈቱ ከቢድ እዩ። ስለዚ "I don't love my dad, I hate my dad" ይብሉኒ። ኖ፣ ኖ፣ ኖ። መጽሓፍ ቅዱሳዊ ደይኮነ። ንሕና ድማ ንደቅና ብኸምዚ ክንሪኦም፣ ኖ፣ ኖ፣ ኖ። መጀመርያ ንነብስኻ ረአ። እምበኣር ናይ መጀመርያ ፍረ ድመጽእ ካብ መጀመርታ ኣብ ገዛ እዩ። You start from within። ካብ ገዛኻ ኢኻ ትጅምር፣ ድሓር ኢኻ ተዕብዮ። ፍቕሪ ካብ ገዛኻ እዩ ዝጅምር። ኣነ ግቡዝ ምበልኩምኒ። ንበዓልቲ ቤተይ ንደቀይን ዘየፍቅር ከቢዱኒ ዘሎ ወፅኤ ግና ፍቕሪ ኢለ ዝሰብኽ ተኾይነ ግቡዝ እየ። ምንም ሕቶ የብላን። መጀመርያ ክትፍተሽ ዘለዋ መን እያ? ክትሕተት ዘለዋ ክትሓትዋ ደስ ይብለኒ። ዛፊ በዓልቲ ቤተይ መፅያሲ እዚ ዝብሎ ዘሎ ሓቂ እዩ ምበለትኒ ዶ ወይስ ሓሶት እዩ? እንተ ደኣ ሓሶት ኮይኑ ውረድ ዳንኤል። ደቀይ ኣብዚ መፂኦም እንተድዛረቡ እንድሕር፣ ኖ ኣቦና ከምኡ ይኮን፣ ኣብ ቸርች እዩ ጥዑም፣ ኣብ ቸርች እዩ ብሩኽ፣ ንዓና ከምዚ እዩ ዝገብረና ድብሉ እንተኮይኑ ሓሳዊ እየ፣ ግቡዝ እየ፣ ፈሪሳዊ እየ። ኣይ ኣሕዋቴ፣ ፍሬኻ ኣበይ ድጅምር? በሉለይ፣ ክልምነኩም እየ፣ ዓው በሉ፣ በሉለይ። ኣብ ገዛኻ ኣሎካ ዶ ፍረ? ደቅኻስ ካብ ብዝሒ ፍሬኻ ይበልዑ ዶ ኣለዉ? እወ በልዕ ኣሎ ከምቲ ማንጉስ ዶ ይብሉ ደቅኻ? ሕጉሳት ዶ ኣለዉ ብኣኻ? ዓጊቦም ዶ ኣለዉ ብኣኻ? ብዙሕ ፍረ እንተፈሬኹም ማለት it starts from within፣ ካብ ገዛ እዩ ዝጅምር። እስኪ ሓፍ በሉ እሞ፣ እስኪ ሕጂ ድሓዝኩሞ ነቲ ጎንድኹም ዘሎ ንገርዎ። እንታይ? ሓፍ በሉ፣ ብሬክ ክኾነና እዩ። ሓፍ በሉ። እንታይ ሒዝኩም ኣለኹም? እስኪ እዚኣ ሒዘ ኣለኹም በልዎ። ነቲ ጎድንኹም ዘሎ፣ እዚኣ ሕጂ፣ እስኪ ሕጂ እዚኣ ፈትያ ኣለኹ ንገሩ። ካልእ ሰላም ገለ ከይትብሉ፣ እዚኣ ሒዘ ኣለኹ። እስኪ። እታ ትእዛዝ እዚኣ እያ፣ ስምዑ፣ ተኣዘዙ። እዚኣ ሒዘ ኣለኹ፣ እዚኣ ፈትያ። ገሊኹም ስቕ ኢልኩም ኣለኹም፣ ንጎንኹም፣ ንቕድሚት ዘሎ፣ እስኪ ኺዱ፣ ኺዱ፣ ረኣዩ፣ ቅድሚት ዘሎ፣ እዚኣ ሒዘ ኣለኹ። ጎይታ ይባረኽኩም። ኮፍ በሉ። እዚኣ ብችክለታ ኣብዛ መጽሓፍና ጽሒፍና ኣለና። ንዓና ብዙሕ እያ ትምህረና። ቢች ኣሎ፣ ካብ ገዛና 45 ደቂቕ ንኸይድ እሞ፣ ምስ ደቅና፣ ምስ ፋሚሊ ንዛወረሉ ቦታ። ደቅና ንኣሽቱ ከለዉ ኣበይ ይኾኑ ነይሮም? ኣብታ ቅድሚት እዮም ዝኾኑ። ኣብኣ ኮይኖም ኣይከብዱኻን እዮም። ክብደት የብሎም፣ ገለ የብሎም። እሺ፣ listen guys፣ ንዓኹም እየ እዚ ንመንእሰያት እየ ክዛረበሉ ዝደሊ ዘለኹ። When you guys were young, should I say it in English for the sake of some of you? When you guys were very young, at early age, you were sitting right here. Let's say you rode this bike, and you were sitting right here. ኣብዚ ኮፍ ይብሉ እሞ ክጥዕሙ ነቲ ኩሉ ሽኮሪናታት እዮም ክጥዕሙ። ንኩሉ ስማይል እዩ፣ ምንም ቃ ጸገም ኣይከብዱኻ፣ ኣየሸግሩኻ። ድሓር ዕድመ እናወሰኸት ትኸይድ። ኣበይ መፁ? ኣብኡ ኣይኣኽሎምን እዩ እዚ። ሕጂ ዓብዮም እዮም። ኣበይ በፅሑ? ኣብዚ። ኣብዚ ምስ በፅሑ ናይ ባዕሎም ፔዳል ኣለዎም፣ እግሪ ክረግፁ ይኽእሉ እዮም። ተተረዲእኹም ነዚኣ? እንተ ደኣ ብሓንሳብ ክትረግፅ ጀሚርካ ኩልኻ ሰለል ሰለልና ክጥዕም ዝኸውን ብሓንሳብ ብዙሕ ፍረ ትፈሪ። እንተ ደኣ ገሊኦም እናረኣዩኻ ድሕርቑኻ ኮይኖም እናረኣዩኻ ከምዚ ተባሂልካ ወይ ትቦ የሕርቕ ነታደ የሕርቕ ነታደ ሓሪቕ ኣላ ክንዲ ምስኡ ትኸይድ ታደ ከምዚኣ ምስ ሓዘታ እቶም ቆልዑ ምስ ሓዝዋ ወይ ትቦ ባዕሉ ሓሪቑ ከምዚ ሒዝዋ ኣሎ። ንስኻ ትማወት ኣለኻ ትኸይድ ባይክ የላን ኣይትኸይድን እያ ኣይትኸይድ ከም ብሓድሽ ኣይትኸይድን እያ። ምክንያቱ ሒዞም ኣሎ። ገዛኹም ኣየን ትመስል? ገዛኹም እንዳሰለል ድያ ደላ? እሞ ድማ እታ እንዳ ብዙሕ ፍረ ድያ ደላ ወይስ ገዛኹም ምስክስክስክስ? ሎሚ ንጎይታ ክብሪ ደይንቕይሮ። ኣብዛ ምድሪ ንእሽተይ ኢና ነርና ንሓልፍ። ዕድመ እናኸደ ኸይድ ኣሎ። ብዙሕ ፍረ ኣፍሪና ዘይንሓልፍ፣ ንጎይታ ደይነኽብሮ፣ እቲ እምቢ ድብለና ደሎ ደይንፈትሖ እዩ እቲ ጉዳይ። ስለዚ ብዙሕ ፍረ ኸነፍሪ ግን ግዜ የድልየና፣ ገንዘብ የድልየና፣ ክእለት ከዓ የድልየና። እሞ ውሑድ እንድዩ ደለና ትብሉ ትኾኑ። ብሓቂ ድማ ውሑድ እዩ ዝኸውን። ገሊኡ ዓበይቲ እማን ኣሎ፣ ንኣሽቱ እማን ኣሎ፣ ኣዝዩ ኣገዳሲ ነገር ኣሎ፣ ገሊኡ ኣብ ቁም ነገር ዘይኮነ ኣሎ ድሓልፍ ዘሎ ግዜ። ኣየናይ እዩ እቲ ቁም ነገር? እዚ ፌስቡክ ድዩ ቁም ነገር? Hold on, hold on. ሰሚዕኹምኒ ዲኹም? ፌስቡክ ቁም ነገር ድዩ? እቲ ዓቢ እምኒ ድዩ? እቲ ኣዝዩ ኣድላይ ነገር ድዩ ፌስቡክ? በሉባ እወ ድዩ? ኖ፣ ኖ። ክንደይ ሰዓት ኣብ ፌስቡክ ትርእዩ? እሞ ድማ ግዜ ሓፂሩና ኣብ ቫንኩቨር ዘለና ትብሉ ዘለኹም? እዋ፣ ክነግረካ። ቲቪ ኸ? ቲቪ፣ ኩዕሶ እግሪ፣ ኣታ ክንደይ ሰዓት ትርእዮ? እቶም ደቂ ተባዕትዮ እየ። ክንደይ ኢኻ ትርእዮ? ገሊኦም እሞ ከምዚኦም ትብሉ። ኣነ ግርም እዩ ድብለኒ። እዚኣ ጋንታይ ትብልዋ። እዚኣ ሲ ጋንታይ። ወይ ሓቂ ክነግረካ፣ ጋንታኻ ኣይኮነትን። ከይትሓርቕ እምበር ሙት ሃሉ ኣይፈልጡኻን እዮም። ጋንታኻስ ምሳኻ ደላ ሰበይትኻ እያ። ኣብዚ ኩዕሶ ክርኢ ከለኹ ኣይትረብሸኒ ትብል ኣለኻ። I think እቲ ዋጋ ኣይረኣኻዮን። እቲ ዓቢ እምኒ፣ እቲ ንእሽተይ እምኒ፣ እቲ ሑፃ ኣይፈለጥካዮን። ገሊኡ ቁም ነገር ዘይብሉ እዩ ሒዙና ዘሎ፣ ግዜና ድበልዖ ዘሎ። ኣይናይ ዓቢ ናይ ደቅና መንፈሳዊ ህይወት ዶ ወይስ ናይ ትምህርቶም? ኣይናይ ዓቢ? ዋይዳ ድምፅኹም፣ ኣይናይ ዓቢ? ድላይኩም በልዎ፣ መንፈሳዊ ነገር ይዓቢ። ግን ኣይናይ ትጎይሉ ትውዕሉ? ብዙሕ ኣበይ ናይ ንጎይ ዘለና? ኣይናይ መንፈሳዊ ወይስ ናይ ትምህርቶም? ኣይትሓዙለይ እምበር፣ ካብ መንፈሳዊ ንላዕሊ እውን ቫዮሊን ዝፃወትዎ፣ ኩዕሶ ዝፃወትዎ ዝያዳ ኣቓልቦና ይወስደና ኣሎ። ግዜ ኣይኮነን ሓፂሩና፣ ኣጠቓቕማ ግዜ ኢና ዘይንፈልጥ ዘለና፣ ብዙሕ ፍረ ከይንፈሪ ዝገብረና ዘሎ። ፀቕጢ ናይ ኣእምሮ፣ ፀቕጢ ፅቡቕ ድዩ ሕማቕ? እስኪ ክሓተኩም። ፀቕጢ ሕማቕ እዩ ወይ ፅቡቕ እዩ? እምበኣር ፈተና ድሂበኩም። ሕማቕ ትብሉ እስኪ ርእዩኒ። ሕማቕ ፀቕጢ ኔው በሎ። ፀቕጢ። እወ፣ እወ፣ እስኪ ኢድኩም። እስኪ ኖ፣ ኖ፣ ፀቕጢ ፅቡቕ እምበር ትብሉ ኸ ኢድኩም ኣርእዩኒ። ፀቕጢ ፅቡቕ እዩ ትብሉ። ዋ፣ እንታይ ወሪድዎም ዶ ትብሉ ኣለኹም? ኣርባዕተ ሰብ ኢዶም ኣርእዮምኒ። ኣነ ኸዓ ምስቶም ኣርባዕተ እየ ደለኹ። ግን ምስቲኦም ሓደ ኸ ኣለኹ። ፀቕጢ ሕማቕን ፅቡቕን እዩ። ደሓን እዚ ክሓልፎ እየ። እንድሕር ብዙሕ ፍረ ከተፍሪ ኮይንካ፣ ናብዚ እናለዓልካ ክትከይድ ተደኣ ኮይንካ፣ ብዙሕ ፀቕጢ ክህልወካ ኣለዎ። ብዘይ ስትረስ፣ ብዘይ ፀቕጢ ፍረ ኣይመፅእን እዩ። ገሌና ኣብዚ ቦርደም ይኸውን። ደቅና ገሊኦም መንእሰያት ኣብዚ ቦርደም ዞን ይኾኑ። እዚ ቦርደም ዞን ማለት ክድቅስ እየ እዩ፣ ከዕርፍ እየ፣ በቃ ኣነ በዚሑኒ ኣሎ ድብል ኣብ ቦርደም ግዜ እዩ ዘሎ። ድሓር ገሌና ቁሩብ ሕልፍ እንድሕር ኢልና፣ ቁሩብ እንድሕር ሓሊፍና፣ ኮምፎርት ዞን ኣሎ። እዚ በዓል ቲቪ ዝበዝሓሉ፣ ኣነ በቃ እንዳ ሰብ ምኽያድ ዝበዝሓሉ፣ ኣነ ከዕርፍ ኣለኒ ትብለሉ ሰበይቲ ወይ ሰብኣይ ኣብ ኮምፎርት ዞን እዩ። ከተዕርፍ ትኽእል ኢኻ፣ ግን ብዙሕ ፍረ ኣይከተፍርን ኢኻ። ከተፍሪ እንተ ደኣ ኮይንካ ናብ ስትሬች ዞን ክትመጽእ ኣለካ። ናብቲ ኦፕቲመም ስትረስ ተመጺኻ ኣብዚ ኢኻ ግን ብዙሕ ፍረ እተፍሪ። ካብኡ ንንዮ ምስ ሓለፈ ግን ኣብ በዓል ስትሬን በርን ኣውት ክትበጽሕ ከለኻ ግን ሕማቕ እዩ ጸቕጢ። ስለዚ በዚ ሕማቕ እዩ፣ ኣብ ማእኸል ግን ትኽክል እዩ። ስለዚ እየ የማናይን ጸጋማይን ኢደይ የልዕል ነይረ። ገሌና ንእሽተይ ነገር ሰሪሕና ንሃድእ ኣለና። ገሌና ድማ ብዙሕ ጻዕቂ ናይ ስራሕ ነብዛሕ ኣለና። ክንደይ ስራሕ ትሰርሑ ኣለኹም? እንድዒ ክልተ ስራሕ ትሰርሕ ኣለና ዶ? ንዓኻ እየ ክነግረካ። እግሪ መገደይ ክዛረቦ ደሊ፣ ክልተ ስራሕ ምስራሕካ ኣበይ ክትበጽሕ እዩ እሞ እቲ ጉዳይ? ትጎይስ ኣለኻ፣ ኣበይ ኢኻ ክትበጽሕ እቲ ጉዳይ እዩ። ነቲ መንፈሳዊ ነገር መጀመርያ እቲ ዓቢ እምኒ መንፈሳዊ ጉዳይና እዩ። ንዕኡ ግዜ ኣይክህልወካን እዩ። ክልተ ስራሕ እናሰራሕካሲ በየናይ ኢኻ እሞ ግዜ ረኺብካ ፍረ ከተፍሪ? ኣብ ገዛኻ ጀሚርካ ከተገልግል ከመይ ኢልካ ክትክእል? እዚታት እዩ ዓብዪ ጸገምና። ክቕጽል እየ ብዛዕባ እቲ ቦታ ኣገድ፣ እዚኣ እታ ናይ ገዛና ፔር ዝበልኩኹም እያ። እዚኣ እዚ ኩሉ ትህበና ዝነበረት ኣብቲ መጽሓፍ ኣእቲናያሲ ዝገርመኩም እዩ። ኣብቲ መጽሓፍ ጽሒፍናያ። ሎሚ ዓመት ብሓንሳብ ከምዚ ኢላ ምልእ ኢላ፣ ዋይ ኣቲ መጽሓፍ ተጻሕፈልክ እኮ ኢኺ ንስኺ ገለ ኢልናያሲ። ደሓር ክነግረኩም እናረኣኽዎም ከምዚ ዓይነት ሓሰኻ መጺኦም። እዚ ናይ ሓቂ ቀጠልያ ሓሰኻ፣ ካተርፒለርስ ዝበሃሉ ዓይነት ከምዚ ቀጠልያ ሓሳኹ መጺኦም። ኣነ ኸኣ እንታይ ቀጠልያ ሓሰኻ ርእየ እኳ ይፈልጥ ኢለስ ሪኦም ስቕ ኢለዮም። ኣብ ሰለስተ ኣርባዕተ መዓልቲ ነዚ ኩሉ ፍረ መጺኦም። ሓንቲ ፍረ ኣይረኸብናን። እዚ ኩሉ ንዓና ኮይንና ንኻልእ እትኸውን ዝነበረት ፍረ ብምሉኡ ድወስዳ ድበልዓ ግን ተረኺቡ። ኣሕዋተየ፣ ብዙሕ ፍረ ከይነፍሪ ሒዙና ዘሎ ነገራት ኣሎ። እንታይ እንታይን እዩ? ግመል 45 ማይል ብሰዓት ክትጎይ ትኽእል እያ። እንድሕር ኣሲርካያ ግና በቃ እስርቲ እያ። ሒዙና ዘሎ ነገር ኣሎ። ከምቲ ዓንተቦይ ናይ ብችክለታ ደርእየኩም ዝነበርኩ እንታይ ይሕዘና ኣሎ? ብዙሕ ከይነፍሪ ዝገብረና ሓደ ጸላኢና እዩ። ካልኣይ ንኣሽቱ ኮራኹር ዝበሃል፣ ኮራኹር ወኻሩ ዝብሎ ኣብ መሃሊ መሃሊ ንዕአን ኣጽሚድኩም ሓዙልና ዝተባህለ በዓል ቅንኢ፣ በዓል ቂም፣ በዓል ምቾት ኣሎ። ብዛዕባኦም ቁሩብ ክዛረብ እሞ ድሓር ክሰግሮ እየ። ከይተፍሪ ዝገብረካ ደኣስረካ ሓደ ቂም ዝበሃል ነገር ኣሎ። እስኪ ተቐየምኩሉ ሰብ ኣሎ ዶ? ስትሬት ክሓትት እየ። ተጎዲእኩም ኣለኹም ገለ ሰባት? ተቐይምኩም ዶ ኣለኹም? ሓደ ግዜ ኣብ ቤተ ክርስቲያንና ሓደ ሰብ ጎዲኡኒ። ኣነ ዘይብለይ ነገር ሓቂ ደሓን ድኾንኩላ ነገር ኣይቅየምን እየ። ከምዚ ምሽ ኣሎ ናይ ነብስኻ ደሓን ድኾንካሉ፣ ካልእ ድኻማት ኣለኒ፣ ምቕያም ግን ኣይቅየምን እየ። ኣብ ቤተ ክርስቲያን ግን ሓደ ሰብ ኣቐይሙኒ። ምስ ኣቐየመኒ ትፈልጡ ዲኹም? ምድቃስ ኣይክእል፣ መጽሓፍ ቅዱስ ምንባብ ኣይክእል፣ ምጽላይ ኣይክእል። ከምዚ ገይሩኒ፣ ከምዚ ናይ ህይወትካ ሪሞት ኮንትሮል ትህቦ ሰብ ከምዚ ረይዋ ረይዋ ግልብጥ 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 ዘብለኒ፣ ኣብቲ ዓራት እዩ ዝገላብጠኒ። ባዕለየ ሂበዮ፣ ተቐይመ እንድየ ሂበዮ፣ ሂበዮ፣ እንካ ተቖጻጸረኒ ኢለዮ። ንሱ ኸዓ ስኮ ደቂሱ እዩ ዘሎ። ደቂሱ ግን የጋላብጠኒ፣ የጥፍኣኒ፣ ይመልሰኒ፣ ናብዚ የገልብጠኒ። ብሓቂ እየ ድብለኩም፣ ኣነ ንምሳሌ ተዋስኦታትና ርኢኹሞ ትፈልጡ። ኮፍ ኢለሲ ተዋስኦ ክስሕርሕ ክጽሕፍ እብል እሞ ተዋስኦ የለን። መዝሙር ክሰርሕ ኢለ ጊታር የልዕል እሞ መዝሙር ዝበሃል የለን። ቃል ኣምላኽ ከንብብ ኢለ ይግንጽሎ እሞ ቃል ኣምላኽ እናንበብኩ ሓሳባተይ የለን። ክጽሊ ኢለ ሓስብ እሞ ክጽሊ ኣይክእልን። በዓልቲ ቤተይ ክሳዕ ትጽለል ኮይና፣ ክሳዕ ትስንብድ፣ "ዳኒ እንታይ ትኸውን ኣለኻ? ንኣእምሮኻ ትርብሾ ኣለኻ" ትብለኒ። ከመይ ኢለ እሞ ከውፅኦ? ሓሚሱኒ። ከምኡ ደለኹም ትኾኑ ሎም መዓልቲ። ከምኡ እንተለኹም እግርኹም እዩ እሱር። ከምኡ እንተ ደኣ ኣለኹም ከምቶም ዓንተቦይ ዝረኣኹም ሓሳኹ ብልዕ ደብለካ ምንም ከም ዘይተፍሪ ዝገብር ከምኡ ኢኹም። ሓደ መዓልቲ ሽዑ ጎይታ ኣብ ቅድሚኡ ቀሪበ፣ "ጎይታዬ፣ ኣይከኣልክዋን እዚኣ ነገር፣ ኣነ ተቐይመ ኣለኹ፣ ካብዚ ኣድሕነኒ" ኢለ ክነግረኩም መፍትሒኡ። ኣታ ክትሰምዑ ደልዩ መፍትሒኡ? ዋው፣ ንዓይ ከምዚ ገይሩ ደውፃኒ፣ ኣብ መንፈሰይ ኣብ ውሽጠይ ከም ዝተሰሚዑኒ እግዚኣብሔር ኣምላኽ ከምዚ ኢሉኒ፣ "ነዚ ሰብ እዚ ባርኮ።" ድሓር ነዚ ሰብ፣ ነዚ ሓዊ እዚ ጎዲኡኒ ደሎ ብድድ ኢለ ንግሆ ክሓስብ ከለኹ ገለ ምፅእ ምሽ ይብለኒ፣ "ጎይታ ነዚ ሓዊ እዚ ባርኮ፣ ደቁ ብሩኻት ይኹን" ማለተይ። ኣብቲ መጀመርያ ክኸብድ ካብዚ ይወፅእን እዩ። ሓሪቐ እንደ ደለኹ ካብዚ ምውፃእ ያበኒ ማለተይ ኣይኮነን ክብሎ እየ እናበልኩ፣ እግዚኣብሔር ኣምላኽ ኣብ ስርሑ ሎም መዓልቲ ሕጂ ባርኮ፣ ብሓጎስ ባርኮ፣ ብሰላም ባርኮ፣ ብጥዕና ባርኮ፣ ኣብ ቤቱ ሕጉስ ይኹን ገለ እናወፀ እንዳወፀ እንዳወፀስ ወያ ሪሞት ኮንትሮል ኣምፀያ። ክልምነኩም ደልየ ኢሎም ማለት። ምናልባት ንሰብኣይኪ ተቐይምኪ ዶ ኣለኺ? ንሰብኣይካ በቲ ትፈትዎ ክትጉዳእ ከለኻ በዲሉኪ ይኸውን እዩ፣ በዲሉኪ ይኸውን እዩ፣ በዲሉኪ ይኸውን እዩ። I'm not saying no። ነቲ ዝበደለኪ ግን እንታይ ግበርዮ? ኣታ መሊሰ እኮ፣ እንታይ ግበርዮ? ከም ብሓድሽ በሎ፣ እንታይ ግበርዮ? ንገርዋ፣ እንታይ ግበርዮ? ማለትኩም ኮይንኩም በልዎ ሓንሳብ፣ እንታይ ግበርዮ? ባርኽዮ። ኦ፣ ሰበይትኻ ተሕርቐካ ኣላ፣ ጎዲኣትካ ኣላ፣ እንታይ ግበራ? በጃኹም ንገርዋ። ባርካ። ንኮ ተሲእካ ባርካ። ትተሓጎስ፣ ትተሓጎስ በል። ናይ ሓቂ ጎረቤትካ ኣሕሚሙካ ኣሎ፣ ሓውኻ ብስጋ ሓውኻ ጎዲኡካ ኣሎ፣ ተቐይምካ ኣለኻ። ሎም መዓልቲ እየ ድብለኩም ዘለኹ፣ ብዙሕ ፍረ ከተፍርዩ ምእንቲ ሎም መዓልቲ እዚ ይበጠስ። ከም ብሓድሽ ክብሎ እየ፣ ኣሲሩኪ ዘሎ፣ ኣሲሩካ ዘሎ ቂም ይበጠስ። ግን ውሳኔ እዩ። ስለ ዝጸልና ኡይ ስለ ዝበልና ኣይኮነን፣ ዓው ስለ ዝበልና ኣይኮነን። ማለትካ ኮይንካ ከምቲ ቃል ኣምላኽ ዝብሎ ንጸላእትኹም እንታይ ግበሩ ይብል? ንሳ እያ እታ መፍትሒት። ንጸላኢኻ መርቆ እዩ ድብል። እምበኣር ክንቅጽል እሞ ክቕልጥፍ እየ፣ ክውድእ ሕጂ። ገለ ገለ ሓሳባት ክነግረኩም እየ፣ ገሊኡ ክዘሎ እየ። ክዛረባ ዶ ክገድፋ? ክዛረባ? እዚኣ ማኪና እያ ኣብ ሂውስተን። እንታይ ደኣ ትስሕቁ ገሊኹም? ገሊኦም ከዓ ፈሪሖም እንዲዮም ከይስሕቁ እምበር ቤትየይ ንስኺ ትሕሺ። ናይ ሓቂ። ከምዚ ዓይነት ማካይን ዘለዎም ሰባት ኣለዉ። ብዛዕባ ታሪኽ እዚኣ ንመንእሰያት ደቅና ብሕልፊ ክነግሮም ደሊ እየ። ንዓና እውን ክነግረኩም ደሊ እየ። ከምዚ ዓይነት ማኪና ደላቶ ሓደ ሰብኣይ ነይሩ፣ ብጣዕሚ ሃብታም። ኣሕፅር ኣቢለ ክነግረኩም እየ። እዚ ሃብታም ሰብኣይ ኩሉ ሳዕ ከምዚኣ ነዛ ማኪኑ ሓሓንሳብ እዩ ዝዝውራ። ክዝውራ ከሎ ድማ ኣብታ ኣገዳሲት ዝኾነት ቦታ ይኸይድ እሞ ኣርሕቕ ኣቢሉ ኮፍ የብላ፣ ድሓር ቀልጢፉ እዩ ዝኸይድ። ከምዚ ኣይፅንሓን እዩ፣ ምክንያቱ ብጣዕሚ ክብርቲ እያ። ሓደ መዓልቲ ኣብ ገለ ነገር ክገብር ወሲድዋሲ እትው ኢሉ ክምፅእ ከሎት ወያ ማኪና የላን። ሓደ ነዛ ማኪና ምስ ሰኣና ብሕርቃን እዩ ናብ ፖሊስ ደው ኢሉ። ይፈልጥዎ እዮም እቶም ፖሊስ፣ ምክንያቱ ናይቲ ሃገር ሃብታም እዩ። ልስን ኢልዎ፣ ማኪናይ ከምዚ ከም ጠፊኣ ኣላ፣ ሕጂ ትደልይዋ። ዎ ዎ ዎ፣ ድለዩ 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 ድለዩ። ጸጸኒሑ ይድውለሎም፣ ማኪና የላን። ድሓር ንገዝኡ ከይዱ፣ ሓሪቑ እዩ ከይዱ። ገዛ በቃ ድቃስ ኣብይዎ ሓዲሩ። ድሓር ንቆ ተሲኡ ገጹ ክሕጸብ ከሎ እንተረኣየስ ወያ ማኪና ኣላ ኣብኡ። ከመይ ኢላ ደኣ ማኪና ይመጽያ ኢሉ። ሕጂ እቲ ኣብቲ GPS ዝሆም ድብል ገለ መለ ገለ ምሽ ኣሎ። ከምኡ እያ ኣትይዋ ለካ እቲ ቦትኡ ፈሊጦም ኣለዉ። ሒዙ መጺኡ። ምስ መጸ ማኪና ብደጊኣ እንተረኣያ ወላ ሓንቲ የብላን። ውሽጣ እንተረኣያ ጽብቕቲ ወላ ሓንቲ ነገር የለን። ድሓር ከም ዝብል ጽሑፍ ጽሒፉሉ ሓደ ሰብኣይ ኣብኡ ኮፍ ኣቢሉሉ። ኣይትሓዘለይ፣ ሓደ ኢመርጀንሲ ነገር ስለ ዘጋጠመኒ እየ ማኪናኻ ተኻርየ ወሲደያ። ናይ ግድን ክወስዳ ስለ ዝነበረኒ ግን ኣይትሓዘለይ። ዝፈጠርኩልካ ኢንኮንቪኒየንስ ወይ ጸገም ይርድኣኒ። ንዕኡ ክኽሕሰካ ድማ እንሆ እዘን ክልተ ቲኬት እህበካ ኣለኹ ኢልዎ። እዘን ክልተ ቲኬት ናይ ባስኬትቦል ናይ መጨረሻ ቻምፒየንሺፕ ሽዑ ዝነበራ እየን። The best seat ኣብቲ ቅድሚት በዓል ለብሮን ጄምስ ትርእየሉ ከምዚ። እዚኤን ምናልባት 10,000 ይኾና ዋግአን። ኣብቲ መወዳእታ እያ። ነዚኤን ንህበካ ኣለና ምስ በሎ ዋው ኢሉ ተሓጒሱ። ናይ 20,000 ሃብታም እኮ እዩ፣ ግን ብሽ ሱቕ ነፃ ረኺብካ፣ ውይ፣ መን ደኣ እዩ ዝተሸጊሩ ነይሩ? ንፖሊስ ደዊሉሎም፣ በቃ ግደፍዎ፣ ማኪናይ ተረኺባ፣ ገለ፣ ገለ፣ ገለ። መዓልቲ መጺኣ እታ ናይ ኩዕሶ እግሪ፣ ናይ ባስኬትቦል ጸወታ መዓልቲ። ናይ ባስኬትቦል መጺኣ ኮፍ ክብሉ ከለዉ ኣቐዲሞም ካብቲ ገዝኦም ከይዶም፣ ተመሲሖም ምስ ሰበይቱ፣ ፖፕኮርን ሒዞም ኣብቲ ኮፍ ኢሎም ኣብቲ ሴድያ። ኣብቲ ሴድያ ኮፍ ኢሎም ሲ፣ ኣንታ መን ይኸውን ድሃበና? እዚ ዶ ኸውን? እዚ ዶ ኸውን? ኣበይ ደሎ እቲ ዝሃበና? ከመይ ዓይነት ብሩኽ ሰብ ይብሉ። ደሓር ጾታ ሪኦም፣ በቃ ተሓጒሶም ውዒሎም ገዛ ምልስ ተበሉ። ወዮ ገዛ ብምሉ መን ተረዲኦ? ተረዲእኩም ዶ? እንታይ እዮም ገይሮሞ? እንታይ እዮም ገይሮሞ? ዲስትራክት እዮም ገይሮሞ፣ ኣዘናጊዖሞ እዮም። ንዓ 20,000 ዶላር ሂብናካ ኣለና ኢሎም ሂቦሞ። ክልተ ቲኬት ናይ 20,000 ሂቦሞ። እዛ ናይ 20,000 ሒዞም ንሶም ሆ ክብሉ ከለዉ፣ ወያ ናይ ሚልዮናት ገዛ፣ እቲ ገዛ መሊኡ ዝነበረ ኣቑሑት ብምሉኡ። እዚ እዩ ሰይጣን ዝፃወተልና ዘሎ ኣሕዋተይ። ሰይጣን ንምንታይ እዩ ዝመፅእ? በልዎ ባ። በቃ ካልእ ኣይመጽእን እዩ። ከም ብሓድሽ ክሰርቕ፣ ክሓርድ፣ ከጥፍእ ደልዩሲ፣ ሰሌ ሓወይ፣ ሰሌ ወደይ፣ ንዓ ንዓ እስኪ ክሓርደካ እየ ድዩ ድብሎ? ኣታ በሉ፣ እወ ዶ ኖ? ሰሊዋ እናቀባጠረ፣ ኣታ ሰሊዋ፣ ኣነሲ ከጥፍኣካ እየ፣ ንዓ ንዓ ድዩ ድብሎ? ናይ 20,000 ዶላር፣ ሰሌ፣ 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 20,000 ክበካ እየ እዩ ድብሎ። ንዓና ከምዚ ገይሩ እዩ ዝፃወተልና ዘሎ ሰይጣን። ስርሑ ክሰርሕ፣ ነቲ ሕብረትና ከጥፍእ፣ ክሓርደና፣ ከጥፍኣና ድቃለስ ዘሎ፣ ከይተረዳኣና ናይ ባዕልኻ ከምዚ ኣለካ፣ ከምዚ ክትገብር ትኽእል ኢኻ፣ ከምዚ ኣለዉ፣ ከምዚ ይጸልኡኻ ኣሎ፣ ንዓሞ ምሳይ ኣነ ከምዚ ክገብረልካ እየ እንዳበለ ይፃወተልና ኣሎ። ኣብ ሕብረት ክንዛረብ ከለና እምበኣር እታ ዝሰርቃ ዘሎ ሕብረትና እዩ ዝሰርቕ ዘሎ። ክንደይ ካብዚ ኣለኹም ኣይተልዕሉ ኢድኩም። ክንደይ ካብዚ ኣለኹም ኣነ ቤተ ክርስቲያነይ እፈትዋ እየ እትብሉ ኣይተርእዩኒ። ገሌና ግን ሻንጣና ኣይተበተነን። እንታይ ማለት ሻንጣኡ ዘይተበተነ? ሻንጥኡ ዘይተበተነ ማለት ሒዝዋ ኣሎ እንዲታ ሻንጣ ገለ እንድሕር ኮይና ሪኦም እንዴ ዘለኹ? እዚ ናይ ጎይታ ፍቓድ ኣይመስለንን። ኣነ ክነግረኩም፣ ብትሕትና ክነግረኩም፣ ኣብታ ዘለኹዋ ቤተ ክርስቲያን፣ ኣብ ኣማኑኤል ቤተ ክርስቲያን ካብ 92 ዓመተ ምህረት ኣብ ኣለኹ። ድመስለኒ ኣነ በቲ ምርዳእይ፣ በቲ ውሳኔይ ክመውት ከለኹ እየ ካብኣ ድወፅእ። ክነግረኩም እየ ከም ብሓድሽ። Because I love my church. እሾኽ ስለ ዘይብሎም ድዩ? መሊእዎም። ከክንድዚ ዝኸውን እሾኽ ኣለዎም። ናተይ ከ ክንዲ ምንታይ እዩ? ክንድዚ። ስለዚ ኣየናይ ኢኻ ትሕዝ? እቲ ሚረር ዲኻ ትሕዝ? እቲ ለንስ ዲኻ ትሕዝ? እቲ ሚረር ወሳናይ እዩ። I love my church ክትብል ክትክእል ዓብዪ በረኸት እዩ። ኣብኡ እዩ፣ ኣብ ሕብረትና እዩ ብዙሕ ፍረ ዘሎና። ኣብ ቸርች ግን መጉዳእቲ ማህረምትን ኣሎ። There is church hurt. ተወዳኡ ሰባት ብዙሓት እዮም። Anyway፣ ክቕፅል እየ፣ ክቕፅል እየ፣ ክሓልፎ እየ፣ ክሓልፎ እየ። ምናልባት ገሌኹም ኣብዚ ቸርች እዚ ቁሩብ ክንደይ ደቂ ኣለና? 10 ደቂ ገለ ኣለና ዶ? ነቲ ኣባህላኹም ሲ ኣይፈተኽዎን። ኣብ ቤተ ክርስቲያን ገለ ብዙሕ ከተፍሪ እንተ ደኣ ኮይንካ ከተገልግል ኣሎካ። ኣብ ቤተ ክርስቲያን ድማ ብሓንሳብ ኮፍ ኢልኩም ኣለኹም ማለት ሓቢርኩም ኣለኹም ማለት ኣይኮነን። ክደግሞ እየ፣ ክደግሞ እየ። ብሓንሳብ ኳየር ሓደ ክዳን ተኸዲንኩም ኣለኹም ማለት ሓቢርኩም ኣለኹም ማለት ኣይኮነን። ሕብረትና ናይ ልቢ እምበር ናይ ደገ ኣይኮነን። ሕብረትና ናይ ክዳን ኣይኮነን። ሕብረትና ናይ ሴድያ ኣይኮነን። ሕብረትና ናይ ውሽጢ ናይ መንፈስና ምስምማዕ እዩ። ኣለኹም ዶ ሓቢርኩም ኣለኹም ኣብዚ ሓደ? ድሓር ከገሌኹም ተገልግሉ ዶ ኣለኹም ኣይተገልግሉን? ቃል ኣምላኽ ከምዚ ድብል፣ ገሌና ዒንቲ፣ ገሌና ኣፍንጫ፣ ገሌና እዝኒ፣ ገሌና ከም ዝኾንና እዩ ዝዛረብ። ሓቀይ? ገሊኡ ግን ክሰርሕ ኣይደልን እዩ። ኣግሂደ ክነግረኩም እየ። ገዛ፣ እዚ ገዛ እዚ እንተ ደኣ ደይተጠቂምካሉ እንታይ ይኸውን ትፈልጡ? ይዓኑ። እንድሕር ዘየገልጊሉ ይዓኑ። ሰውነተይ፣ እግረይ ጥዑይ ኣለኹ፣ እንቀሳቐስ ኣለኹ። እንድሕር 6 ወርሒ እንድሕር ደቂሰ እንታይ ይኸውን? ይለምስ። ነቲ ኣይተንቀሳቐስኩን። ዘይዓዪ ዘሎ ይመውት እዩ። ትዓዪ ዶ ኣለኻ? ስትሬት እየ ድሓተኩም ዘለኹ። ኣብዚ ቤተ ክርስቲያን እዚ ትዓዪ ዕዮ ዶ ኣለካ? ናትካ እንተ ደኣ ኮይኑ፣ if this church is your church፣ ትፈትዋ እንተ ደኣ ኮይንካ እዛ ቤተ ክርስቲያን እዚኣ ዕዮ ኣለካ ዶ? ወይስ ባዕሉ ከለ ገሌና ኣይትሓዙለይ እምበር፣ ብርጭቆ ነዚ ማይ ዝተደርበየ እናረኣየ ይርኢ ኣለኩም። ቀሊዕዎ ይኸይድ። በዓል ከለ የልዕልዎ ኢሉ ድሓስብ ሰብ ኣሎ። ቤት ኣቦይ እዩ እዚ፣ ኣነ እየ ድማ ደዓዮ። ኮም በሉ። ኣነ እየ ደዓይ። ገሌና እንደልዮ ዕዮ እቲ ዓቢ ዓቢ እንድዩ ይኸልኡና። ኣየናይ እዩ እቲ ዝፍቶ ኣገልግሎት? ኣየናይ እዩ እቲ ዝፍቶ ኣገልግሎት? ክነግረኩም እየ ቅልጥፍ። እቲ ዝፍቶ ኣገልግሎት በዓል መን እዮም? ናይዚኣ ኣገልግሎት እያ። እዚኣ ናይ ማይክ ኣገልግሎት እያ ሰብ ድፈትዋ። ዘማሪ ተዘይኮንኩ፣ ሰባኺ ተዘይኮንኩ፣ ኣገልግሎተይ ዓጽዮሞ፣ ካልእ ኸ፣ ሽማግለ እንተዘይኮንኩ፣ ፓስተር እንተዘይኮንኩ፣ ኣነ ኣናውንስመንት ተዘይገበርኩ፣ እንታይ ኢኻ ደሊኻ ክነግረካ? ዳንኤል ዝበሃል እዩ። ዓንተቦይ ነቶም መንእሰያት እብሎም ነይረ። ኣብ ስርሐይ፣ ስምዑኒ እዚኣ፣ ኣብ ስርሐይ ኣነ ኣይኮንኩን ነታ ስርሐይ ደልየያ። እታ ስራሕ ድማ ንዓይ ትደልየኒ እያ። ክደግሞ እየ። ኣብ ስራሕኩም ንስኹም ነቲ ስራሕ ደሊኹሞ ኣለኹም፣ እቲ ስራሕ ድማ ይደልየኩም እዩ፣ ስለዚ እዩ ዝኸፍለኩም። ኣብ ቤተ ክርስቲያን ክንደይ ዘይንደልዮ ሰብ ኣሎ፣ ባዕሉ ተዳፊኡ ድኣቱ። እዚ ይኮነን ኣገልግሎት፣ ንጎይታ ምኽባር ንኽእለሉ። ኣብ ዘይቦታና ኣይነገልግል፣ ፐርፐዝ ናትና ዕላማና ንፍለጥ እየ ድብል ዘለኹ። ክትጅምር ተኾይንካ ብታሕቲ ጀምር። ምጽራይ ኣይኣብዩኻን እዮም። ትደልዮ ዘለኻ ማይክ ድዩ? ተኸላ። እግዚኣብሔር እንድሕር ዓጽይዎ ማንም ኣይህበካን እዩ። እንድሕር ከፊትዎ ድማ ሽማግለ ይክልክለካ፣ ፓስተር ኣይክልክለካ። እንድሕር ከፊትዋ ተኸፊታ። ሽዑ እዮም ነኖ ንዓኻ ኢና ንደልየካ ዝብሉኻ፣ ባዕሎም እዮም ድሓቱኻ። ነኖ ኣነስ፣ ኣሕዋት እዚኣ ስምዑኒ፣ ስምዑኒ፣ ስምዑኒ። ኣይ ኣነስ ካብ ልቢ እዚኣ ትትረፈኒ፣ ኣነ ትጽናሓለይ። ነኖ፣ ነኖ፣ ንሕና ንደልየካ ኣሎና። ኣነ እኮ እሰማማዕ ኣለኹ፣ ግና ይጽናሓለይ። ኖ፣ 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 ንዓኻ ንደልየ። ሽዑ እዩ ጥዑይ ኣገልግሎት። ኳየር ደኤቶኹምን ይበኣስ ኣሎ። ኣዲስ ኣበባ ኳየር ነይረ እንዲ፣ 42 ሰብ ነይርና፣ መሊእና ኢና። ዘየእተኻኒ ኢሎም ድበኣሱንሲ መወዳእታ የብሎምን። ኣንታ ኣበየ ከእትወኩም እብሎም። እንታይ እዩ ደልዩ ሰብ? ኣነ እዚታት እምበኣር ብሓጺር ክንብሎ ኢና። ተገልግል ኣለኻ ዶ? ሓደ። ኣብ ዘይቦታኻ ምግልጋል ከምዚ ይመስል። ኣብ ዘይቦታኻ ከተገልግል ከለኻ ከምዚ ኢኻ ትኸውን። ፍሪጅን ጫማን ጸገም የብሎምን፣ ነንሕዶም ግን ኣይከዱን እዮም። ቦታኻ እንተዘይኮይኑ ኣብ ዘይቦታኻ ኢኻ ዘለኻ። ከርእየኩም እየ፣ ካልእ ሓደ ስእሊ ከርእየኩም እየ። ኣብ ዘይቦታኻ ምግልጋል ከምዚ እዩ ዝመስለኒ ንዓይ። እዚኣ ሰበይቲ ብጣዕሚ ፍልጥቲ ኣክትረስ እያ። ብጣዕሚ ጽቡቕቲ እያ ትበሃል። ንእሽተይ ኣፍንጫኣ ጥራይ እያ ተጥውያ። ኣብ ዘይቦታኣ ዘላ ኣፍንጫ ብምሉእ እያ ተባላሹ። ማይ ጉድነስ፣ ኦርኬስትራ ሙሉእ ኢለኩም ዓንተቦይ። ሓደ ሰብ እዩ ፋሕ ደብላ። ኣብ ቦታኻ ኹን። ኣብ ቦታኻ ኹን። ኣብቲ ቸርች ዝደልየካ ኹን። ንላዕሊ ኣይትመነ። ንኽብርና ዲና ነገልግል? ኣይኮነን። ንመን ኢና ነገልግል? ኣታ በልዎ እባ ንመን? ግን ሹገር ኮት ኣይንግበሮ። ከምቲ ዘለዎ ንጎይታ ኢና ነገልግል። ኖ፣ ክሓልፎ እየ፣ ኖ፣ ክሓልፎ፣ ክሓልፎ ብዙሕ ነገር። ሓንቲ ጋንታ ክትዕወት ተደኣ ኮይና ደድልያ ነገር ክነግረኩም እሞ ክሓልፍ እየ። ምናልባት ግዜ እንተ ድህልወና። ሓንቲ ጋንታ ናይ ኩዕሶ እግሪ ዝያዳ ትፈልጡ ንፉዓት ኣለኹም። ኣነ ኣይርእን እየ ኩዕሶ ከማን። ሓንቲ ጋንታ ክትዕወት እንተ ደኣ ኮይና ዘድልያ እንታይ እንታይን ኣሎ? ሕሰቡ እስኪ እንታይ እንታይን የድልያ? ዝኾነት ጋንታ እዚኣ ክትዕወት ምእንቲ። ሓደ ዘድልያ ነገር ክነግረኩም። ሓደ ዘድልያ ዓላማኣ ክትፈልጥ የድልያ። ካልኣይ ትግሃት የድልያ። ገሊኦም ኣይንሰርሕን ኢና ድብሉ ኣይድልይዋን እዮም። ኩሉ ይተግህ፣ ብምሉእ እዩ ዝተግህ። ልዕሊኡ ድማ እዚ ድማ የድልያ፣ ምስምማዕ የድልያ። ኣብ ቤተ ክርስቲያናትና ኣይትሓዙለይ፣ ምስምማዕ ስኢንና ኣሎና። ምስምማዕ ድማ እንታይ እንታይ የጠቓልል ክነግረኩም። ምስምማዕ ምስማዕ ድብል ኣብ ውሽጡ ኣለዎ። ሰምዖ ሰብ ኣሎካ። ሜሲ ዶ ክብለኩም? ሜሲ፣ ናይ ሜሲ ነልዕል። ሜሲ ኣብዚ ኣሎ መስለኒ፣ ይህሉ ይኸውን እዩ። ሜሲ እቲ ፍሉጥ ተጻዋታይ ኩዕሶ እግሪ ሓለቓ ኣለዎ። ሓቀይ ኮች ኣለዎ። እቶ ተይልዎ ድኣቱ። ልዕሊ ሜሲ ይኽእል ድዩ ኩዕሶ እግሪ? ኣታ በሉለይ እንዶ። ልዕሊ ሜሲ ይኽእላ? ከም ብሓድሽ ልዕሊ ሜሲ ይኽእላ? ኣይክእላን እዩ። ግን ይሰምዕ ዶ ሜሲ? ሓደ ግዜ ድኾንክዎ ክነግረኩም። ንእሽተይ ትምህርቲ ወስድ ነይረ ናይ መጽሓፍ ቅዱስ። ናይ መጽሓፍ ቅዱስ ሓንቲ ክላስ ወስድ ነይረ፣ ናይ ራእይ ዮሃንስ ክመሃር ኢለስ፣ እቶም ሰብኣይ ልዕሊ 60 ዓመት፣ ኖ፣ 60 ኣይኮን፣ ልዕሊ 50 ዓመት ራእይ ዮሃንስ ምሂሮም እዮም። ወዲ 80 ገለን እዮም። ድሓር ፈትዮም፣ ፈትዮም ክብለኩም ቃል ኣምላኽሲ በሊዖም እዮም። ብህይወት መጽሓፍ ቅዱስ ከምኡ ድፈልጥ ኣይፈልጥን። ድሓር ኣነ ኸዓ ሓትት እየ ነቶም ሰብኣይ ኣብ ገዝኦም ዓዲሞም ይዕድሙኒ። ድሓር ስምዑ እንዶ ኢለዮም፣ ኣብ ቤተ ክርስቲያንኩም ፓስተር ኣለኩም ዶ ኢለዮም። Yeah, I have my pastor ኢሎምኒ። ዋ፣ እሺ፣ ፓስተርኩም እሞ መንእሰይ ድዩ ወይ ዓብዪ? No, no, he's a young man ኢሎም። ኦኬ፣ መንእሰይ እዩ እሞ ይጋገ ዶ ኢለዮም። እንታይ ምልስለይ ይመስለኩም? ይጋገ እወ። መጽሓፍ ቅዱስ ብጌጋ ይምህር ዶ ኸውን ኢለ። እወ ብዙሕ። እሞ እንታይ ትብሉ ኢለዮም። He is my pastor. ንሱ ፓስተረይ እዩ። ስለዚ ሙሉእ ኣኽብሮት ኣሎኒ። ምንም ኣይብልን። እንተሎ ቀስ ኢልና በይንና ንማኸር። ኣርባዕተ ነጥቢ። ኣታ ከምዚኦም ዓይነት ሰብኡት ተድህልውና፣ ድሓር ኣብኡ እየ ክዛረብ ደልየ። ኣብቲ ምስምማዕ ምክብባር ዝበሃል ኣሎ፣ ምምኽኻር ዝበሃል ኣሎ። ኣብኡ እዚታት ኣዝዩ ኣገዳሲ እዩ። ኣብ ቤተ ክርስቲያናትና ዘየለ ምብርታዕ ዝበሃል ድማ ኣሎ። ኣብ ቸርች ደየለ ነገር ክነግረኩም እየ። ባስኬትቦል ይፍትንዋ እሞ ይስሕትዋ። ኣርኢኹሞ ድማ ኣለኹም? ስሒትዋ እኮ እዩ። መፂኦም ግን ሃይ ፋይቭ ይብሎ። ኣታ ስሒትካ፣ ኣታ የለን፣ የለን። ሃይ ፋይቭ። ድሓር ክትፍትን ኢኻ። ኣብ ቤተ ክርስቲያን እዚኣ ክነግረኩም፣ ንቆልዑ ድምህሩ ኣለዉ ዶ የለውን? ኣታ ኣለኹም ዲኹም? ኣለዉ። የቐንየልና ኢልኩሞም ትፈልጡ ዶ? ኖ፣ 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 ንዓኹም እየ ድሓት ዘለኹ፣ ነቶም መራሕቲ ይኮንኩ፣ ንዓኹም። ደቅኹም ሒዞም ኢልኩም ዘለዉ ሲ፣ የቐንየልና፣ ጎይታ ብርኽ ከብልካ ኢልኩሞም ዶ ትፈልጡ? ሓንቲ ክራቫታ ሂብኩሞ ዶ ትፈልጡ ነቲ ወዲ? ወይ ሓንቲ ናይ ስታርባክስ ናይ 20 ቅርሺ፣ እስኪ ካርድ ክበካ፣ ምስ ጽሕፍቲ ደላታ፣ ኣንታ ከመይ ድበልካ ናይ ኣምላኽ ሰብ፣ ከመይ ጌርካ ንደቅና ትምህሮም ኣለኻ፣ ተባረኽ ትብልዎ ዶ? ኣይብልን። ድሓር ገለ ክመጽእ ከሎ ግና ገለ ነገር እንድሕር ርእዩ፣ ኣዴታት ብሕልፊ፣ I'm sorry፣ ኣዴታት ትጎያ፣ ህ? ንወደይ ከምዚ ትገብርዮ? ዋ። ቅድም ንሰብ ተኽብሮ፣ ተመስግኖ፣ ተባራትዖ፣ ክጋገ ከሎ ድማ ቀስ ኢልካ ትመኽሮ። እሺ፣ ዳርጋ ወዲእና ኢና። እምበኣር ኩሉ ክውድኦ እየ። እንታይ እዩ ኣርእስትና ሎም መዓልቲ? ብዙሕ ፍረ ክንፈሪ፣ ብዙሕ ፍረ ክንፈሪ ኣብኣ እየ ክውድእ። ሓደ ካብቲ ዝበልክዎ ሓሳብ እንታይ እዩ? እታ መጽሓፍ ከተንብብዋ ኢኹም። ብዙሕ ፍረ ክንፈሪ ንጸሪ ኢና። ምናልባት ብደቅና፣ ምናልባት ብሰበይትና፣ ብሰብኣይና የጽረየና ይህሉ እዩ ጎይታ። ንቀባበል፣ ንሰማማዕ፣ ንከባበር። ከም ሓንቲ ጋንታ ንኹን። ኣብ ቤተ ክርስቲያን እውን ከም ሓንቲ ጋንታ ንኹን። ኣብ ቤት እውን ከም ሓንቲ ጋንታ ንኹን። ናይዛ መጽሓፍ ሓሳብ ገለ ክነግረኩም እየ እሞ ድሓር ክንጽሊ ኢና። እዛ መጽሓፍ መቸም ይዝክር ትፈልጡ ኢኹም። freeproductions.com ዝብል ሓደ ዌብሳይት ኣለና። እዛ መጽሓፍ ብምልእታ ክንሰርሓ ከለና ምስ ደቀይ 3 ዓመት ምስ ወሰደትልና ንደቀይ እንታይ ኢለዮም? እንታይ ንግበር? ድሕሪ ሕጂ ፍሬ ፕሮዳክሽንስ እንታይ ንግበር ምስ በልክዎም፣ ዳድ ኢልና ተሳሚዕና። ኣብ ኣፍሪቃ ዘለዉ ቆልዑ ደይ ንሕግዝ። በየን ክንጅምር ኢና? ጀሚርና ኣሎና። ኣብ ኡጋንዳ ዘለዉ ቆልዑ ብኦም ጀሚርና። ንሓደ ቆልዓ 50 ዶላር ምናልባት ተድልዮ ትኸውን። ንሕና በዚሑና ዘሎ ይመስለኒ፣ ኣይትሓዙለይ። ንዓና ኣብ ኣሜሪካ፣ ካናዳ ዘለና በዚሑና ኣሎ። 25 ኣብ ወርሒ፣ 50 ኣብ ወርሒ ንዓና ከቢድ ኣይኮነን። ንዕኦም ግን ብዙሕ ነገር ምሸፈነሎም፣ ጥዕና ዘይብሎም ቆልዑ ዘለወን። ኣነ ብዓይነይ ከይደ ከገልግል ከለኹ ዝረኣኽወን ኣለዋ ኣዴታት ደሕዝናኒ። ክድገፉ ዘለዎም ሰባት ኣለውና። መን ይፈልጥ ኣብዚ ዓዲ ዘለና ንዕኦም ክንድግፍ ይኸውን? እወ፣ ንስድራና ንሓግዝ መጀመርያ። ካብ ስድራና ሓለፋ ግን ይሃልወና ብዝብል ሓሳብ እዩ። ስለዚ ነዚኣ 15 ናይ ካናድያን ዶላርስ ኢና ንሸጣ። ኣታዊኡ ብምሉኡ ካብ ኡጋንዳ ጀሚርና፣ ምናልባት ናብ ኬንያ ዲና ክንከይድ እግዚኣብሔር ዝመርሓና። ጃንዋሪ ገጸይ ጸልዩለይ። ጃንዋሪ ገጸይ ክኸይድ እሞ ዝሕገዙ ቆልዑ ክደሊ ይደሊ ኣለኹ። እንታይ ኣይፈቱን፣ ከምዚ እንዳሰኣልካዮም እዚ ዓይነት ተሸጊሩ ዘሎ ቆልዓ ኣይፍተወንን። ስኢልካ ግን ንሓደ ሰብ ክትህቦ ግን ጽቡቅ እዩ። እዝን ንስኻ ነዚ ኢኻ ስፖንሰር ትገብር ዘለኻ። ስለዚ እንታይ ጀሚርና? ገለ ሰባት 50 ዶላር እያ ተድሊ። ምናልባት ኣነ 50 ዶላር ኣብ ወርሒ ክህብ እየ እንድሕር ኢልኩም፣ ናይ ሓቂ ንሕና እግዚኣብሔር ምስክረ እዩ፣ 5 ሳንቲም ኣይንደልን ኢና። ከምታ ደላታ ነቲ ቆልዓ ዝሕገዘሉ መገዲ ንገብር። ስእሊ ንህበኩም፣ ምስኡ ትራኸቡ። እንተ ደኣ ኣይ ክልተ ኮይንና 25 ዶላር፣ 25 ደይ ንሕግዝ እንተ ደኣ ኢልኩም ይከኣል። ኣይ ከምኡ ኣይንደልን ይጽንሓልና። ነዛ መጽሓፍ ጥራይ ክንሕግዝ እንተ ደኣ ኢልኩም ድማ ነዛ መጽሓፍ ግዝእዋ። ወዲኤ ኣለኹ። ሎሚ ግን ንዓኹም ብዕላማ ብዙሕ ፍረ ክትፈርዩ ትደልዩ ሰባት ኣለኹም ዶ? ስምዑኒ እዚኣ ሕጂ። ክንጽሊ እንዲና። ኣብ ቅድሚ ኣምላኽ ኢኻ ኪዳን ትኣቱ። ኣነ ብዙሕ ክፈሪ ደሊ ኣለኹ። እምበኣር ብዙሕ ክፈሪ ጎይታይ፣ ከገልግለካ እየ። ተቐየምክዎም ሰባት ከልግስ እየ። ሎሚ ርድኣኒ፣ ነቶም ተቐይመሎም ኮርየዮም ዘለኹም ክባርኾም እየ ካብ ሎሚ ጀሚረ። ኣብ ደቀይ ኣብ ሓዳረይ ፕሮሚስ ኣቱ ኣለኹ፣ ክሰርሖ እየ። ጸጋ ሃበኒ፣ ብጭንቂ ኣይኮነን። ደቀይ መጀመርያ ተመገብቲ ናይቲ ማንጉስ ክኾኑ ይደሊ ኣለኹ፣ ደቀይ ይተሓጎሱ ይብልዑ፣ ሰበይተይ ትብላዕ ክትብሉ እትደልዩ ሰባት በይንኹም ስምዑኒ። ንማንም ርኢኹም ኣይኮነን፣ ንጎይታ ክብሪ፣ ንጎይታ እናሓሰብኩም ቃል እንዳኣተኹም ጠጠው በሉ። ኣነ ብዙሕ ከፍሪ ደሊ ኣለኹ ድብል ሰብ፣ ሎሚ እግዚኣብሔር ተዛሪቡኒ ኣሎ ድብል ሰብ ጥራይ ጠጠው ይበል። ኣነ ብዙሕ ከፍሪ ኣብ ህይወተይ እደሊ ኣለኹ። ኣዒንትኹም ዓምቱ፣ ኪዳን እቶ ምስ ጎይታ። ሎሚ መዓልቲ ኪዳን ይኹነለይ ጎይታ። ካብ ሎሚ ክቕየር፣ ካብ ሎሚ ብዙሕ ፍረ ከፍሪ፣ ትርጉም ምንባረይ ንስኻ ክትከውን፣ ንዓኻ ኣብዚ ምድሪ እዚ ኣኽቢረ ክሓልፍ፣ ብዙሕ ፍረ ኣፍርየ ክሓልፍ፣ ኣብዚ ቤተ ክርስቲያነይ ክዓዪ፣ ዝጎድኡኒ ሰባት ይቕረ ክብል፣ ንኻልኦት ክዓዪ ክባርኾም፣ ንኻልኦት ካብ በረኸተይ ክጥቀሙ፣ ካብ ፍረይ ክጥቀሙ ቃል ኣትወልካ ኣለኹ። ሎም መዓልቲ ካብ ሎሚ ተንክፈኒ። ኧረ ይደሊ እዩ፣ እግዚኣብሔር ይመስገን። ብጸጉ ብምሕረቱ ይገብር እዩ ጎይታ። እስኪ ናይ ልብኹም ኮይንኩም ዓይነትኩም ዓሚትኩም ጸልዩ። እስኪ ንጸሊ፣ 2 ደቂቕ፣ 3 ደቂቕ ክንጽሊ ኢና። ስለ ቤትና እውን ክንጽሊ ኢና። እስኪ ክንጽሊ ኢና፣ ስለ ቤትና እውን ክንጽሊ ኢና። ከም ፋሚሊ ክንጽሊ ኢና። ከም ቤተሰብ ክንጽሊ ኢና። ከም ናይ ቸርች ቤተሰብ እውን ክንጽሊ ኢና። ካሊዳዳ ኣነን ቤተይን ግና ንዓኻ ምግልጋል እዩ ምርጫና። ኣነን ቤተይን ግና ንዓኻ ምግልጋል እዩ ምርጫ። ብፕሮሚስ ኢና ንዝምሮ። ኣነን ቤተይን ግና ንዓኻ ምግልጋል እዩ ምርጫና። ኣነን ቤተይን ግና ንዓኻ ምግልጋል እዩ ምርጫና። ኣነን ቤተይን፣ ኣነን ቤተይን ግና ንዓኻ ምግልጋል እዩ። ኦ፣ ኣነን ቤተይን ግና ንዓኻ ምግልጋል እዩ። ተመለኻ ቤትና፣ ተመለኻ ቤትና፣ ተመለኻ ውሻጠና፣ ይተዓጠነልካ ክብሪ ይሰዋኣልካ። ተመለኻ ቤትና፣ ተመለኻ ቤትና፣ ተመለኻ ውሻጠና፣ ይተዓጠነልካ ክብሪ ይሰዋኣልካ። ይተዓጠነልካ ክብሪ ይሰዋኣልካ ምስጋና፣ ይተዓጠነልካ ክብሪ ይሰዋኣልካ ምስጋና፣ ይተዓጠነልካ ክብሪ ይሰዋኣልካ ምስጋና፣ ይተዓጠነልካ ይሰዋኣልካ። ሆ፣ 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 ካልእ ኣምላኽ ኣይፈልጥ። ሆ፣ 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 ካልእ ኣምላኽ ኣይፈልጥን ወይ? ሆ፣ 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 ካልእ ኣምላኽ ኣይፈልጥን። ሆ፣ ሆ፣ ካልእ ኣምላኽ፣ እስኪ ካልእ ኣምላኽ ኣይፈልጥን ወይ? ሆ፣ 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 ካልእ ኣምላኽ ኣሰይ ወይ? ሆ፣ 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 ካልእ ኣምላኽ። ኣነን ቤተይን፣ ኣነን ቤተይን ቃል እናኣተኹም፣ ቃል እናኣተኹም ምርጫና። ኣነን ቤተይን ግና ንዓኻ ምግልጋል እዩ ምርጫን። ኣነን ቤተይን፣ ኣነን ቤተይን ግና ንዓኻ ምግልጋል እዩ ምርጫና። ኣነን ቤተይን ግና ንዓኻ ምግልጋል እዩ። ኣነን ቤተይን ወይ፣ ኣነን ቤተይን ግና ንዓኻ ምግልጋል እዩ ምርጫና። ኣሰይ! ኣነን ቤተይን ግና ንዓኻ ምግልጋል እዩ። ተመለኻ ቤትና፣ ተመለኻ ቤትና፣ ተመለኻ ውሻጤና፣ ይተዓጠነልካ ክብሪ ይሰዋኣልካ። ሰውኣልካ ምስጋና። ተመለኻ ቤትና፣ ተመለኻ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ፣ ይተዓጠነልካ፣ ይተዓጠነልካ ክብሪ፣ ይሰዋኣልካ ምስጋና፣ ይተዓጠነልካ ክብሪ፣ ይሰዋኣልካ ምስጋና፣ ኦ ይተዓጠነልካ ክብሪ፣ ይሰዋኣልካ ምስጋና፣ ይተዓጠነልካ ክብሪ፣ ይሰዋኣልካ። ካልእ ኣምላኽ የለን። ኦሆሆሆ፣ ካልእ ኣምላኽ ኣይፈልጥን። ኦሆሆሆ፣ ካልእ ኣምላኽ ኣይፈልጥን። ኦሆሆሆ፣ ካልእ ኣምላኽ ኣይፈልጥን። ካልእ ጎይታ ኣነን ቤተይን፣ ኣነን ቤተይን ንዓኻ ምግልጋል እዩ ምርጫና። ምርጫና ወ ኣነን ቤተይን ግና ንዓኻ ምግልጋል እዩ ምርጫና። ኣነን ቤተይን ግና ንዓኻ ምግልጋል እዩ ምርጫና። ኣነን ቤተይን ግና ንዓኻ ምግልጋል እዩ ምርጫና። ካብ ምዝማር ሓሊፍና ኪዳን ክንኣቱ ደሊ ኣለኹ። ካብ ምዝማር ሓሊፍና ኪዳን ክንኣቱ፣ ኣነን ቤተይን ንዓኻ ምግልጋል እየ ዝደሊ ጎይታ። ስለዚ ሓዳረይ ይሕድሶ ኣለኹ። ምስ ደቀይ ዘለኒ ርክብ እሕድሶ ኣለኹ እስኪ በሉ። ማለትኩም ኮይንኩም። ሓዳረይ ሓድስ፣ ሓዳረይ ሓድስ ጎይታ። ንደቀይ ባርኸለይ ጎይታ። ምስ ደቀይ ዘለኒ ርክብ ሓድስ ጎይታ። ፍረይ ይብልዑ ደቀይ። ሰበይተይ ፍረይ ትብላዕ። It's a promise. ኪዳን እዩ እዚ። ኪዳን እዩ እዚ። ምዝማር ቀሊል እዩ፣ ምንባር እዩ ካልእ ታሪኽ። ኣነን ቤተይን ግና ንዓኻ ምግልጋል እዩ ምርጫና፣ ምርጫና። ኣነን ቤተይን ግና ንዓኻ ምግልጋል እዩ ምርጫና። ኣነን ቤተይን ግና ንዓኻ ምግልጋል እዩ ምርጫና። ሃሌሉያ። ኣነን ቤተይን ግና ንዓኻ ምግልጋል እዩ ምርጫና። ካልእ ኣምላኽ ኣይፈልጥን። ኦሆሆሆ። ካልእ ኣምላኽ ኣይፈልጥን። ኣይፈልጥን እየ። ኦሆሆሆ። ካልእ ኣምላኽ ኣይፈልጥን። ኦሆሆሆ። ካልእ ኣምላኽ ኣይፈልጥን። የልቦን። ኦሆሆሆ። ካልእ ጎይታ ኣይፈልጥን። እግዚኣብሔር ኣምላኽና ነመስግነካ ኣሎና፣ ነመስግነካ ኣሎና። እዞም ሓፍ ኢሎም ዘለዉ ኣሕዋተይ ብኹሎም ካብዛ መዓልቲ እዚኣ ጀሚሮም ብዙሕ ፍረ ክፈርዩ፣ ኣቦ ድማ በዚ ክኸብር፣ ደቂ መዛሙርቲ እውን ክኾኑ ጠጠው ኢሎም ኣለዉ። ኪዳኖም ከተጽንዓሎም እጽሊ ኣለኹ። መንፈስካ ኣብ ውሽጦም ክዝራእ በዚ ሰዓት እዚ እልምነካ ኣለኹ። ተባላሽዩ ዘሎ ሓዳሮም ስለ ዝጥዒ ኣመስግነካ ኣለኹ። ምስ ደቆም ዘለዎ ፍቕሪ ስለ ዝጥዒ ኣመስግነካ ኣለኹ። ስለ ዝሰርሕዎ ንሶም እግዚኣብሔር ኣምላኸ ሓይሊ ስለ ትቦም ኣመስግነካ ኣለኹ። ብምእታዎም ብምውፅኦም ብሩኻት ይኹኑ። ብኹሉ ባርኮም። እግዚኣብሔር ኣምላኸ ንዓኻ ኣገልጊልና ካብዚ ምድሪ ክንሓልፍ ጸጋ ኣብዝሓልና። ትርጉም ምንባርና ንስኻ ጥራይ ክትከውን ጸጋ ኣብዝሓልና። ኣዒንትና ክፈት። ብኢየሱስ ክርስቶስ ሕያውን ጻድቕን ስም። ኣሜን፣ ኣሜን፣ ኣሜን። ጎይታ ብርኽ የብልኩም።